እታ ወንበዴታት ኣብ ናቕፋ ዓሪድካ ምጽናሕ ጥራሕ እዩ ኣማራጺኦም ዝበላ ግን ስጋብ ሕጂ ኣይኣመንክዋን ኢለ ጥርጣረ ገለጽኩሉ። ስለምንታይ በለኒ። ሰብ ኣብ ልዕሊ ነብሱ ህልቂት ኣይዕድምኒ። እሞ እንታይ ገብሩ ኢልካ ዳ ትሓስብ? እንድዒ፣ እዚ ናይ ወታደራዊ ኢንተለጀንስ ጉዳይ እዩ። ግን ኣብ ናቕፋ ዓሪዶም ዝጸንሑ መሲሎም ኣሽኪዖምና ናብኡ ምስ ከድና ናብዚ እንተመጹ ኸ በልክዎ። ሰሓቐኒ። የልቦን፣ ናይ ናቕፋ ቤዝ ንህላዊኦም ኣገዳሲ እዩ። ምንቅስቓስ ጎሪላ ናብ ኮንቬንሽናል ምስ በረኸ ተመሊሱ ንኽበታተን ኣይክእልን እዩ። ናብ ዜሮ ምምላስ ማለት እዩ። ናብ ዜሮ ተተመሊሱ በብሓደ ክህረሙ ይኽእሉ እዮም። የልቦን፣ እዚ ኲናት ንዖም ኮነ ንዓና ኣገዳሲ እዩ። ናቕፋ ወሳኒት ቦታ ክትከውን እያ በለኒ እሞ የዒንቱ እንዳደረዘ፣ ፊያሜታ ጊላይ ረኺብካያ ትፈልጥ ዶ? ሓተተኒ። ስለምንታይ ግን ኩሉ ሰብ ብዛዕባኣ ዝሓተኒ? ኣነ ምስኣ ዝኾነ ነገር የብለይን። ሓንቲ መዓልቲ እየ ብኣካል ረኺበያ። ካብኡ ንደሓር ስልኪ እንተዘይኮይኑ ተራኺብና ኣይንፈልጥን ኢና ብምባል ተናዘዝኩሉ። ከም ትራኸቡ ዘይትገብር በለኒ። ስለምንታይ በጃኻ? እስኪ ርድኣኒ በልክዎ። ጽብቕቲ እያ፣ እዚ ጥራይ እኹል ምኽኒት ኣይመስለካን? በለኒ። ተረዲኡኒ በልክዎ። እንታይ? ካብኣ ትደልዮ ገለ ነገር ከም ዘሎ እንተኢልካስ እወ። እሞ ንዓይ ገዲፍካ ብናትካ ሰባት ዘይትገብሮ? ሓዊ ሓዊ ዝጨኑ ኣባላት ኣለዉኻ። ኣነ ድማ ሓደ ተራ ጋዜጠኛ እየ። ዝኾነ ናይ ስለያ ተመክሮ የብለይን በልክዎ። ዝኾነት ወረ ሸቲቱ ክረክብ ዝኽእል ሰብ ኩሉ ሓያል ስለያ እዩ። ብዘይብኡ ድማ ሃገራውነትካ ወሳኒ እዩ በለኒ። ሃገራውነት ኣብዚ እንታይ ትርጉም ኣለዎ? በልክዎ። ንሃገሩ፣ ንኣብዮቱ፣ ብሓፈሻ ንድሕነት ህዝቡ ኢሉ ዝስሊ ኩሉ ሓርበኛን ሃገራውን እዩ። ሎሚ ድሕነት ህዝቢ ከምቲ ናይ ቀደም ጸረ ህዝቢ ኣይኮነን። ብዝኾነ ሕሰበሉ ኢሉኒ ክወጽእ ምስ በለ፣ ስለምንታይ ኢኻ ግን ንፊያሜታ ብቐረባ ክፈልጣ ደሊኻ ዘለኻ? በልክዎ። ብመገዲ ኣቢልካ ናብ ካልእ ሰብ ንኽትቀርብ እዩ። ንኣብነት? ሓተትክዎ። ስእላይ በራኺ ኢሉኒ ኸደ። ከይፈተኹ ብዛዕባ ስእላይ በራኺ ክሓስብ ጀመርኩ። ድምፂ ሓፋሽ ዝተባህለ ራድዮ ወንበዴታት ከሓዲ ጠላም እንዳበለ መዓልታዊ ከዋርዶ ይውዕል። ግን ስለምንታይ? በዓል ኢሳያስ ኣፈወርቂ ካብ መጀመርትኦም ጀሚሮም ምስ CIA ጽቡቕ ዝምድና ከም ዝነበሮም ምሕባሩ ዶ ኾን ዓስዓስ ኣቢልዎም? እንተሓሰብክዎ ድማ ናይቲ ርክብ ሚስጥር ኣብዚ ሕጂ እዋን ምውፅኡ ንዕኦም ዝቐዱ እምበር ዝሓሲ ነበረን። ኣሜሪካ ካብ ኢትዮጵያ ዝወረዳ ክሳራ ብቐሊሉ ይትርስዖን እያ። ንቐይሕ ባሕሪ ዝኣክል ስትራቴጂካዊ ቦታ፣ ንማዓስከር ቃኘው ዝኣመሰለ ዘመናዊ መደበር መራኸቢ ቀሊል እኳ እንተዘይኮነ፣ ናብ ጸሊም ኣፍሪቃ ኣፍ ደገ ዝኾነት ኢትዮጵያ ምስኣኖም እውን ዓቢ ክሳራ እዩ ነይሩ። ዋላ እኳ ንኢትዮጵያ ስኢኖም ንሶማልያ እንተረኸቡ፣ እኹል መተካእታ ግን ኣይነበረን። እሞ ሕጂ ዳ ኣሜሪካውያን ብዘይካ ተገንጸልቲ መን መሳርሒ ኣለዎም? እንተሰሊጥዎም ኣብ ዝባን ተገንጸልቲ ተሓንጊሮም ናብ ትራክ A፣ ትራክ B ናይ ምምላስ ባህጊ፣ ቀይሕ ባሕሪ፣ ብራይት ስታር። ስእላይ ምናልባት ዶ ዕላማታት ብራይት ስታር ካብ ውሽጢ ንምስላጥ ኸውን ተመሊሱ? ብሓደ ወገን ኣሕዘነኒ። ሰብኣይ ክልተ ኔው ነጀው ክብል ሞተ። እንታይ ክገብር እኽእል መስኪናይ? ካብ ሓሳባተይ ዕጉግ ኢሎም ዝኣተዉ ጋዜጠኛታት ኣቋረጹኒ። ናይ TV ሰባት ነበሩ። ክሰርሕዎ ዝወዓሉ ፊልም ብባኮ ዓሺጎም ሒዞም ኣለዉ። ከመይ ውዒልኩም? ከመይ ነበረ ስራሕ? ሞይትና ኢና፣ ግን ብዘይካ ኣብ ገለገለ ቦታታት ድምፂ ገዲፍካ ብጣዕሚ ጽቡቕ መስል። ሎሚ ምሸት ተቐሪቡ ተኣምር ነይሩ በለኒ ሓደ ካብ መንጎኦም። ባዕለይ ኣለኹልካ በልክዎ እሞ ናብቲ ካልኣይ ጉጅለ ጋዜጠኛታት መሊስ ኢለ፣ ንስኹም ከ ሰሊጥኩም ዶ? ኢለ ሓተትክዎም። ህዝቢ ኣብ ፈቐድኡ ነቲ መደረ ኣብ ከመይ ዝበለ ኩነታት እከታተሎ ውዒሉ፣ ዝሓደሮ ስምዒት፣ ዝሃቦ ርእይቶ፣ ብፊልምን ፎቶግራፍን ዜና ንኽሰርሑ ምልእቲ ጉጅለ ጋዜጠኛታት ናብቲ ከተማ ሰዲደ ነይረ። ብጣዕሚ ጽቡቕ እዩ። ዘይበጻሕናዮ ከባቢ ነበረን። ኣዚና ደኺምና ኢና። ጎሮሮና ነቒጹ ኣሎ። ኣብ ከተማ ሞሎቶ ተቐሚጥና ዝሑል ቢራ ክጸምኣና ግን ኣሕዝን እዩ በለኒ። ጋዜጠኛታት ክትበሃሉ መቸም ገንዘብ ኣይኣኽለኩምን እዩ ኢለ 10 ብር ንዝሑል ቢራ ሃብክዎም። ግን ምሳሕኩም ምስ በላዕኹም ብቐጥታ ናብ ምጽዋዕ ፍጥነት ኣብኡ ክንራኸብ ኢና። በጃኹም ድማ መብራህቲ፣ ባተሪ፣ ገመድ፣ ገለመለ ከይትርስዑ" በልክዎም። ነተን ፊልምታትን ፎቶግራፋትን ሒዘ ናብ ኣቪዬሽን በረርኩ። ነዛ ስራሕ ዝተመደበት ፍልይቲ ናይ ኣርሚ ኣቪዬሽን ኣየር ተዳልያ ትጽበየኒ ነበረት። ንቲራቮሎ ንድሕሪት ገዲፈ ናብ ኣርሚ ኣቪዬሽን ኣብ ዝውንጨፈሉ ነበርኩ እዋን ኩነታትና ኣስሓቐኒ። ሕማቕ ዕድል ኮይኑ እምበር፣ ንግሆ በስመራ ተቐድሐ ብኣየር ናብ ኣዲስ ኣበባ ሰዲድካ ምሸት ክፍነወልካ ምጽባይ ከም ተኣምር ክረአ ይገርም እዩ። ሰላም፣ ሰላም በልኩ። ሰላም ኮይኑ ኩለን ዓበይቲ ከተማታት ኢትዮጵያ ብናይ ራድዮን ቴሌቪዥንን መስመር ብቐጥታ ክራኸባ ተራእየኒ። ራእይ ድዩ ሕልወሳ ኣይፈለጥኩን። ጥራይ ሰላም ይምነ። ዘሕዝን ነገር ንሚድያታት ምልስ ኢሉ ዝዝክረን የልቦን። ጉዳይ እንጌራ ይቕድም። ሌኒን ሓደ እዋን ኮሚኒስታውያን ተሓልሙ ዶ ተባሂሉ ምስ ተሓተተ፣ "እንታይ ደኣ ንሓልም እወ፣ ከብድና ጸጊቡ ክንጉስዕ ንሓድር ድዩ መሲልካ? ንሕና ንሓልሞ ብዛዕባ ዝሓሸት ዓለም እዩ" ዝበላ ዘረባ ትዝ በለትኒ። ዓለም ብዘይ ሚድያ እንታይ እያ? እሞኸ ኣብ መጻኢ ንጸገማትና ፍታሕ ነናድየሉ ኣበየናይ ዝኣመሰሉ መድረኻት ክኾኑ እዮም? ኣብ ዓውደ ኲናት ተሓጺሩ ክተርፍ የብሉን። ከምኡ እንተኾይኑ ምንባር እንታይ ዋጋ ኣለዎ? ምድንጋራት ሚድያ ተሓዊስዎ ይትረፍ፣ ብዘይ ብኡ ናብ ዓለም ተረዳዲእኻ ምንባር ኣይተኻእለን። መስኪነይቲ ዓለም በይና ሓንቲ ከም ሓሙስ ካልኣይቲ እኳ ዘይብላ። ሻለቃ ታደሰ ቆሪቾ ከም ቀደሙ ብፍሽኽታ ኣይተቐበለንን። ቁሩብ ዕብር ኢሉ ኣሎ። ክትርእዮ እንከለኻ ገለ ስግኣት ዝሓደሮ ይመስል። ስራሕ በዚሕዎ እዩ ዝኸውን ብምባል ቁሩብ ዝሕል ምባሉ ቂር ኣይበለንን። ነፈርቲ ኲናት፣ ሄሊኮፕተራት፣ ንኣሽቱ ነፈርቲ በብደቂቑ ይወርዳን ይብገሳን፣ ሰብን ንብረትን ይወርድ ይድይብ። ኣርሚ ኣቪዬሽን እንዳ ጽሉላት መሲሉ ኣሎ። ሻለቃ ታደሰ ከምቲ ናይ ቀደሙ ምዕራፍን ምብራርን ነፈርቲ ዘሐጉሶ ኣይመስልን። ቁሉሕ ኢሉ ከማን ኣይጥምተንን። "እንታይ ደኣ ክንድዚ ደንጒኻ?" በለኒ። ቆይቂ እምበር ሕቶ ኣይነበረን። እቲ መደረ ቁሩብ ድንጉይ ኢሉ ስለ ዝተወደአ እዩ። ግን እታ ኣየር ነዚ ስራሕ እዚ ጥራይ ዶ ኣይኮነትን ተሓዚኣ? ይርክብ እዩ በልክዎ። "እንተኾነኸ?" በለኒ ደጊሙ ቁጥዕ ኢሉ። እዚ ሰብ ሎመዓልቲ ደሓን ኣይኮነን ድዩ በልኩ ብውሽጠይ። እሺ ጓድ ሻለቃ፣ እቲ ጉዳይ ካብ ቁጽጽረይ ወጻኢ ስለ ዝነበረ እዩ እምበር ኣይመደንጎኹኻን በልክዎ እሞ ነተን ፊልምታት ሃብክዎ። ቅድሚ ሕጂ ወተሃደር ጸዊዑ የጽዕን ነይሩ። ሎሚ ግን ነቲ ካርቶን ሒዙ ናብታ ተዳለወት ኣየር ክጎዪ ምስ ረኣኽዎ ባህ በለኒ። ናብ መኪናይ ተመለስኩ። ድምጺ እዝንኻ የጽምም። ኣንቶኖቫት፣ ነፈርቲ ኲናት ይዓልባ ይትስኣ። ሞተረ ማኪናይ ኣተሲኤ ክብገስ ምስ በልኩ፣ ኣብ ጁባይ ዝረሳእኽዎ ሓደ ጥቕላል ፊልም ትዝ በለኒ እሞ፣ ሞተር ኣጥፊኤ ናብ ሻለቃ ታደሰ ብጉያ ተበገስኩ። ምስ ሓደ ነዊሕ ቀጢን ናይ መካኒክ በጃ ክዳን ዝለበሰ ከደራይ መንእሰይ ሕሹኽሹኽ እንዳበለ ናብታ ፊልም ክተብጽሕ ዝተመደበት ኣየር ንብረት ይጽዕን ነበረ። እታ ኣየር ናይ ማዳም ሞሎቲ ኮይና ፍልይ ኢላ የዕሪፋ ነበረት። ሕሹኽሹኽ እንዳበሉ ብተመስጦ ክዛረቡ ጸኒሖም ስጋብ ውትፍ ዝብሎም ኣይሰምዑንን። "ጓድ ሻለቃ" ኢለ ጸዋዕኩ። ሻለቃ ታደሰ ሃንደበት ናባይ ጥውይ በለ። ኣብ መንጎኦም ሒዞሞ ዝነበሩ ገዚፍ ካርቶን ካብቲ ኢድ መንእሰይ ሞሊቑ ናብ መሬት ምስ ወደቐ ብሓደ ጎኑ ተተርቢዑ ተኸፍተ። የዒንተይ ናብቲ ኣብ ባይታ ዓሊቡ ዝነበረ ካርቶን ተተኽላ። ገና ሓደስቲ ናይ ባኮ ዝመስሉ ካላሽናት ነበሩ። ብዙሕ ኣይገረመንን። እቲ ቦታ ናይ ኣርሚ ኣቪዬሽን እዩ። ኩሉ ግዜ ብረት ይጸዓን ይወርድ። ሓድሽ ነገር ኣይነበረን። ዜና ዝኸውን ምናልባት እቲ ባኮ ፈንጂ ጽዒኑ ነይሩ ተትኸውን እሞ ምስ ወደቐ እቲ ፈንጂ ተተኪሱ ነታ ኣየር ምስተን ፊልምታት ተዘቃጽላ እዩ ነይሩ። ሽዑ ዜና ጥራይ ዘይኮነስ ትራጀዲ ምኾነ። ግና ዝገረመኒ ናይ ክልቲኦም ምስንባድ እዩ። እንታይ ኮይኖም እዮም ክንድኡ ሰንቢዶም? ነቲ መንእሰይ ድማ ኣበይ ምዃኑ ክዝክሮ ተዘይከኣልኩ፣ ግን ቅድሚ ሕጂ ዝረኣኽዎ መሰለኒ። ቀልጢፉ ተረጋጊኡ ነቲ ባኮ ብስልኪ ገይሩ ክኣስሮ ጀመረ። "እንታይ እዩ?" በለኒ ሻለቃ ታደሰ፣ ሕጂ እውን ሕርቕ ኢሉ። "እዛ ፊልም ኣብ ጁባይ ረሲዐያ ኮይነ እየ" በልክዎ። "ናይ ምንታይ ወዘልዘል እዩ? ቀዲምካ ዘይትሓስበሉ ኔርካ?" በለኒ እሞ ነታ ፊልም ካብ ኢደይ ቦግ ኣቢሉ ወሰዳ። ኩነታቱ ደስ ኣይበለንን። "ጓድ ሻለቃ፣ ስራሕ በዚሑና እንድዩ፣ እንታይ ይገበር?" በልክዎ እሞ፣ "ንምዃኑ መዓስ ኢኻ ግዜ ትረኽበለይ?" ኢለ ሓተትክዎ። "ንምንታይ?" "ኢንተርቪው?" "ግዜ የብለይን።" ወርዳእኒ እንድዩ ግዜ የለን፣ ግን ደሓን ኣብዚ ሰሙን ግዜ ትረኽበለይ ትኸውን። ቅድሚ ጥሮታ ምውጻእካ ኢንተርቪው ክገብረልካ ኣለኒ። ጽብቕቲ ስራሕ ከኣ ክትከውን እያ በልክዎ። ክሓስበሉ እየ በለኒ ሻለቃ ታደሰ። ሽበት ወሪርዎ ነበረ። ዝሓለፈ ሰሙን ክረኽቦ እንከለኹ ክንድዚ ሽበት ኣይነበሮን። ገጹ እውን ጸሊሙ ኣሎ። ግናኸ መን ኣሎ ዘይጸለመን ዘይሸበተን? ወፍሪ ቀይሕ ኮኾብ ገና ንብዙሓት ሰባት ከጸልምን ከሸይብን እዩ፣ ንዓይ ሓዊስካ። ቅድሚ ምኻደይ፣ ኣብኡ ከለና በልክዎ፣ ከምቲ ልሙድ ነቲ ፊልም ኣዲስ ኣበባ ኣርሚ ኣቪዬሽን ከይዶም ናትና ሰባት ክወስድዎ እዮም በልክዎ። ምሽ ቦሌ ኣይኮነን በለኒ እሞ ሕቑኡ ሂቡኒ። ካልእ ሕቶ ተዘይብልካ ኣነ ስራሕ በዚሑኒ ኣሎ በለ። ኣባህልኡ ኪደለይ በጃኻ ነበረ። ኣነ እውን ግዜ ኣይነበረንን። ሓሳበይ ናብ ምጽዋዕ ከይዱ ነበረ። ዓብዪ በዓል ኣብ ርእሲ ምድሪ። ካብ ኣስመራ ናብ ምጽዋዕ ምኻድ ማለት ዳርጋ 7500 ጫማ ናብ ታሕቲ ተነቒትካ ናብ ቀይሕ ባሕሪ ምድቕዳቕ ማለት እዩ። ጽቡቕ ነገሩ ምጽዋዕ በቲ ሃፈጽታዊ ፍሽኽታኣ ኢድ ነሲኣ ኣይተቐበለትንን። ጥሪ ናይ ምጽዋዕ ናይ ክረምቲ ግዜ ስለ ዝነበረ ቁሩብ ዝሕል ኢላ ነበረት። ግናኸ ንፌስቲቫል ምጽዋዕ ካብ ናይ ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ጉባኤ ተላዒሉ ብመሬትን ብኣየርን ናብ ምጽዋዕ ዝተገልበጠ ህዝቢ፣ ብፍላይ ነቲ በዓል ተባሂሉ ዝተሰርሐ ጎልፎ ተኸዲኑ ንርእሲ ምድሪ የዕለቕሊቕዎ ነበረ። ምጽዋዕ ናይ ውራይ መንፈስ ዓሲልዋ ነበረ። ናይ በዓል ሰንደቓት የንበልብሉ ነበሩ። ጸጥ ኢሉ ደቂሱ ዝነበረ ቀይሕ ባሕሪ ናይታ ትዓርብ ዝነበረት ጸሓይ ጩራታት ምስ ዓለቦ ዘብለጭልጭ ቀላይ ብሩር መሲሉ ነበረ። ኣጋ ምሸት እየ ናብ ምጽዋዕ ኣትየ። ሰማይ ቀይሕ ኣራንሺ መሲሉ ተወሊዑ ነበረ። ዋላ እኳ ምጽዋዕ ሃዋህው ናይ በዓል ዓሲልዋን ወቂባን ማዕሪጋን እንተነበረት፣ ዝያዳ ቀትሪ ግን ጽባቐኣ ኣብ ምሸት ነበረ። ቀትሪ ደቂሳ እያ ትውዕል፣ ምሸት ትበራበር ትደምቕ። እቲ ናይ ቀደም መልክዓን ድምቀታን ግን የለን። ቅድሚ 3 ዓመታት ዘስካሕክሕ ህልቂት ዕንወት ተራእየላ ዓውደ ኲናት ነበረት። በሰላ ዕዳጋ ስጋብ ሕጂ ይብሎ። ሻዕብያ ካብ ታሕሳስ 1977 ጀሚሩ ን9 ኣዋርሕ ባጽዕ ካብ ዝርከባ 13 ቀበሌታት ነተን 10 ኣብ ትሕቲ ቁጽጽራ ጌራቶ ነበረት። ዕዳጋ ካብ መኽዘን ነዳዲ ጀሚራ ገማግም ባሕሪ ከይገደፍካ ብጉርጉሱም ስጋብ ፋብሪካ ቸመንቶ ብምዕራድ ኣብ ቤተ ክርስቲያን እንዳ ሚካኤል ሰለስተ ዶሽካ ብምእሳር ንቕንቕ ምባል ኣብያ ነበረት። ንዕዳጋን ኣብ ትሕቲ ናይ ወገን ጦር ዝነበራ ሰለስተ ቀበሌታት ማለት ንጥዋለትን እተን ክልተ ምጽዋዓትን ዘራኽብ እንኮ ድልድል ምስግጋር ከልአት። ናብቲ ድፋዓት ንኽትቀርብ ዝነበረ እንኮ መገዲ በቲ ጨው ዝፈሓረሉ ቦታ ጥራሕ ነበረ። ብኡ ኸድካ ዝኾነ ነገር ምፍታን ድማ ነብሰ ቅትለት ነበረ። ኣብዮታዊ ሰራዊት ኣብ ዕዳጋ ዝነበረ ናይ ሻዕብያ ድፋዓት ብኸመይ ሰባቢሩ ከም ዝኣተወ ሕጂ ክሓስቦ እንከለኹ መመሊሱ ገርመኒ። ኣዝዩ ዘደንቕ፣ ትንፋስ ዘይህብ፣ ኒሕ ተመልኦ ጅግንነት፣ ቆራጽነት ዝመልኦ መስዋእትነት፣ ዘኹርዕ ኣብዮታዊ ሓርበኝነት ዝተራእየሉ፣ ቀይሕ ዝጸለመሉ፣ ጸሊም ዝቐይሓሉ፣ ሳንጃ ብሳንጃ ክሳድ ንክሳድ ተሓናነቕ ዝነበረሉ ዘስካሕክሕ ኲናት። ነብስኻ ኣሕሊፍካ ምሃብ ዝሓትት ተልእኾ። እቲ ተልእኾ ከም ዝነበረ ናይ ሻዕብያ ኣሰላልፋን ኣተሓሕዛን ክጽናዕ ድሕሪ ምጽናሕ መደብ ተሓንጸጸ። ነቲ መደብ ኣብ ምሕንጻጽ ዝተሳተፉ መኮንናት ካብቲ ናይ ወፈራ ኣዳራሽ ንዝተወሰነ ግዜ ንኸይወጹ ተገብረ። ምስጢር ምልሓኽ ኣስጋኢ ኮይኑ ነበረ። ሕማቕ ዕድል ኮይኑ ኣብዮታዊ ሰራዊትና ምስ ወገንን ምስ ጸላእን እንዳተማኸረ እዩ ዝነብር። ውግእ ምሸት ንኽግበር ቀትሪ ሰራዊት ክዘናጋዕ ተገብረ። ምሸት ሰዓት 9 ከባቢ ፊስካ ተነፍሐ። ነቲ መደብ ዝፈልጡ መኮንናት ንግሆ ሰዓት 5 ሰራዊቶም ሒዞም ተበገሱ። ናይ መደናገሪ ተኹሲ ተኸፍተ። ሓደ ግንባር ካብ ናቫል ቤዝ ተላዒሉ ናብ እንዳ ሚካኤል ክኸይድ እንከሎ፣ እቲ ካልኣይ ግንባር ካብ ጥዋለት ተላዒሉ ዓባይ ባጽዕን ዕዳጋን ናብ ዘራኽብ ዓቢ ድልድል ገስገሰ። "እንታይ ኢኻ ትጽበ ዘለኻ?" በለ ኣስተኳሽ መኮንን። "ከመይ ኢለ እሞ?" "ተኩስ እየ ዝብለካ" ኢሉ ሽጉጥ ውፂኡ ኣብ ግንባር ተኳሲ ገበረ። ተኳሲ ቅዱስ ሚካኤል ይቕረ በለለይ ኢሉ ክልተ ሳዕ ገጹ ኣማዕቲቡ ነቲ መድፍዕ ፈነዎ። ኣብ እንዳ ሚካኤል ተኣሲረን ዝነበራ ናይ ሻዕብያ ዶሽካታት ኣጽቀጣ። ናይ ወገን ሰራዊት ብኽልቲኡ ግንባር ሳንጅኡ ዘርጊሑ ቦምባ ኢዱ ሒዙ ናብ ናይ ሻዕብያ ድፋዓት እንዳዘለለ ክኣቱ ጀመረ። ሰዓት 11 ቀትሪ ኩሎም ድፋዓት ሻዕብያ ተሰበሩ። ፍጻሜ ናይ ዕዳጋ ኲናት ኮነ። ካብ ናይ ወገን ሰራዊት ክሳብ 6000 ክሞቱ እዮም ዝብል ግምት ነበረ። ዝሞቱ ግን 600 ነበሩ። ናይ ሻዕብያ ብሉጻት ተዋጋእቲ ዝተወድኡሉ፣ ናይ ድፋዕ ጥበባን ጅግንነታን ዝተራእየሉ ኲናት ነበረ። ዕዳጋ ጥቓ ፎርቶ ኣብ ሑጻ ተቐቢሮም ዝተረፉ ክልተ ሽክና ርእሲ ሰብ ረኺበ እንዳተዓዘብኩ እየ ክሓስብ ጸኒሐ። ኣብ መወዳእታ ንኽልቲኤን ሽክናታት ኣወዳደርኩወን። ኣየናየን ናየናይ ወገን ይኸውን በልኩ። ክልቲኦም ሓደ ዓይነት ቅርጺ ዝነበሮም ናይ ኢትዮጵያውያን ሽክናታት ነበሩ። ንኽልቲኦም የዕጽምቲ ኣብታ ዝረኸብኩዎም መሊሰ ብጥንቃቐ ሑጻ ከደንኩዎም እሞ ናብ መኪናይ ብግስ በልኩ። ብግስ ምስ በልኩ ከም ንፋስ ዝበረራ ቶዮታ ክሩዘራት ናባይ ክመጻ ረኣኹ። ደው በልኩ። ጸጋዬ! ሰለሙን በትረ ነበረ። ሃንደበት ፍሬኖ ምስ ሓዘ የዒንተይ ዓመትኩ። ብድሕሪት ዝነበራ ዓጀብቱ ንስክላ ካብ ምግጫው ደሓና። ንሱ ይገደሾን። እንታይ ትገብር ኣብዚ? ኣብ ምብጻሕ። እንታይ እዋንካ እሞ? ምንቅስቓስ ሓደ ክፋል ሞያና እንድዩ በልክዎ። እቶ በለኒ። ናበይ? ጉርጉሱም ዝቐርብ ዘሎ ምርኢት ተዓዚብና ንመለስ እቶ በለኒ። መኪናይከ? ዋላ ሓንቲ ነገር ኣይትኸውን እያ። መገዲ ከተምኡ ኩሉ ተወጢሩ እዩ ዘሎ። ካብ ኣስመራ ስጋ ምጽዋዕ ዘሎ መገዲ ከመይ ከም ተወጠረ እንተትርኢ በለኒ። ናብ መኪንኡ ደየብኩ። ኣብ ኣፉ ፒፓ ሒዙ ነበረ። መኪንኡ ሃንደበት ተሲኣ ብናሕሪ ክትውንጨፍ ጀመረት። ከም ጽሉል ይዝውር። ካብ ኣስመራ ብሓባር ንኽንመጽእ ሓቲቱኒ ነይሩ። በይነይ ምምጻእይ ተመስገን በልኩ። ብናይ ነፋሲት እምባትካላ ጊንዳዕ ደንጎሎን ዶግዓልን ገደላት ከምዚ እንዳበረረ ተዘምጽኣኒ ሓደ 2 ኪሎ ምጎደልኩ ነይረ። መገዲ ምጽዋዕ ኣይኮነን ዶ በዚ ናህሪ ስቕ ኢልካ ክትሪኦ ከማን ኣዝዩ ዘፍርሕ እዩ። ናይ ንግሆ ስራሕ ከመይ ሰሊጡካ? በለኒ። ጽቡቕ ነይሩ። ኢትዮጵያ እዝኒ ኮይና ኣርፊዳ። ተኣምር እዩ በለኒ ፒፕኡ ነኺሱ። መደቀሲ ረኺብካ ዶ? ሓተተኒ። እወ፣ ሳላኻ ዳህላክ ክፍሊ ተታሒዙለይ ኣሎ፣ ግን ብዙሕ ሰብ መደቀሲ ስኢኑ የማርር ነይሩ። ፒፕኡ ካብ ኣፉ ኣውጽእ ኣቢሉ፣ ግደፎም በጃኻ፣ ሕማም ፕሮቶኮል ዘለዎም ሰባት ኣለዉ። ኣነ ዘተሓሳስበኒ ናይ ገለ ሰባት ምምራር ዘይኮነስ ናይቲ ስራሕ ሓፈሻዊ ምስላጥ እዩ ምስ በለኒ፣ ካብ ጉርጉሱም ናብ ምጽዋዕ ዝኸይድ ዝነበረ ባቡር ርእዩ፣ ካልእ ተኣምር ከኣ እነሀለካ በለኒ። ወንበዴታት ሰባቢሮም ንድፋዕ ዝጥቀሙሉ ዝነበሩ መገዲ ባቡር ዳግማይ ተዘርግሐ ኣብ ውሽጢ 15 መዓልታት እዩ። ሰብ ክሰርሕ ተደልዩ ዘይሰርሖ ተኣምር የብሉን። ጉጅለ ባህሊ ላሊበላ ፈጣን ነው ባቡሩ ባቡሩ ትብል ደርፎም እንዳደረፉ በዛ ባቡር ክኸዱ ኣይረኣየካን ዶ? በለኒ። ይረኣየኒ እምበር በልክዎ። ትፈልጥ እስከ ሕሰቦ በለኒ እሞ ዳግማይ ፒፕኡ ካብ ኣፉ ኣውጺኡ፣ ሓንሳብ ሓንሳብ ክሓስቦ ከለኹስ እዚ ኣብዮት የደንቐኒ እዩ። 56,000 ተማሃሮ ብሓባር ናብ ወፈራ እድገት ብህብረት ምስላፍ፣ ታጠቅ ናይ ማእከል ስልጠና ብምምስራት 300,000 ሚሊሻ ኣብ ሓጺር እዋን ኣሰልጢንካን የዕጢቕካን ንኲናት ብቑዓት ምግባር፣ እሞ ኸኣ ሕጂ ነዚ ጉባኤ ወፈራ ቀይሕ ኮኾብ በሽሓት ዝቑጸሩ ሰባት ካብ ምሉእ ሃገር ኣኪብካ ንግሆ ኣስመራ ናይ ምሸት ምጽዋዕ ከም ዝርከቡ ምግባር ቀሊል ስራሕ ኣይኮነን። ትካላዊ ኣሰራርሓ ይሓትት። ቅድሚ ኣብዮት ኢትዮጵያ ክንደይ ክፍለ ሰራዊት ከም ዝነበራ ትፈልጥ ዶ? ኣርባዕተ። ሕጂኸ ሰለስተ ዕጽፊ ወሲኹ ኣሎ። ብሓቂ ናይ ኣብዮትና ናይ ምውዳብ ዓቕሚ ይገርመኒ እዩ። ብሓቂ እየ ዝብለካ፣ በዚ ናይ ሰውራ ከይዲ ዝሓለፍና ሰባት፣ ኣብ መጻኢ በዚ ዘለና ተመኩሮ ንብዙሓት ሰውራ ከካይዱ ዝብገሱ ህዝብታት ክንሕግዝ ንኽእል ኢና። ልዕሊ ናይተን ውሩያት ሶሻሊስታውያን ሃገራት፣ ናትና ሰውራ ናይ ምክያድን ምሕላውን ተመኩሮ ብዝያዳ ክሕግዞም ይኽእል። ሓንሳብ ሓንሳብ ሕስብ እሞ ኣብሎ፣ ንነብሰይ ብዛዕባ ሰውራ ዘማኽር ትካል ክተክል ዶ እየ ዝብላ። ዛንታ ሰውራና ናይ ተግባር ዛንታ እዩ። ፍጥነት መኪንኡ ጎደለ። ገማግም ባሕሪ ጎርጉሱም ብቐጠልያ፣ ቢጫ፣ ቀይሕን ሰማያውን ቴንዳታት መሊኡ ኣሎ። ግን እዚ ኩሉስ በየናይ ክሳራ? ሓተትኩዎ። ኣየናይ? ዝበልካኒ ኩሉ። መኪንኡ ደው ኣቢሉ ሞተርኡ ኣጥፍአ። ብድሕሬና ክስዕቡና ዝጸንሑ ዓጀብቱ መዓስ ደው ኢሎም ወሪዶም እኳ እንተዘይረኣኽዎም ተረሓሒቖም ሸፊኖምና ነበሩ። ቅድሚ ካብ መኪና ምውራዱ፣ ጋዜጠኛታት ክትበሃሉ ብሰንኪ ጉድለት ናይ ሞያ መነጽርኩም ይግዲ፣ ኩሉ ግዜ ኣንጻር ኢኹም ትጥምቱ፣ ተጠራጠርቲ ፍጡራን ኢኹም። ትፈልጥ፣ ታሪኽ ወዲ ሰብ ብምሉኡ ናይ ውድባዊ ኣሰራርሓ ዕቤት ታሪኽ እዩ በለኒ እሞ ካብ ማኪንኡ ወረደ። ኣባላት ኮሚተ ፌስቲቫል ምጽዋዕ ከበብዎ። ብተፈጥሮና ንሰበ ስልጣን ክብብ ክብብ ዕጅብ ዕጅብ ገጽና ርእይ ምባል ግዲ ንፈቱ ኮይንና፣ ኣብ መንጎኦም ኣትዩ ተሰውረኒ። ገማግም ባሕሪ ጉርጉሱም ኣዝዩ ግሩም እዩ። ማዕበል ኣብ ርእሲ ማዕበል እንዳተኾመረ እንዳወደቐ ሓደሽደሽ እንዳበለ መጺኡ ነቲ ገማግም ባሕሪ ጻሕ ኢሉ ሰጊዱሉ ንድሕሪት ይምለስ። ካብ ማእከል ሃገር ዝመጹ ምናልባት እውን ኣብ ሙሉእ ህይወቶም ባሕሪ ርእዮም ዘይፈልጡ ብዙሓት ሰባት ነቲ መወዳእትኡ ዘይረአ ባሕሪ ናይ ማዕበል ተፈጥሮኣዊ ስልቲ ምውዳቕን ምትንሳእን ብስቕታን ኣድናቖትን ኣፎም ከፊቶም ይዕዘብዎ። ኣብ ጫፍ ኣድማስ ደው ዝበለት ትመስል መርከብ ብማዕዶ ትረአ። ጩራታት ናይ ዝተፈላለዩ ሕብርታት ብርሃን ኤሌክትሪክ ኣብቲ ባሕሪ እንዳንጸባረቑ ዘገርም ምርኢት ሕብርታት ከርእዩ ጀመሩ። ኣማኢት ኣጋይሽ ካብ ቴንዳታቶም ወጺኦም ኣብቲ ገማግም ባሕሪ ዘናግዑ ነበሩ። ኣባላት ናይ ዝተፈላለዩ ብሄራት፣ መራሕቲ ሃይማኖትን ወከልቲ ህዝባውያን ውድባትን ኣብቲ ናይ ገማግም ባሕሪ ከተማ ቴንዳታት ተረኺቦም ነበሩ። ካብ ኣዲስ ኣበባ ዝርከባ ቤት ቲያትራት ከምኡውን ኣብ ዝተፈላለየ ክፍለ ሃገራት ዝመጹ ጉጅለ ባህልታት ኣብ ከከባቢአን ዘስምዖ ዝነበራ ጣዕመ ዜማታት ኣብ ፈቐድኡ ይስማዕ። ሰለሙን በትረ ኣጸዋዓኒ። "ኣበይ ነርካ?" በለኒ። "ዘወር እንዳበልኩ ክዕዘብ ጸኒሐ። ምድላዋት ከመይ ኣሎ?" "ደስ ዘብል ይመስለኒ። ብጣዕሚ ደስ ዘብል እዩ። እወ፣ ጽባሕ ኣብ ጉርጉሱም ምብላዕ ምስታይ ምድሳት እዩ። ኢትዮጵያ ኣብ ዝሓለፈ 400 ዓመታት ኣብዛ ኣፍ ደገ ባሕራ ተደሲታ ኣይትፈልጥን እያ። ኣብ ቀይሕ ባሕሪ ክትደሚ ኣሕሊፋቶ። በንጻሩ ድማ ቀይሕ ባሕሪ ንህላወና ስጋብ ክንደይ ኣገዳሲ ምዃኑ፣ ህይወትናን ትንፋስናን ምዃኑ ንምፍላጥ እውን ጠቓሚ እዩ። ርግጸኛ እየ፣ ካብ ማእከል ሃገር ተዓዲሞም ዝመጹ ጋይሽ መብዛሕትኦም ቀይሕ ባሕሪ ኣበይ ምዃኑን እንታይ ከም ዝመስልን ርእዮሞ ኣይፈልጡን እዮም። ናይ መብዛሕትና ኣድማስ ኣተሓሳስባ ሩባ ሰጊሩ ፍሕት ኣይብልን እዩ። ብሓቂ እብለካ ኣለኹ፣ ሙሉእ ህዝቢ ኢትዮጵያ ናብዚ መጺኡ ንቀይሕ ባሕሪ እንተዝጥምቶ ሓጎሰይ ኣይምኸኣልኩን። ናይ ኣቦታቱ ታሪኽ ገድሊ ብቐሊሉ ምተረድኦ ነይሩ። ብኡ መንጽር ድማ ዕላማ ወፍሪ ቀይሕ ኮኸብ ብዝያዳ ምተረድኦ ነይሩ" ብምባል ሓጻር መደረ ኣስምዓኒ። ሰሎሙን ሓንሳብ ክዛረብ ተጀሚሩ ሙሉእ ሓሳባቱ ከይወደአ ኣየቋርጽን እዩ። ካብ ዘረብኡ ንእሽተይ መዘከርታ ወሰድኩ። ቀይሕ ባሕርን ህላወ ኢትዮጵያን ብዝምልከት ገለገለ ገደስቲ ነጥብታት ነይሮሞ። ብዝተገብረ ምድላዋት ኩሉ ሕጉስ ይመስል። ኮሚቴ ፌስቲቫል ምጽዋዕ ብዘይ ዕረፍቲ ሃለኽለኽ ኢሉ፣ ኣባላቱ ስጋብ ብድኻምን ስግኣትን ኣልባቦም ዝጠፍኦም ሰሪሑ፣ መወዳእቱ ግን ተዓዊቱ። ናብ መኪናይ ኣብጽሓኒ እሞ፣ "ሰዓበኒ" በለኒ። "ናበይ ድማ ሕጂ?" በልክዎ። "ናብ ኣዳራሽ ካሌብ፣ ናይ ፎቶግራፍ ኤግዚቢሽን ምድላዋት ክርእዮ ደልየ ኣለኹ" በለኒ። በጺሐ ነይረ። ኣብ ውሽጢ እቲ ኣዳራሽ ዘድልየና ምድላዋት ኩሉ ተጻፊፉ ኣሎ። ኣብቲ ስፍራ በዓል እውን ዘድሊ ኩሉ ተገይሩ ኣሎ። ንጽባሕ ድልዋት ኢና ዘለና። ሕጂ ዘድልየኒ ዘሎ ዕረፍቲ ጥራሕ እዩ በልክዎ። "ናይዚ ፌስቲቫል ሓፈሻዊ መደብ በጺሕካ ኣሎ ምሽ?" በለኒ። "እወ፣ ጽባሕ ኣብ ዶግዓሊ ዘሎ መደባት ሰዓት ክንደይ ምዃኑ ዋላ እኳ እንተዘይፈለጥኩ፣ ደሓን፣ ኣነ እውን ብልክዕ እቲ ሰዓት ኣይፈለጥኩዎን፣ ግን ሰዓት 6 ኣብኡ ምርካብ እዩ" ኢሉኒ በረረ። ብእዋኑ ክድቅስ ሓሲበ ናብ ሆቴለይ ተመለስኩ። ባሕሪ ብመስኮተይ ጻሕ ኢሉ ይረአ። ሚልዮናት ነጸብራቓት ብርሃን ኣብኡ ይጻወቱ። ማዕበላት እንዳወደቑን እንዳተንስኡን መጺኦም ነቲ ገማግም ባሕሪ ሓጺቦሞን ክምለሱ ይስማዕ። ድቃስ ኣብዩኒ። ሻወር ወሰድኩ እሞ ናብቲ ናይቲ ሆቴል ቤት መስተ ወረድኩ። ቢራ ጸሚኡኒ ነበረ። ነዛ እግርኻ መርገጺ ትረክብ። ካብቲ ጉባኤ ዝመጹ ሰበ ስልጣን ነቲ ገዛ ኣጻቢቦሞ ነበሩ። ገሊኦም ወኻዕኻዕ ኣብሉ፣ ገሊኦም ካትዑ፣ ገሊኦም ድማ ቁም ነገር የዕልሉ። ገሊኦም ድማ ከምዛ ቢራ ክውዳእ እዩ ዝተባህሉ ነቲ ባንኮኒ ተደጊፎም ነዚ ቢራ ኣብ ርእሲ ርእሲ በል ይብልዎ። ዕግርግር ነበረ። ኮሎኔል በትሩ ተሰማ ኣብ ሓደ ጸግዒ ደው ኢሉ ነቶም ሰበ ስልጣን ብዒንቱ ዝፈቅድ ዘሎ ይመስል። ኩነታት ጥሪት ምጉሳይ ኮይኑ እዩ ተሰሚዕዎ። ተኽላይ ዘድንግል ምስ ሓደ ነዊሕ ሰብ የዕልል ነበረ። መልክዑ ሃንደበት ትዝ በለኒ። ቀትሪ ኣብ ኣርሚ ኣቪዬሽን ምስ ሻለቃ ታደሰ ዝረኣኽዎ መንእሰይ መካኒክ ነበረ። ቅድሚ ሕጂ እውን ምስ ተኽላይ ዘድንግል ርእየዮ ከም ዝነበርኩ ሕጂ ትዝ በለኒ። ናብኦም ክኸይድ ኢለ ብግስ ምስ በልኩ፣ ስእላይ በራኺ ኣብ መንጎ እቶም ሰበ ስልጣን ክመሓላለፍ ረኣኽዎ እሞ፣ ቅልጥፍ ኢለ ርኪበ መንኩቡ ጠፍ ኣበልክዎ። "ሄይ ሳልሼ ብጻይ ጸጋየ" በለኒ። "ኣበይ ጠፊእኻ ከሪምካ?" በልክዎ። "ኣለኹ፣ ድሕሪ ጽባሕ ምሸት ኣብዚ ሲምፖዝየም ዘቕርቦ መጽናዕቲ ከዳሉ እየ ከሪመ። ንሰብ ግዜ ዘይትህቡ?" በለ። "ንህቦ ግዜ ስለ ዘይብልና እኳ እዩ። እዚ ጉያ ጉያ ዘዋጽኣኩም ክኸውን ተስፋ እገብር" በለኒ። "እዋእ፣ መን ኮንካ ደኣ ኢኻ ንስኻ?" በልክዎ። "ኣነ ደኣ ወዶ ገባ እምበር" በለኒ ምርር ኢልዎ። "ወዶ ገባ ምባል ገዲፍናዮ ኣለና። ብሰላም ናብ ማሕበረሰብ ተመለሱ ኢልና ንጽውዓኩም ኣለና። ተሓጒስካ ዶ ሕጂኸ?" "ብሰላም ኢልካዮ?" ሓተተኒ። "እሞ እንታይ ደኣ ክንብለኩም?" ናይ ኣሽካዕላል ፍሽኽታ ረኣየኒ እሞ ትም በለ። ዝጽበዮ ሰብ ዘሎ ይመስል የዒንቱ ናብዝን ናብትን ውርሕርሕ ይብላ ነበራ። መንፈሱ ኣይተረጋግአን። "ተቕርቦ መጽናዕቲ ብዛዕባ ምንታይ እዩ?" "ሻዕብያ ምስ CIA ዘለዋ ዝምድና።" "እንታይ ይጠቅም?" "ከመይ ኢልካ እንታይ ይጠቅም ትብል? ኣድሓርሓሪት ምዃና ንምቅላዕ ሓጋዚ እዩ። ታሪኻዊ ዝምድንኦም ምድልዳል ከይከውን ብምባል እየ። ሓድሽ ተርእዮ ኣይኮነን። CIA ንጥቕሙ፣ ሻዕብያ ድማ ንህላውና፣ ክልቲኦም ንጥቕሞም ከም ዝደላለዩስ ንፈልጥ እንዲና። ተጋግየ ድየ?" በልክዎ። ጸላሎት ሕርቃን ብገጹ ሕልፍ ክብል ተራእየኒ። መልሲ ስለ ዘይሃበኒ ዘረባይ ቀጸልኩ። "ሻዕብያ ከም ኣህባይ ኣብ ጎቦታት ናቕፋ ጠልጠል ኢልካ ምጽባይ እንኮ ኣማራጺያ እዩ ዝበልካዮ እውን ስጋብ ሕጂ ብልበይ ኣይተቐበልክዎን" በልክዎ። "ስለምንታይ? ካልእ ምንታይ ምርጫ ኣለዋ?" "ሓይላ ከም ብሓድሽ ፋሕ ኣቢላ ደባይ ኮይና ክትዋጋእ፣ ኣብ ከተማታት ሽበራ ምፍጣር፣ ናይ ልምዓት ስራሓት ከም ዘይካየድ ምግባር፣ ህዝቢ ከይውደብ መራሕቲ ማሕበር ሓረስቶት ምዕፋንን ነዚኦም ዝኣመሰሉ ተግባራትን ምክያድ ከመይ ኢሉ ይሰኣና?" በልኩ። "ዕጾ በቃ፣ ዓብዪ ስእሊ ኣእምሮ ኣለካ" በለ እሞ ሰሓቐ። "ኣብ ቀረባ ግዜ ዝመጻኻ ምስ ምዃንካ ነዚ ክትፈልጥ ይግባእካ ነይሩ። ከመይ ኢልካ ዘይፈለጥካ? ኣባል ማእኸላይ ኮሚተ ነይርካ" በልክዎ። ንገጸይ ደጊሙ ብጥንቃቐ ከጽንዕ ድሕሪ ምጽናሕ፣ "መን እዩ ኣባል ማእኸላይ ኮሚተ ኩሉ ሚስጥር ዝፈልጥ ኢሉካ? ብፍላይ መሪሕነት ሻዕብያ ዕጹው እዩ። ትእዛዝ ትፍጽም እምበር ኣይትዛተየሉን ኢኻ። ዝኾነ ኮይኑ ናይ እንዳ ስለያ ሰባት ስራሕ ምስራሕ ይትረፍካ፣ ጋዜጠኛነትካ መሓሸትካ። ወይስ ሞያ ክትቅይር ሓሲብካ ኣለኻ? ግን የሕዝን እዩ" በለኒ። "እንታይ ዘሕዝን ተዛሪበካ ድየ?" ሓተትክዎ። "ተጠራጢርካኒ። ግና ድማ ንስኻ እንታይ ጌርካ? ዕድልና እዩ።" "ምጥርጣር ኣይኮነን፣ ክፈልጥ ስለ ዝደለኹ እየ። ብሓቂ እየ ዝብለካ፣ ጋዜጠኛታት ንዝኾነ ነገር ክንፈልጥ ንኽእል ሕቶ ብምሕታት ጥራይ እዩ። ምቕያር ሞያ ዝበልካያ ግን ኣይሓስባን እየ። ኣነ ኣብ ማይክሮፎን እየ ዝመውት። ጋዜጠኛ ምስ ኣረገ ዲፕሎማት ደኣ ይኸውን እምበር ሰላልስ ኣይከውን እዩ" ምስ በልክዎ፣ "ስለምንታይ?" ኢሉ ሓተተኒ። "ዲፕሎማት ተኾይኑስ ዝኾነ ተዘይሰርሐ እኳ ኣተሓዛ ቢኬርኡ ከማን ኣየሕፍረካን ወደይ?" "ቢራ ዘይጋብዘካ?" ሓተትክዎ። "ካልእ ግዜ፣ ሕጂ ዝጽበዮ ሰብ ኣለኒ።" "እንታይ ሃወኸካ? ብሕጂ ነብዕሎም ብዙሓት ዓወታት ኣለዉ" ኢሉኒ ኸደ። ምናልባት ንፊያሜታ ዶ ጽበ ህሉ እንዳበልኩ ምሕሳብ ጀመርኩ። "ሚስተር ቲቪ" መጽሓፈ ዳንኤል ነበረ። ባንኮኑ ተደጊፉ ቢርኡ ይሰቲ ነበረ። "ከመይ ሚስተር ኢኮኖሚ?" በልክዎ። ጻዕዳ ናይ ሓጋይ ባድላ ከምኡውን ጻዕዳ ካምቻ ምስ ሰማያዊ ከራባታ ተኸዲኑ ዘኒጡ ነበረ። ተለኺዎ ዝነበረ ናይ ኣወዳት ጨና ካብ ማዕዶ ይዕድም። ዕግርግር ዕግርግር ኮይኑ ኣሎ። "ኢ" በልክዎ። "ዝቕበለና ሰብ ኣይነበረ፣ መደቀሲ ተታሕዘልና፣ ቢራ ከማን ብገንዘብካ። እዚ ተዝፈልጥ ነይረ ካብ ኣስመራ ኣይምተበገስኩን" በለኒ። "ናይ መደቀሲ እንታይ ጸገም ኣሎ? ኣብ ጉርጉሱም 1000 ቴንዳታት ዶ ተኺሎም የለዎም? ኣበይ ኣሎ ሰብ ይብሉ ኣለዉ።" "መን? ኣነ ኣብ ናይ ሑጻ ቴንዳ ክድቅሰልካ?" "እወ፣ መጽሓፈ ኣይኮነን ዶ ኣብ ሑጻ ክድቅስ፣ ንኽረግጹ ከማን ዓቕሉ እዩ ዝጸቦ።" "እሞ ክትኮልል ምሕዳር እያ እምበር፣ ኣብ ባጽዕ ናይ ግዜ ገደብ የለን። ዝወግሕ ምስ መሰየ እዩ" በልክዎ። ኣበይ ክኽየድ? ተን ኣዋልድ ጠፊኤን እየን። ጽቡቕ ኣለኻ። ቆንጆታት ኤርትራ ናብ ጅዳን ኣቡዳቢን ኮብሊለን እየን። ዓለመን ኣብኡ እዩ ኮይኑ ዘሎ በልክዎ። ባዕለን ፈልጣ በለሞ። ስራሕ ከመይ ኣሎ? በለኒ። ከም ከልቢ ምጉያይ ህይወት ናይ ከልቢ እዩ። ከምዛ ኣብ ቤተ ክርስቲያን ዝኣተወት ከልቢ ሸበድበድ በልክዎ። ፍርቂ ቢኬሪ ዝሑል ቢራ ጎርዳዕ ኣቢለ ኣዝሕል ኣቢሉኒ ምስ ወረደ ብዕግበት ኣስተንፈስኩ። ኣብ ግንባር ኢኮኖሚኸ? ሓተትክዎ። ከይተዛረበ ምስሓቕ ፈቱ እዩ። ከም ጥውይ ኢሉ ምስ መንኩቡ ዝስሕቃ ፍልይቲ ሰሓቕ ኣላቶ። ሎሚ ከም ኣጋጣሚ ምኒን ኣይበለን እምበር፣ ምኒን ተጀሚሩ ካብ ሰብ እዩ ዝሃድም። በይኑ ይኸይድ፣ ምስ ሰብ ኣይዛረብን። ሕማሙ ምስ ተላዕሎ በይኑ ይበልዕ። ኣብ እንዳ ዶክተር ዮሃንስ ኣብ ሓደ ገዛ እንዳተቐመጥና ከይረኣናዮ ሰሙን ንገብር። ምስ ሰኣናዮ ናብ ሓትንኡ ኸይዱ እዩ ዝኸውን እንዳበልና ንሕጭጨሉ። ዝኸደን ድኳናት እንዳ ሓትነታተይ እዩ ዝብለን። ብዙሓት ሓትነታት ድማ ነበርኦ። ደም ብዝሐይ ተላዒሉኒ ኣሎ በለ። ከብድኻኸ ሒሹካ ዶ? ንስኹም ጋዜጠኛታት ኩሉ ግዜ ብሰብ ምስ ተላገጽኩም ኢኹም በለኒ። ንስኹም ኢኮኖሚስታት ከ? በልክዎ። ንሕና ዋዛ ኣይንፈልጥን ኢና። ንዓለም ክቕይሩ ዝሰርሑ ሰባት ዋዛ ኣይፈልጡን እዮም። በዓል መን እዮም ንዓለም ለዊጦማ ትፈልጥ ዶ? ስሚዝ ኣዳምስ፣ ሪካርዶ፣ ካርል ማርክስ። እዚኦም ዓለማውያን ፍላስፋታት እዮም። ላግጽኻ ኣይፈትዉን እዮም ነይሮም። ብዘይ ዋዕዋዕ ሱቕ ኢሎም ንዓለም ይልውጥዋ በለ። እሞ እስኻኸ ኣብዚ ካብ ትመጽእ እንታይ ለውጢ ጌርካ? ዴፖታተይ መሊአ ኣለኹ። ስራሓት ኮንስትራክሽን ተታሒዝናዮ ኣለና። ኣብ ቀረባ መዓልቲ ኣገልግሎት ምሃብ ዝጅምሩ ክሊኒካትን ሆስፒታላትን ይርከቡ። ስርናይን ሃለኽቲ ነገራትን ከም ድሌትካ ይርከቡ ኣለዉ። ናይ ጽዕነት ማካይን መሊአን ኣለዋ። እንታይ ትደሊ? ኩሉ ነገር ሙሉእ እዩ ዘሎ በለኒ ብዓይኒ ምሽክዕላል ዘረባ። ሳላኻ በልክዎ። ፈትየ መሲሉካ? ይህናይ ደኣ። እዚ ኣይከኣልን እዩ ዝበሃል ቋንቋ የለን። ይከኣል እዩ ምባል ጥራሕ እዩ። ኣይከኣልን እዩ፣ ኣየዋፅእን እዩ ዝብላ ቃላት ናይ መድሓርሓርቲ ቋንቋ ገይሮም ዝርድእዎን ሰባት ኣለዉ። ኢኮኖሚና ግን ይደሚ ኣሎ። እዚ ምድማይ ጠጠው ንኸብል እንታይ እንተገበርና ይሓይሽ ትብል? ዲፕሎማሲ ዝዓርከይ። እዛ ዓለም ብፍልስፍና እንካን ሃባን እያ ትግዛእ። ከምኡ ድማ ወፍሪ፣ ስራሕ ምፍጣር፣ ስራሕ ሰሪሕካ ብሰላም ናይ ምንባር ሃዋሁ ተተፈጢሩ፣ ወንበዴታት ዘለኣለሞም ቁማሎም እንዳቆመሉ ክነብሩ ዝደልዩ ይመስለካ? እንታይ እንዳበሉ ምድራፍ ከም ዝጀመሩ ሰሚዕካ ኣለኻ ዶ? እንታይ? ኣታ ኣምላኽ፣ ኣታ ፈጣሪ፣ ወዲ ሰብ ዶ ኣብ በረኻ ይበሊ? ካብ ዓይንናስ ዓይኒ ጅዑል እንዶ ይፈሪ? እንዳበሉ ምድራፍ ጀሚሮም ኣለዉ ኢሎሞም። ኣብ ትሕቲ ገረብ ኮፍ ኢሎም ቁማል ካብ ነብሶም ክቆምሉ ዝመርጽዋ ይምሰልካ። ነፍሲ ወከፍ ቁማል ጣዕ ኣቢሎም ኣብ ዝቐተሉላ ብልቦም ኣደይ መሓርኒ ከይበሉ ይተርፉን እዮም በሎሞ ቢራ ኣዘዘ። ኣነ እውን ዝተረፈትኒ ቢራ ወዳእኹ። ኲናት ናይ ዲፕሎማሲ ፍጻሜ መቐጸልታ እዩ ትብሉ፣ ንስኹም ዲፕሎማሰኛታት ኣይኮንኩም እንዲኹም? ሕጂ ደም ብደም ጥራይ እዩ ክነቅጽ ዝኽእል ኢለዮ ካልእ ቢራ ምስ ኣዘዝኩ፣ ኣበይ ደኣ ኣለዉ እቶም ዝተረፉ ሓሙሽተ ነዋሕቲ ሰባት? በልክዎ። ኣብ እንዳ ዶክተር ዮሃንስ ንነብር ሸውዓተ ሰባት፣ እቶም ሸውዓተ ነዋሕቲ ዝብል ሳጓ ወጺኡልና ኣሎ። መቸም እቶም ኣብ ኣልቤርጎ ቻው ዘለዉ ወፋሮ ቀይሕ ኮኾብ ንሰብ ዘየውጽኡሉ ሳጓ የልቦን። መጽሓፈ መልሲ ክህበኒ ደልየ ኣይነበረን ዝሓተትክዎ። ኣበይ ኣበይ ከም ዝርከቡ ጽቡቕ ግምት ነይሩኒ። ሱሶሎቭ ፍሉጥ ደቂሱ ክንዲ ገለ ዝኸውን ናይ ቲዮሪ መጽሓፍ የንብብ ይህሉ። እቲ ካልኣይ ድማ ከም ልማዱ ብእዋኑ ኣትዩ ደቂሱ ይኸውን። ከም ደርሆ ብእዋኑ ምድቃስ እዩ ዝፈቱ። ሳልሳይና ናብ ኣዲስ ኣበባ ቴሌፎን ሒዙ ይህሉ። ሽጋራ ብዘይ ዕረፍቲ እንዳሰሓበ ምስ ሰበይቱ ሰዓት ሙሉእ ከየዕለለ ኣይድቅስን እዩ። መዓልታዊ ብዛዕባ ሽጋራ ምግዳፍ ይሓስብን ዘግድፎ ነገራትን ክደሊ ይውዕል። ኣብ መዓልቲ ክልተ ባኮ ንያላ የትክኽ። ነቲ ትኪ ኣይውሕጦን እዩ። ስሕብ ስሕብ ቡፍ ቡፍ የብሎ። ሓቀኛን ቁም ነገረኛን ብምዃኑ ግን ኩላትና ነኽብሮ ኢና። ዘይከውን ጸወታ ድማ ኣይፈቱን እዩ። ራብዓይና ኣነ እየ ዝበለ ወዲ ከተማ እዩ። ሕጂ ዘናኒጡ ወጺኡ ጽብቕቲ ጓል ይደሊ ከተማ ይኹልል ይህሉ። ሓምሻይና ብዘይካ ቢራ ካልእ ሕማም የብሉን። ቢራ ዝፈጠረ ኣምላኽ ይብል ይህሉ ሕጂ። ቢራ፣ ቢራ፣ ቢራ። ኩሎም ከከም ጠባዮም ተዋፊሮም ይኾኑ ብምባል መጽሓፈ ዘይተጸበኽዎ መልሲ ሃበኒ። እንታይ ክትብል ደሊኻ ኢኻ? በልክዎ። ናይ ተፈጥሮ ግዴታ። ሓትነታት ንምዃኑ ክንደይ ሓትነታት ኣለዋኻ? ሰሓቐ እሞ፣ እንታይ ከም ዝተባሃልና ሰሚዕካ ኣለኻ ምሽ በለኒ። እንታይ ተባሂልና? ወፋሮ ቀይሕ ኮኾብ ናብ ናቕፋን ናብ ኣዋልድ ኣስመራን እዮም ክወፍሩ መጺኦም ንበሃል ኣለና። እቲ ዘረባ ሰሓቐኒ እሞ፣ እሞ እንታይ ኣለዎ? ፍቕርን ኲናትን ኣይፈላለዩን እዮም። መጺና ኣለን እምበር ኣይመጻናየንን ድማ። ይገርመካ፣ መብዛሕትአን ኣዋልድ ኣስመራ ካብ ትግራዋይ ወዲ ናይ ማእኸል ዓዲ ሰብ እየን ዝመርጻ ይበሃል። ናይ ማእኸል ዓዲ ሰብ ከም ጥልያን ጓል የኽብር እዩ እየን ዝብላ። በንጻሩ ትግራዋይ ወዲ ኣይኮነን ዝፈልጣ ዋላ ንዘይፈልጣ ጓል ናተያ ናተይ ነይራ እንዳበለ ምዕላል ፈትዩ እንዳበላ ይፈርሓ። ኢለ ዝጀመርኩዎ ሓሳብ ከይወዳእኹ ስዩም ሰረቐን ብርሃነ ኣሸብርን ተብተብ እንዳበሉ ናብ ባንኮኒ ክመጹ ረኣኽዎም እሞ ሰላምታ ሃብክዎም። ቢራ ክጋብዘካ? በለኒ ስዩም። ትካልካ ክትከስብ ጀሚራ ኣላ መስለኒ በልክዎ። ብጣዕሚ እምበር፣ ኣዋልድ ኣዲስ ኣበባ መጸባበቒ ጥራይ ይድልያ እምበር እንታይ ጸገም ኣሎ? በለ። ቢርኡ ጠምጠም ኢሉ ሰተያ። ዝተሃወኩም ትመስሉ በልክዎ። ክልተ ሬሳታት ኣብ ኢድና ኣለዉ። ናይ ምንታይ ሬሳታት? ዳሕራይ ክነግረካ እየ ኢሉ ክኸይድ ምስ በለ ሕዝ ኣበልክዎ። ሰብ ዕላል ጀሚሩለይ ከይወድኣለይ ክኸይድ ኣይፈቱን እየ። ከብደይ እዩ ዝሕመኒ። ናይ ማእኸል ዓዲ ሰባት ኣይኮኑን፣ ክልቲኦም ናይዚ ዓዲ ሰባት እዮም። ሓደ ሰብኣይ፣ ሓንቲ ሰበይቲ። እታ ሰበይቲ ኣብ ኣስመራ ኣዝያ ሃብታም ፍልጥቲ ዋና ሴክሬት እያ ነይራ። ሰብኣይ ድማ ኣብዚ ቀረባ እዋን ኣቦ መንበር ናይ ሓንቲ ቀበሌ ኮይኑ ተመርጸ ነይሩ። ክልቲኦም ነበርቲ ኣስመራ እዮም በለኒ። እንታይ ኮይኖም ሞይቶም? ኣብ ባሕሪ እዮም ተረኺቦም። እንታይ ይኸውን ጠንቂ ሞቶም? ተቐቲሎም ናብ ባሕሪ ተደርብዮም ይመስሉ። ሕጂ ክኸይድ በለኒ። ፖለቲካዊ ቅትለት ዶ ይኸውን? እሱ ክነጻሪ እንዲና ደኣ ተሃዊኽና ዘለና በለኒ እሞ ኸደ። ተተሓሒዞም ጎየዩ ስዩምን ኣሸብርን። እንታይ ደኣ እዮም ክብሉኻ ጸኒሖም እዞም ድሕነት ህዝቢ? ሓተተኒ መጽሓፈ። ክልተ ሬሳታት ኣብ ባሕሪ እንዳንሳፈፉ ተረኺቦም እዮም ዝብሉ። ጽቡቕ ዜና ክኸውን ይኽእል እዩ። ነዚ ኩነታት ክከታተሎ ኣለኒ በልክዎ። እዞም ጋዜጠኛታት ትበሃሉ ብጣዕሚ ኢኹም ትገርሙኒ። ጽቡቕ ዜና ክኸውን ኢልካ ዘረባ ኣሎ? ሰብ እንዳተጻዕረ ጸኒሕኩም ከማን እንታይ ይስምዓካ? ነቲ ጉዳይ ብኸመይ ትሪኦ? ከይበልኩም ኣይትተርፉን ኢኹም። በል ዝሓወይ፣ ኣነስ ብእዋኑ መዕረፊየይ ክደሊ በለኒ። እንታይ ደኣ ፈሪሕካ ዲኻ? በዚ ዕግርግር እንታይ ዘየጋጥም ነገር ኣሎ ኢልካዮ ኢኻ? ወጋሕታ ኣብቲ ባሕሪ እንዳንሳፈፍኩ ክርከብ ኣይደልን እየ። ከም መጽሓፈ ገይሩ ንህይወቱ ዝሰግእን ዝጭነቕን ሰብ ኣጋጢሙኒ ይፈልጥን እዩ። እተን ዝሰተኽወን ክልተ ቢራ ሰሪሕናለይ ግዲ ኣብ ነብሰይ ዝነበረ ድኻም ተኣልዩለይ ፍኹስ በለኒ። ኣብ ባጽዕ ምስ ወግሐ ስለ ዝመሲ ብእዋኑ ምድቃስ ሓጢኣት ኮይኑ ተራእየኒ። ንመጽሓፈ ዳንኤል ተሰናቢተ ነቶም ጋዜጠኛታተይ ክደሊ ተበገስኩ። ካብ ማእኸል ዓዲ ዝመጸ ሰብ ነቲ ዝሑል ቢራ ምስ ዓፍርኡ በል ይብሎ። ጋዜጠኛታተይ ኣይረኸብክዎምን። ናብ ጉርጉሱም እዮም ኣቢሎም ዝኾኑ ብምባል ናብኡ ኣቕናዕኹ። በማኢት ዝቑጸራ መካይን ካብን ናብን ጉርጉሱምን ይመላለሳ ነበራ። እቲ ናይ ቴንዳታት ከተማን ብጨፈራን ጓይላን ደሚቑ ነበረ። ኣብዚ ናይ ትግርኛ፣ ኣብቲ ናይ ኣምሓርኛ፣ በዚ ናይ ኦሮሞ፣ በቲ ናይ ጉራጌ። እቲ ዝሑል ኣየር ምስቲ ሙዚቃን ሳዕስዒትን ተደሚሩ መንፈስካ ሕድስ ኣብሎ። ኣብቲ ዝያዳ ዝቐረበ ሰማይ ተዘሪኦም ዝነበሩ ከዋኽብቲ ብሓጎስ ዝስዕስዑ ዘለዉ እዮም ዝመስሉ። ማዕበላት ቀይሕ ባሕሪ እውን ምስኦም ይለሃዩ ነበሩ። ስሕት ኢሎም ኣብ ዝረግኡሉ እዋን ድማ ነጸብራቓት ናይቲ ኣብ ፈቖድኡ ዝነድድ ዝነበረ ሓዊ ኣብ ጽፍሒ እቲ ባሕሪ ሓደ ዘመናዊ ሰኣሊ ዝሰኣሎም ዝመስሉ ኣገረምቲ ምስልታት ይፈጥሩ ነበሩ። ብውሽጠይ ካብ ተፈጥሮ ዝዓቢ ሰኣላይሲ ይህሉ ዶ እንዳበልኩ ነቲ ገምገም ባሕሪ ሒዘ ብዘገምታ እንዳተጓዓዝኩ ሓንቲ ጓል ኣንስተይቲ በይና ኣብ ልዕሊ ሓደ ጽሩብ እምኒ ደይባ ማዕዶ ናብቲ ርሑቕ ሰማይን ባሕርን ዝሰዓዓሙሉ ኣድማስ ተቋምት ነበረት። ማዕበል ባሕሪ ነቲ ደው ዝበለትሉ እምኒ ሓጺብዎ ይምለስ። ካብ ባሕሪ ዝነፍስ ዝነበረ ዝሑል ንፋስ ድማ ንጸጉራ ፊልፊል እንዳበለ ይንስንሶ ነበረ። ዝባና ቀሊዑ ብቐጠንቲ መንጠልጠልቲ ካብ መንኩባ ዝወረደ ሓጺር ጻዕዳ ክዳን ለቢሳ ንኣምላኽ ባሕሪ ተምልኽ ዝነበረት ጻዕዳ ርግቢት ትመስል። ብኻ ካሜራ ሒዘ ነይረ እንዳበልኩ ከለኹ ካብ ከባቢ እቲ ቴንዳታት ዝተተኮሰ ርሽት ኣብቲ ጸሊም ሰማይ ተተኪሱ ኣሽሓት ዕምባባታት ተበቲኑ። ናብ ኣሽሓት ዕምባባታት ተበተነ። ሰንቢዳ ቁሊሕ ምስ በለት መልክዓ ተራእዩኒ። ንሳ ድያ ኣይንሳን እንዳበልኩ ናብኣ ቀረብኩ። ንሳ ነበረት። ፊያሜታ! ኣብ መጀመርታ መን ምዃና ኣየለለየትንን። ኣጸቢቐ ቀረብኩዋ። ጸጋይ ይበሃል፣ ትዝክርኒ ዶ? በልኩዋ። ዋ፣ እሂ ደኣ። በይንኺ ዲኺ ደኣ? እንታይ ትገብሪ? በይነይ ኣይኮንኩን። ቁሊሕሊሕ በልኩ እሞ ዝኾነ ሰብ ግን ኣይነበረን። መን ኣሎ? በልኩዋ። ባሕሪ። ምስ ባሕሪ ከለኻ በይነይ እየ ምባል ዝከኣል ኣይመስለንን። ባሕሪ ክርኢ ከለኹ ደስ ይብለኒ፣ ግንከ መሊሰ ይሓዝን። ስፍሓቱን ዕምቆቱን የዕልለኒ ምሽ? ሽዑ ካልኣይ ሰብ እንታይ ይገብረልካ? ኣቦ ይሙት? በለትኒ። ኣስሒት ዝመስላ ኣስናና ነቲ ቅርጺ ልቢ ዘለወን ከናፍራ ከፊተን ቅልቅል በላ። ሓቂ ክትኾኒ ኢኺ። ባሕሪ ህይወት እዩ። ብዙሕ ግዜ ናብዚ ትመጺ ዶ? ሓተትክዋ። እቲ ንፋስ ዝንስንሶ ዝነበረ ጸጉራ ካብ ገጻ ንድሕሪት ዘው ኣበለቶ እሞ፣ እወ፣ ቅድም ቀጻሊ እየ ዝመጽእ ነይረ፣ ዳሕራይ ግን ኣይጠዓመንን። ቅድሚ 8 ዓመት እየ መጺአ ነይረ። ብቴሌፎን ምጽዋዕ ንራኸብ ምስ በልክኒ ትላገጺ ዝነበርኪ መሲሉኒ ነይሩ። ከም ኣጋጣሚ ግን ተራኺብና፣ በልክዋ፣ ስፍሓት ባሕሪ በዒንተይ እንዳዳህሰስኩ። ስለምንታይ? እንድዒ፣ ምናልባት ኣዘራርባኺ ክኸውን። ኖ፣ ኖ፣ ብቁም ነገር እየ። ቀይሕ ባሕሪ ናፊቑኒ ነይሩ። ስለዚ እዚ ፌስቲቫል ጽቡቕ ኣጋጣሚ እዩ ኮይኑኒ። በይንኺ መጺኺ? ኖ፣ ኖ፣ ምስ ሰባት እየ። ምስ ስእላይ? እወ፣ በለት እሞ ሰሓቐት። እሞ ንዓኺ ትመስል ጽብቕቲ ደኣ በዚ ጸልማት በይንኺ ከመይ ነብሱ ገይሩሉ ገዲፉኪ? በልኩዋ። ዋይ፣ ኣንታ ሓስየካ እየ፣ ኣቦይ ሙት ኣነስ ተኺልካ መልሲ ምሃብ ዘይኮነለይ፣ እንታይ ዓይነት ሰብ እየ? ሽኮሪና ሓሳዊት። ንስኻ ድማ ሽኮሪና ደንቆሮ፣ በለትኒ። ስሒቐ፣ ስሒቓ፣ ተሰሓሓቕና። ከመይ እሞ መልኣኽ ባሕሪ? በልኩዋ። መልኣኽ ኢልካኒ? በል እስከ ስገደለይ፣ በለትኒ። ጸሎት ከም ዘዕርግ ሰብ የእዳወይ ብሓባር ጠሚረ፣ ብሓደ ብርከይ ኣብ ቅድሚኣ ተንበርከኩ። ሰሓቐት እሞ፣ ኣቦይ ሙት፣ ጽሉል ደንቆሮ ኢኻ፣ ብስነ ስርዓት፣ በለትኒ። እወ፣ ብስነ ስርዓት፣ በልኩዋ፣ ኣዘራርባኣ ኣምሲለ። ኣታ፣ ኣነ ከምኡ ይብል፣ ኣቦይ ሙት ደንቆሮ ኢኻ፣ ብስነ ስርዓት፣ በለትኒ። ኣየናይ ሆቴል ኢኺ ኣዕሪፍኪ? ትም ኢላ ተረፈት እሞ፣ ሃንደበት ኩነታታ ከም ዝተቐያየረ ኣስተብሃልኩ። ኢሂ፣ ዘይከውን ሕቶ ድየ ሓቲተ? በልኩዋ። እዛ ጓል ኣንስተይቲ ነብሪ ከይኮነት ኣይትተርፍን እያ እንዳበልኩ ብውሽጠይ። ኖ፣ ኖ። እሞ እንታይ ደኣ? መደቀሲ ኣይሓዝኩን። ኣየ፣ ኣንቲ ሽኮሪና ሓሳዊት፣ ሕጅስ ኣይተሽክዕንን ኢኺ። ኣቦይ ሙት፣ ብሓቂ እየ። ኣንታ ዋላ ሓቂ ተዛሪበስ ኣይክትኣምነኒ ኢኻ ማለት ድዩ? ኣመንኩዋ። እሞ ስጋብ ሕጂ ደኣ እንታይ ኣደንጉየኪ? ወይስ ኣብ ዝናፈቕክዮ ቀይሕ ባሕሪ ምስኡ ተሓቒፍኪ ክትሓድሪ ኢኺ ደሊኺ? መደቀሲ ደኣ ተታሒዙለይ ነይሩ። እሞ ኸ ደኣ? ኣብኡ ክሓድር ኣይደለኹን። ኢሂ፣ ጽቡቕ ክፍሊ ነበረ እንድዩ? ኖ፣ ኖ፣ እቲ ክፍሊ ኣይኮነን። እሞ እንታይ ደኣ? እቲ ምኽንያት ኣይነገረትንን። ከይነገረትኒ ምስ ተረፈት ቂር በለኒ። ጸኒሓ ግን ኩነታተይ ሪኣ የዕለለትኒ። ናብ ምጽዋዕ ዝመጸት ክልተ ፍቑራት ብዝገበሩላ ዕድመ እያ። እታ ጓል ድማ ናይ ልቢ መሓዛ እያ። ሰለስቲኦም ምጽዋዕ ምስ ኣተዉ ሓንቲ ክፍሊ ይሕዙ። ንሳ ድማ ምናልባት ኣብቲ ክፍሊ ክልተ ዓራት ይህሉ እዩ ብምባል ስቕ ትብል። ኣትዮም ነታ ክፍሊ ምስ ረኣይዋ ግን ሓንቲ ንእሽተይ ዓራት ነበረት። ሽዑ መሓዛኣ ንዓኣ ካልእ ክፍሊ ቀዲሙ ተታሒዙላ ከም ዝነበረ ትነግራ እሞ ሒዛታ ትኸይድ። እቲ ማዕጾ ተኸፊቱ ነበረ። ናይ ወዲ ልባሳት ድማ ኣብቲ መንበር ተደርብዮም ነበሩ። ፊያሜታ ተገሪማ፣ ዕላማ መሓዛኣ ተረዲኣ ግን ኣዝያ ጓሃየት። ጓሂ ሓሊፍዋ እውን ንብዓታ ዱብዱብ በለ። ነቲ ክፍሊ ዝሓዞ ሰብ ካብ ማእከል ዓዲ ዝመጸ ላዕለዋይ በዓል ስልጣን ኮይኑ ናይ ቀረባ ቤተሰብ መሓዛኣ ነበረ። ፊያሜታ ብሕርቕርቖት በሪራ ናብ ጉርጉሱም መጸት። ስለዚ ድማ ኣበይ ትሓድር ኣይትፈልጥን ነበረት። ብዙሕ እውን ኣይተጨነቐትሉን። ግዲ ኣይነበራን። ሽዑ ድማ እየ ረኺበያ። ኣብ ገምገም ባሕሪ ኮይና ነቲ ባሕሪ ጓሂኣ ከተካፍሎን ከጸናንዓን ጸንሑኒ። ኣብ መወዳእታ፣ ዋእ፣ ኣነ እንታይ መሲለያ በጃኻ? ናብ ዕዳጋ ዝወረደት ከብቲ? ኣቦይ ሙት፣ ገለ ኣዋልድ ብጣዕሚ እየን ዝገርማኒ። ኣነ ተደልየዮ ወዲ ስኢነ ድየ? ምስ ዘይደልዮ ሰብ ኣነ ከይድነ። ነብሰይ ኣይሸጣነ፣ ሸርሙጣ ኣይኮንኩን ብምባል ጸጉራ እንዳነስነሰት ሕርቃና ተንፈሰተለይ። ደሓን እዩ፣ ከምዚ ዝኣመሰለ ነገር ኣብ መንጎ መሓዙት የጋጥም እዩ። ኣቕሪብና ስለ ንሪኦም ሓንሳብ ሓንሳብ ንጋገ ኢና ኢለ ከጸናንዓ ፈተንኩ። ጓይላን ጨፈራን መሊሱ ዓመረ። ኣብ ፈቖድኡ ድማ ሓዊ ተኣጒዱ ነበረ። እንዳተዛወና ሙዚቃ ክንሰምዕን ጓይላ ክንዕዘብን ጀመርና። ኣብ ኩሉ ቦታታት ብዝረኣኽዎ ናይ ምትሕልላይን ናይ ፍቕርን ስምዒት ኣዝዩ ደስ በለኒ። ከይተረድኣና ኢድ ንኢድ ተተሓሒዝና ንጓዓዝ ነበርና። ንዝዕዘበና ሰብ ነዊሕ እዋን ብሓባር ዝጸናሕና ፍቑራት እምበር ሎሚ ዝተራኸብና ኣይንመስልን ነበርና። ኣዝዩ መስዩ ብምንባሩ ቀስ እንዳበልና ናብ ከተማ ተመለስና። ርእሲ ምድሪ ወጊሑላ ነበረ። ሬስቶራንተ ሌና ድራር ጋበዝኩዋ። ዝኣዘዝናዮ ድራር ኮንሲሚ ዲ ብሩዶ፣ ቲቪ ኢምቢያንኮ፣ ቦሎቲ ኮን ማዮኒዜ፣ ሳላታ ቪርዲና፣ ፓኔ ዲ ስፓኛ ምስ ስሑል ቪኖ ቢያንኮ ቤርቶሊ ነበረ። ቅልል ዝበለ ኣዝዩ ጥዑም መግቢ ነበረ። ምርጫ እዩ ነይሩ። ኣነ ምስ ጠመኹ ዝረኸብክዎ ኪንዮ ምብላዕ፣ ብዛዕባ ዓይነታት መግቢ ብዙሕ ዝፈልጦ ኣይነበረንን። ናይ ክሽነ ጥበብን ናይ ከብዲ ሳይንስን ዓውደይ ኣይኮኑን። ዋላ እቲ ሙዚቃ ናታ ምርጫ እዩ ነይሩ። ኬ ሴራ ሴራ ዝተባህለ ብመሳርሒ ሙዚቃታት ጥራይ ዝጽወት ናይ ቀደም ደርፊ ነበረ። ዋላ እኳ ቅድሚ ሕጂ ብዙሕ ግዜ ሰሚዐዮ ዝነበርኩ ሙዚቃ እንተነበረ፣ ሎሚ ግን ዝያዳ ኣስተማቐርክዎ። ናይ መጻኢ መን ይፈልጥ፣ ዝኸውን ይኸውን፣ ዘይከውን ድማ ኣይከውንን። ወነንቲ ሌና ሆቴል እንዳመጹ ማንጃ ማንጃ ይብሉና። እቲ ሓደ ሓንካስ እዩ፣ ካልኣዩ ድማ ክንዲ ፓፓያ ዝኸውን ሕበጥ ኣብ ትሕቲ እዝኑ ነበረ። ብጀካ ምልዑ ምባል ካልእ ቋንቋ ዝፈልጡ ዝመስሉ ኣይነበሩን። ንዖም መግቢ ኩሉ ነገሮም እዩ። ድሕሪ ድራር ናብ ርእሲ ምድሪ ንኺድ ዶ በለትኒ። ስለምንታይ? በልክዋ። ቅድሚ ምድቃሰይ ባሕሪ ክርእዮ ኣለኒ። ሙዚቃ ባሕሪ ምስማዕ ደስ እዩ ዝብለኒ በለትኒ። ናብ ርእሲ ምድሪ ተታሒዝና ኸድና። ንመራኽብ ምልክት ዝህብ ሰገነት ሓሊፉ ኣብቲ ጸሊም ባሕሪ ብርሃን ይርአ። ዓፍራ ዝኣመሰሉ ማዕበላት ብጸልማት ኣብ ማዕዶ እንዳተንከራረዉ መጺኦም ነቲ ወሰን ስዒሞም ተመሊሶም ናብቲ ባሕሮም ይወድቁ። ምኡዝ ዝኾነ ናይ ተፈጥሮ ሙዚቃ፣ ናይ ባሕሪ ሙዚቃ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉኒ ተዘኪሩኒ ዘሕለፍክዎ ፍቕሪ። ጸሓይ ዕራርቦ እዋን ምስይ ምስ በለ፣ እቲ ሙቐት ጠፊኡ ምድሪ እውን ዝሓለ። ይሓስብ ነበርኩ ክደናፈቕ ጀሚረ። መሪር ሓዘን ኮነኒ ድሮ እኳ እኔኹ ንብዓተይ ዓቑረ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍክዎ ጻዕሪ። ጥቓ ደንደስ ባሕሪ ንበይነይ ኮፍ ኢለ፣ ሰፍርኡ ጽምዋዩ ርእሲ ምድሪ ተባህለ። ኣርኪቡኒ ፍቕሪ እኔኹ ኣስጊለ፣ ሓሳበይ ተበቲኑ ኣእምሮይ ሰለለ። እዚ ክብል ከለኹ ኣዋልድ ሃገረይ፣ ኣፍቂርክን ኣይትጥለማ ተቐበላ ምኽረይ። ሓደራ ከይርከብ ከም ዝሓዘን ናተይ፣ ከይተበሳጭውኦም መታን ንመንእሰያት ኣሕዋተይ፣ ንኹላቶም ኣሕዋተይ። ምኡዝ ዶ ኣይኮነን? በለትኒ። ናይ ብሓቂ ልበይ ምስኡ ዝደርፍ፣ ባሕሪ ናይ ፍቕሪ ሙዚቃ እዩ ዝደርፍ ኣይመስለካን? እወ፣ ባሕሪ ጨው እዩ፣ ስምዒት ሰብ እውን ደይ ጨው ጨው እዩ ዝጥዕም። ጥዒምክዮ ዲኺ? ዘይትስዕመኒ? ሰዓምክዋ። ሙዚቃ ናይቲ ባሕሪ ክንሰምዕ ጸናሕና። ናብ ሆቴል ንኺድ ኢለ ሓተትክዋን ትም ኢለ ወሰድክዋ። ደቀስና። ንፍቕራ ጸሚአዮ ነበርኩ። ንሳ እውን ስምዒታ ኣይበቐቐትለይን፣ ዓጸፋ ስምዒተይ መለሰትለይ። ኣዝያ ምጭውቲ ነበረት። ጸኒሓ፣ "ኣንታ ኣቦይ ሙት፣ እንታይ ዓይነት ሌባ ኢኻ?" በለትኒ። ከመይ? ስቕ ኢልካ ተምጻእኒ? ተዝሓተኪ ነይሩ ምሓሾ ዶ? ኣቦይ ሙት ተተሓተኒ ስባ ሕራይ ኢለ ይመጻኹን፣ ኪድ ኣቦይ ሙት ግን ሌባ ኢኻ፣ ብስነ ስርዓት በለትኒ። ኩሉ ነገር ክጥዕም እዩ። ደንቆሮ፣ ሽኮሪና ደንቆሮ። ንብዙሕ እዋን ዝፈልጠኪ ኮይኑ ይስምዓኒ ኣሎ። ዋላ ኣነ፣ ኣቦይ ሙት፣ ንምንታይ እዩ ግና? ሞትን ፍቕርን ኣብ ሓደ መዓልቲ እንድዩ ዝበሃል። ዋላስ ኣይኮነን? ወይ እውን በለት። ወይ እውን እንታይ? ምፍታው ከም ቁማር እዩ። ይርከብ ወይ እውን ኣይርከብን። ምሽ? ከም ብሓድሽ ሓቖፍኩዋ። ኣምላኽ ፍቕሪ ከም ብሓድሽ ክምለኽ ደልዩ ነበረ። ቁጥዕኡ ከብርደሉ ድማ ዳግማይ ክነምልኾ ነበረና። ዳግማይ ንዘቐረብናሉ መስዋእቲ ፍቕሪ፣ ኣምላኽ ፍቕሪ ብደስታ ተቐቢሉ ባረኸልና። እቲ ሓያል ኣምላኽ ፍቕሪ። እውይ፣ ኣብዚ ገዛ ዝስተ ነገር የልቦን ድዩ? ተቓጺለ እምበር በለት። ኣነ እውን ገለ ዝሑል ነገር ኣድልዩኒ ኣሎ በልኩዋ እሞ፣ ዝጸንሓኒ ክዳን ኣልዒለ ተኸዳደንኩ። ንታሕቲ ናብ ቤት መስተ ወሪደ፣ ክልተ ቢራን ሓደ ስፕራይትን ሒዘ እንክምለስ፣ ኮሎኔል በትሩ ጥቓ እታ ሊፍት ረኸበኒ። ሄታ ፈገር በለኒ፣ ንዝሓዝኩዎ መስተታት እንዳተመልከተ። ስጋብ ሕጂ ደኣ ኣይደቀስካን ዲኻ? በልኩዎ፣ ከም ሕፍር ኢለ። ምስ መን ከም ዘለኹ ከም ዘይፈለጠ ነብሰይ ነገረኒ። ድቃስ ዘይብሉ ለይቲ በጃኻ፣ ንዓኹም ኣብ ምሕላው ኣጣል ምሕላው ይሓይሽ በለኒ። እንታይ በዲልና? በልኩዎ፣ ንኽኸይድ እንዳተሃወኩ። ክልተ ቢራን ስፕራይትን ደኣ እንታይ ክገብረልካ እዩ? በለኒ፣ ብስኑ ዘይኮነስ በዒንቱ እንዳሰሓቐኒ። ጸሚኤ ኣለኹ፣ ከም ኣሚና ክልፍልፍ እንዳወዓልኩ፣ ቢራ ምስ ስፕራይት ድማ ፈቱ እየ በልኩዎ። ፊያሜታ ከመይ ኣላ? ከም ኣምላኽ መቸም ኣብ ትሕቲ ጸሓይ ዝሕባእካ ነገር የለን። ደሓን እያ ኢለዮ ክኸይድ ብግስ ምስ በልኩ፣ ገንዘብ የድልየካ ድዩ? ኢሉ ሓተተኒ። ምስ ኣድለየኒ ክነግረካ እየ። ከም ፊያሜታ ዝኣመሰላ ኣዋልድ ክቡራት እየን በለኒ። ስምዓኒ ጓድ ኮሎኔል፣ ካባይ ትደልዮ ነገር ይርድኣኒ እዩ። ግዜ ሃበኒ። ጉዳየይ እንዳገበርኩ ንእግረ መንገደይ ገለ ገለ ኣንፈት ዝረኸብኩ ይመስለኒ። ብግምተይ ሓደ ሙሉእ ስእሊ ኣብ ዝረኸብኩሉ ወይ እውን ርግጸኛ እየ ዝብሎ ነገር ምስ ረኸብኩ ከምጽኣልካ እየ። ዕላማ ናይዚ ወፈራ ምስላጥ ናይ ኩላትና ሓላፍነት እዩ። ግን ንእሽተይ ኣንፈት ረኺበ ኢለ ዞኽዞኽ ዝብል ዓይነት ሰብ ድማ ኣይኮንኩን። ናይ ሰብ ጉዳይ የተሓሳስበኒ እዩ። ተጋግየ ድማ ክጋግየካ ኣይደልን እየ። ብሓቂ ዝሓብኣልካ ነገር የለን። ዕላማና ሓደ እዩ። ብሓደ ኢና። ግዜ ሃበኒ። ነዚ ወፈራ ካብ ጸላኢ ምሕላው ግቡኣይ እዩ፣ ስርሐይ እውን እዩ ምስ በልኩዎ ፍሽኽ ኢሉ፣ ንስኹም ጋዜጠኛታት ዘይትበጽሕዎ ቦታ የለን። ብኸምኡ እየ ኣነ እውን። ኣጆኻ ግን ኣይህውኸካን እየ። ህዉኽ ዝብኢ ቀርኒ ከም ዝነክስ። ብርግጽ እቲ ንስኻ ኣንፈት ትብሎ ዘለኻ ሙሉእ ስእሊ ኮይኑ ክርከብ ይኽእል እዩ። ግናኸ እንታይ ምዃኑ ንሕጂ ክትነግረኒ ኣየሸግረካን እየ። ክንድቲ ዝደለኻዮ ግዜ ውሰድ። የሳልጦ ኢሉኒ ኸደ። እቲ ነገር ብውሽጠይ እንዳረበሸኒ ናብ ክፍለይ ተመለስኩ። ሓደ ሙሉእ ስእሊ ስጋብ ሕጂ ዘይምርካበይ ኣሕረቐኒ። ፊያሜታ ንዝሓደረኒ ስምዒት ኣየስተብሃለትሉን። ጽምኣ ኣርወየት እሞ፣ ኣቦይ ሙት፣ ቢራ ብስፕራይት ከምዚ ጥዒሙኒ ኣይፈልጥን እዩ ድሕሪ ምባላ፣ ኣንታ ዓንተቦይ ድማ ኪድ ምስ በልካ ጽንሕ ኢሉ ሓደ ሰብ መጺኡ ነይሩ። ኣይኣተወን እንድዒ ደው ኢሉ ተጸናትዩ ተመሊሱ ኸደ በለትኒ። መደቀሲ ሰኣነ እዩ ዝኸውን። ታሕቲ ሰብ ዕግርግር እዩ ዝብል ዘሎ በልኩዋ። ደብዛዝ ብርሃን ናይቲ ጣውላ ኣብቲ ምልእቲ ወርሒ ዝመስል ደረታ ዓሊቡ ኣሎ። ተኾልዐ ብሩር ዝመስላ ኣዒንታ ኣብ ውሽጢ ጉድጓዳተን ኮይነን ይገላበጣ። ምስ ስእላይ ዝበራኺ ዝመጻኺ መሲሉኒ ነይሩ በልኩዋ። ስለምንታይ? መጀመርያ ምስኡ እየ ረኺበኪ። ሕጂ ድማ ንሱ ኣብዚ ዝርከብ። ስለዚስ ኣቦይ ይሙት ይገርመኒ እዩ። ኣየን ኩሉ ሰብ ብዛዕባኡ ስለምንታይ ከም ዝሓተኒ ኣይፈልጥን እየ። እንታይኪ እዩ? ኣበይ ኢኹም ትፋለጡ? እንታይ ይብለኪ? ብዛዕባኡ ዝመጹኒ ሕቶታት ኣሰልችዮምን እዮም። ገሊኦም ደፋራት ሕሉፍ ሓሊፍዎም፣ ሽዑ ምሸት ናበይ ወሲዱኪ? ብሓንሳብ ዶ ሓዲርኩም? እንዳበሉ ሓቱኒ ምስ በለት፣ ንኣብነት በዓል ተኽላይ ዘድንግል ዝኣመሰሉ ድዮም? በልኩዋ። ብኸመይ ፈሊጥካ? ኣጋጣሚ፣ ምናልባት እውን ከውጽኣኪ ዝሓተተኪ ኮይኑ ይስምዓኒ። ኣነ ሓንቲ ካብተን ንሱ ከም ካልሲ ዝቀያይረን ጽቡቓት ኣዋልድ ክኸውን ኣይደልን እየ። መን እዩ ንዓኺ ደኣ ጽብቕቲ ኢሉኪ? ባዕለይ፣ ኣታ ግናይ ኢላ ሰሓቐት። ጽቡቓት ኣስናና ክፍት ምስ በላ ልበይ ከፈትኦ። ቆንጆ ኢኺ ብእውነት፣ ሰሜናዊት ጽብቕቲ፣ ርግቢት ቀይሕ ባሕሪ በልኩዋ እሞ ስዒበ። ግን ብሓቂ ሽዑ ምሸት ናበይ ኬድኩም? ዋእ ገዛይ፣ ኣበይ ደኣ ክንከይድ? ኣንበሳ ሆቴል? ኣብኡ ሓዲሩ ማለት ድዩ? ኣታ ግናይ፣ ሰክሬቶ ዘካየድ ድዩ መሲልካ? ምስ ኣቦይን ኣደይን እኳ እየ ዝነብር። እሞ ኣበይ ደኣ ሓዲሩ? እንድዒ፣ ግን ንምንታይ ትሓተኒ? ዋላስ ብቐሊሉ ስለ ዝረኸብካኒ ልማደኛ ኢልካ ገሚትካኒ? በለት ጣዕሳ ብዝተሓወሶ ድምጺ። ብሓቂ ፊያሜታ፣ እመንኒ፣ ከምኡ ዝኣመሰለ ግምት የብለይን፣ በልክዋ እሞ ምዕጉርታ ሰዓምክዎ። ድፋእ ኣበለትኒ እሞ፣ ኪደለይ፣ በለትኒ። ስእላይ ኣብ ገዛ እየ ሓዲረ ኢሉ የዕልል ኣሎ ክብሉ ሰሚዐ። ሓሶት፣ ብርግጽ መኪንኡ ኣብ ኣፍ ደገ ገዛና እዩ ገዲፍዋ ከይዱ። ናበይ ከይዱ? እንድዒ እንታይ ፈሊጠ፣ ግን ሰብ መጺኡ እንተሓቲቱኪ ኣሎ በልለይ ኢኺ ኢሉ ለሚኑኒ ነይሩ። እዚኣ እየ ዝፈልጥ። ብዛዕባኡ ምዝራብ ሰልችኒ ኣሎ። እዚ ዝነገርክኒ ንኻልኦት ነጊርኪ ነይርኪ? ኣይነገርክዎምን። ብዛዕባ ናተይ ህይወት እንታይ ይምልከቶም? በለት። እንታይ ኾንኪ ደኣ ነጊርክኒ? ደንቆሮ፣ ኣቦይ ሙት ደንቆሮ ኢኻ። ብስነ ስርዓት። ኣብ ልዕለይ እምነት ኣሕዲራ፣ ካብ ምስጢራ ክተካፍለኒ ስለ ዝፈቐደት፣ ውሽጠይ ደስታ ተሰምዖ። ኣበይ ሓዲሩ ይኸውን? ብዛዕባ ስእላይ ንምሕሳብ ግዜን ዓቕምን ኣይነበረንን። ምስ ፊያሜታ ጊላይ ዝኣመሰለት ቆንጆ ደቂስካ ክትሓስብ ኣይከኣልን እዩ። ጽባቐኣ ኣስኪሩኒ ነበረ። ህይወት ሓንሳብ ሓንሳብ ለጋስ እያ፣ ሮማን ትዝ በለትኒ። ከምዛ ዝጸደቐት ነብሰይ ብሓጢኣት ተኾነነት፣ ካብ ልበይ መሓርኒ ሮሚየይ በልኩ። ጽባሕ ዝጽበየኒ ድኻም ዝመልኦ ነዊሕ መዓልቲ ቅጅል በለኒ። ሰዓት 6 ናይ ዝኽሪ ኣሉላ ኣባ ነጋ ሓወልቲ ምቕማጥ እምነ ኩርናዕ ኣብ ዶግዓሊ። ሰዓት 9 ኣብ ምጽዋዕ ገምገም ባሕሪ ዝግበር ናይ መኽፈቲ ስነ ስርዓት ህዝባዊ ሰልፊ ምክትታል። ሙሉእ መዓልቲ ኣብ በቦትኡ ዝካየድ ስርሓት ዜና ምውሃድ። ምሸት ኣብ ቤተ መንግስቲ ምጽዋዕ ዝኽፈት ናይ ስእሊ ኤግዚቢሽን ኤክስፖን ተኸታቲልካ፣ ብድሕሪኡ ድማ ኣብ ገርጉሱም ኣብ ዝካየድ ህዝባዊ በዓል ምስታፍ። ሰብነተይ ኣንቀጥቀጠ፣ የዒንተይ ከደንኩ። ናይ ወዲ ሰብ ናይ ምዝካር ተኽእሎ ሓጺር እዩ። ኣብ ህይወት ዘጋጥመና ነገር ኩሉ ክንዝክሮ ኣይንደልን ኢና፣ ብፍላይ ድማ ሕማቑ። ናብራ ንባዕሉ ስቓይ ዶ ኣይኮነን? ረሲዕኻኒ እንተኾንካ ደራሲ እየ። ብሓቂ ተሳቕየ ኣለኹ። ኣብ ኩሉ ግዜን ቦታ ክትርከብን ኣብ ውሽጢ ኩሉ ነገራት ክትህሉን ስቓይ እዩ። ኣነ እየ ነይረ፣ ኣለኹ፣ ክህሉ እየ ድማ። እዚ ምእኻል ኣብዩኒ፣ ስለምንታይ ኣብ ኩሉ ኣጋጣሚታት ክህሉ ከም ዝብህግ ኣይርድኣንን እዩ። ምናልባት ካብ ፍቕርን ስቓይን ክኸውን ይኽእል። ህይወት ብዘይ ስቓይ እንታይ እያ? ፍቕሪ ስቓይ እዩ። እሞ ድማ ፍቕሪ እውን ህይወት እዩ፣ ወይ እውን ህይወት ፍቕሪ እዩ። ጸጋዬ ኣብ ፍቕሪ ኣሎ። ፍቕሪ ድማ ቀዲመ ከም ዝበልክዎ ጥዑም ስቓይ እውን እዩ። ጸጋዬ እውን ነዚ እዩ ዝፈትዎ፣ ነዛ ጥዕምቲ ስቓይ ዝኾነት ህይወት። እቲ ዛንታ ይቕጽል። ድቃስ ዘይብላ ለይቲ። ኮሎኔል በትሩ ብሕርቃን ኣብ ቅድሚኡ ንዝነበረት ንእሽተይ ጣውላ ሃረመ እሞ ሓፍ በለ። ከም ነጎድጓድ ኣጉረምረመ። ዳህላክ ሆቴል ኣብ ካልኣይ ደርቢ ንመደቀሲ ከምኡውን ንቤት ጽሕፈት ዘገልግል ገፊሕ ክፍሊ ሒዙ ነበረ። ኣነ ናይቶም ዝሞቱ ሰባት ስምን ኣድራሻን ንምስማዕ ኣይኮንኩምን ጸዊዐኩም። ስለምንታይ ከም ዝሞቱ፣ መን ከም ዝቐተሎም ንምፍላጥ እየ ጸዊዐኩም። እዚ ቤት ጽሕፈት ትራፊክ ኣይኮነን። በለ። ኣሸብር ሰሰሪቑ ይጥምቶ፣ ስዩም ድማ ኣብ ሕማቕ ስምዒት ነበረ። ተኽላይ ዘድንግል ጸሊም መነጽሩ ወድዩ ስለ ዝነበረ፣ ይሰምዕ ድዩ ነይሩ ዋላስ ተታኺሱ፣ ብርግጽ ንኽትፈልጦ ኣጠራጣሪ ነበረ። ኣሸብር ቅንዕ ኢሉ፣ ኣስመራ ይኹን ኣብዚ ዘለዉ ኣባላትና ኣማውትኦም ንምጽራይ ይጓየዩ ኣለዉ። ኣንፈት ዝህብ ነገር ተረኸብና፣ ገዛውቲ ናይ መወቲ ይፍተሽ ኣሎ። መገድታት ዓጺና ኣለና። ጀላቡ እውን ኣይንቀሳቐሳን ኣለዋ። ገለገለ ዘጠራጥሩ ሰባት እውን ሒዝና ኣለና፣ ምስ በለ ቴሌፎን ጸውዐት። ኮሎኔል በትሩ ብልቡ እንዳተራገመ ከይዱ ለዓላ። ናይ ሓደ በዓል ስልጣን ጸውዒት መሲልዎ ነበረ። መን ክብል? ጋረደው እየ። መን? ጋረደው መኮንን ካብ ኣስመራ። ኣብ ኣኼባ ኣለኹ ሻለቃ። እንታይ እዩ? ሎሚ ምሸት ሰለስተ ሰባት ኣብ ዝተፈላለየ ቦታ ምኽንያቱ ብዘይተፈልጠ ሞይቶም ተረኺቦም ኣለዉ። ማይ ተመናይ፣ ገጀረት፣ ገዛ ብርሃኑ። ሓደ ካብኦም ባሪስታ ናይ ቤት ሻሂ ፓራዲዞ፣ ካልኣይ ድማ ኣዝዩ ንፉዕን ውፉይን ሰራሕተኛ እዩ ነይሩ። ሳልሰይቲ ድማ በይና ትነብር ሰራሕተኛ መንግስቲ ነይራ። በለሞ ኣስማቶም ሃቦ። ኮሎኔል በትሩ መዘከርታ ወሰደ እሞ፣ እሞ ሕጂ እንታይ ትገብሩ ኣለኹም? በሎ። ነቲ ጉዳይ ንከታተሎ ኣለና። ስጋብ ሕጂ ዝኾነ ኣንፈት የብልኩምን? ዝኾነ ነገር ኣይረኸብናን። እሞ ኮፍ ኢልካ ዲኻ ትጽበ ዋላስ እቶም ገበነኛታት ንስኻ ከይትደክም ቤት ጽሕፈትካ ስጋብ ዝመጹ ኢኻ ትጽበ ዘለኻ? ንግሆ ሙሉእ ሪፖርት እየ ዝጽበ። እዚ ናይ ጋዜጠኛታት ዝመስል ሪፖርት ኣሰልችዩኒ ኣሎ። በለ እሞ ነታ ቴሌፎን ኣብ እዝኑ ዓጸዋ። ነቲ ኩነታት ኣስተብሂሎም ሰለስቲኦም እክብ ኢሎም ኮፍ በሉ። ኮሎኔል መንጋጋ ሰብ ክሰብር ከም ዝተዳለወ ኣእዳዉ ዓመኸ እሞ፣ ሎሚ ኣብ ኣስመራ ዘጋጠመ ሰሚዕኩም ዶ? ተወሰኽቲ ሰለስተ ሰባት ፈቖድኡ ሞይቶም ተረኺቦም ኣለዉ። ክልተ ኣወዳት ሓንቲ ጓል። ሎሚ ጥራሕ ሓሙሽተ ሰባት። ምናልባት ጽባሕ ድማ 10፣ ድሕሪ ጽባሕ 20፣ 50፣ 100። እዚ ነገር በጋጣሚ ኣይኮነን፣ ክኸውን እውን ኣይክእልን እዩ። ኣብ ትሕቲ ፍንጫና ሰይጣናዊ ሽርሒ እንዳተኻየደ እንታይ ኢና ንጽበ ዘለና? እስኪ ንገሩኒ። ወይ እውን ንዓና እውን መጺኦም በብሓደ ድፍእ ከብሉና ኢና ንጽበ ዘለና በለ። ሰለስቲኦም እንታይ ግበሩ እዩ ዝብለና ዘሎ ዝብሉ ይመስሉ። ንሱ እውን እንተኾነ ኢዱ ኣብ ሓደ ነገር ከንብር ካብ ዝነበሮ ጭንቀትን ትምኒትን ሓሊፉ እዚ ግበሩ ኢሉ ዝህቦም መምርሒ ወይ ሓሳብ ኣይነበሮን። ቴሌፎን ኣልዒሉ ናብ ኮሚሽነር ፖሊስ ደወለ። ድሕሪ ነዊሕ ጻውዒት ሓሪቑ ክዓጽዋ ምስ በለ እቲ ኮሚሽነር ብዕጹው ድምጺ ኣለው በሎ። ናይ ሃንደበት ካብ ድቃሱ ዝተንስአ ሰብ ድኹም ትንፋስ ኣስሚዑ። ብእዋኑ ደቂስካ ኢኻ መስለኒ። መን ክብል በለ እንዳምበሃቐ። ኮሎኔል በትሩ እየ። በቃ ንዓኹም ሌባ ሰኽራም እንተሒዝኩም ሃገር ሰላም እዩ። ቤት መስተ ተዓጽዩ ትራፊክ ደው እንተኢሉ ኣኸለ ምሕርናኽ እዩ በሎ። እይ እንታይ ተረኺቡ ድዩ? ሰንቢዱ ተበራበረ ኮሚሽነር። ስም ኮሎኔል ዘየሰንብዶ ሰብ ኣይነበረን። ሓደጋ ትራፊክ ኣጋጢሙ እዩ ዝድውለልካ ዘለኹ ተላገጸ። ኮሚሽነር ላግጽ ምዃኑ ኣይተረድኦን። ኣበይ ኢሉ ሓተቶ። ጓድ ኮሚሽነር፣ ብድቁስካ እንተኾንካ ተዛርበኒ ዘለኻ ድቃስካ ምስ ወዳእኻ ጽባሕ ተዘራረብና ምሓሸ። ኖ ኖ፣ ተበራቢረ ኣለኹ። ናይ ብሓቂ ኣብዚ ሰሙን ዝድቅሱ ሰባት ዕድለኛታት እዮም ኢሉ ጎጠዮ እሞ ቀጸለ። ጽቡቕ፣ እምበኣር ስምዓኒ። ሎም መዓልቲ ናይ ሓሙሽተ ሰባት ሬሳ ኣብ ዝተፈላለየ ቦታ ተረኺቡ ኣሎ። ብሓደጋ መኪና ዝሞቱ ድማ ከይመስለካ፣ ሰረቕቲ ዝቐተሎም እውን ኣይመስለንን። ኣብ ትሕቲ ዓይንና ገለ ሽርሒ ይፍጸም ዘሎ ኮይኑ ይስምዓኒ ኣሎ። ናትካ ምትሕብባር ኣድልየኒ ኣሎ። ሓደ ተወደበ መንግስታዊ ሓይሊ ሒዝና ንብለጸሉ ምኽንያት ከቶ ኣይረኣየንን እዩ። እወ፣ መንግስታዊ ሓይሊ ሒዝና ንብለጸሉ ምኽንያት ከቶ ኣይረኣየንን እዩ። እዚ ናትካ ስራሕ እዩ፣ ናተይ ኣይኮነን፣ ኣነ ኣየእትወንን እዩ እንዳበልና ሸለል ክንብል ኢና ንብለጽ ዘለና። ናይ እንዳ ህልኽ ገዛ ከይተዓጽወ ይሓድር ከም ዝበሃል ማለት እዩ። ሰሚዕካ ጓድ ኮሚሽነር፣ ኣብ ኩሉ ቦታታትን ጎደናታትን ጽኑዕ ሓለዋ ክግበር ይደሊ። ዝኾነ ጋሻ ዝኾነ ምንቅስቓስ ኣብ ዝኾነ ቦታ ምስ ዝረአ ይነገረኒ። ኣብ ዝኾነ ሰዓት ትጠራጠርዎ ሰብ ተረኺብኩም መን እዩ ብዘየገድስ ብዘይ ምውልዋል ሒዝኩም ምሕታት እዩ። ብተወሳኺ ሞት እንተተረኺቡ ይደወለለይ። ነፍሲ ወከፍ እምኒ ክትፍንቀል ኣለዋ በለ እሞ መልሲ እቲ ኮሚሽነር ከይተጸበየ ቴሌፎን ዓጸዋ። ናብ ኣባላቱ ምልስ ኢሉ ንዓኹም እውን ዝህበኩም መምርሒ ንሱ እዩ። ተንቀሳቐሱ በሎም። ሰለስቲኦም ተተሓሒዞም ወጹ። ኣብቲ ኮረድዮ ምስ በጽሑ ስዩም፣ እዚ ሰብ ቅድሚ ጡረታ ምውጽኡ ንዓና ኣብ ስራሕ ክቐትለና እዩ በለ። ጡረታኻ ምስ ቀረበስ ጽምኣት ስልጣን እዩ ዝውስኽ ይመስለኒ። ሃንደበት ክንዲ ዘህርኩት ዝቐየሮ ጉዳይ ኣይተረድኣንን በለ ኣሸብር። ጡረትኡ ክናውሓሉ ደልዩ ከይከውን በለ ስዩም። ተኽላይ ደንግል መነጽሩ ኣውጽእ ኣቢሉ፣ እይ ቦትኡ ክትሕዛ ተሃዊኽካ ዲኻ? ኣይትተሃወኽ በሎ ንስዩም። ኮሎኔል በትሩ ንተኽላይ ጸውዖ። ተኽላይ እንዳጎየዮ ከደ። ስእላይ ኣበይ ኣሎ? ሉና ክድረር ኢሉ ከይዱ ኣሎ ኢሎምና ኣባላትና። መን እዮም እቶም ምስኡ ዝነበሩ ክልተ ሰባት? እቲ ሓደ ነዊሕ መንእሰይ ምሳኻ ዝዛረብ ነይሩ። ክልቲኦም ናይ ቀደም የዕሩኽተይ እዮም። እቲ ሓጺር ብሓባር ተኣሲርና ነይርና። ሕጂ ዋና ቤት ሻሂ ፓራዲዞ እዩ። መገዲ ምጽዋዕ ውሕስ ተኾይኑስ ኣብዚ ቤት ሻሂ ክኸፍት ደልዩ ኣሎ። እቲ ነዊሕ ድማ መካኒክ ናይ ኣርማ ኣቪዬሽን እዩ በሎ። ኣየናይ ቤት ሻሂ ኢልካኒ? ፓራዲዞ። እዋእ፣ እሞ ናቱ እንዳ ሻሂ ባሬስታ እንድዩ ሞይቱ ዝበሃል ዘሎ? ወይሲ ካልእ በቲ ሽም ዝጽዋዕ እንዳ ሻሂ ኣሎ? እቲ ዘረባ ንተኽላይ ከም በርቂ ሃረሞ። ካልእ በቲ ሽም ዝጽዋዕ ቤት ሻሂ ኣብ ኣስመራ የለን በሎ። ሰሚዑ ዶ ኸውን? እንድዒ። ርኸቦ፣ ዝብሎ ክሰምዕ ደልየ ኣለኹ። በጃኻ ድማ ቁሩብ ሜላ ተጠቀም። እዚ ናይ ጀምስ ቦንድ ዕንደራ ኣይብርሃንን እዩ። ስራሕና ናይ ሃንጎል ስራሕ እዩ ኢሉ ማዕጾ ዓጸዎ እሞ ኣተወ። ኣብታ ሰዓት እቲኣ ስእላይ በራኺ፣ ተኸስተ ገብራይ፣ እቲ ሳልሳይ ሰብን እቲ መንእሰይ መካኒክን ብሓባር ኣብ ሌና ሆቴል ይድረሩ ነበሩ። እቲ መንእሰይ መካኒክ ዕቑበ ሲላ ይበሃል። መብዛሕትኡ ሰብ ግን ብወዲ ሲላ ይፈልጦ ነበረ። ጣውልኦም ብሰሓቕን ጸወታን ምግብን መስተን ደሚቑ ነበረ። የዕልሉ፣ ይስሕቁ፣ ይበልዑ፣ ይሰትዩ። ስጋብ ደገ ሰሓቖም ይስማዕ ነበረ። ኣብቲ ጽምው ኢሉ ዝነበረ ቤት መግቢ ዝነበሩ ሰባት ጸጸኒሖም ይጥምትዎም። ገለ ካብቶም ኣብቲ ቤት መግቢ ዝነበሩ ጋይሽ ምውቕ ዝበሎም ካብ ማእኸል ዓዲ ነቲ ፌስቲቫልን ነዚ ወፈራን ክብሉ ዝመጹ ጋይሽ ነበሩ። ወነንቲ ሌና ሆቴል ክልተ ሽማግለታት ኢጣልያውያን ኮይኖም ንዓማዊሎም ብትሕትና የሳስዩ ነበሩ። በዓል ስእላይ ዓው ኢሎም ክስሕቁን ክጻወቱን ይጸንሑ እሞ ኣብ መንጎ ድማ ቀስ ኢሎም ሕሹኽሹኽ ይብሉ። ስእላይ ድምጹ ኣትሕት ኣቢሉ፣ "ንምንታይ ኢኹም ደሊኹምኒ? ኣነ እንተዘይደልየኩም ኣይትጸውዑኒ ዶ ኢለኩም ኣይነበርኩን?" በሎም። ተኸስተ፣ "እወ፣ ግን ኣዝዩ ኣገዳስን ግዜ ዘይህብ ጉዳይ ስለ ዝረኸብና ኢና" ምስ በለ ቁሊሕሊሕ በለ እሞ፣ "ስለምንታይ ግን ነዚ ቦታ መሪጽካዮ?" በሎ። "ኣጆኻ፣ ግሉጽ ነገር መብዛሕትኡ ግዜ ስቱር እዩ። ንስኻ መቸም ብዘይካ እቲ በዓትኻ ካልእ ቦታ ውሑስ ኣይመስለካን እዩ" በሎ እሞ ድምጹ ዓው ኣቢሉ ናይ ሓሶት ሰሓቕ ሰሓቐ። ተኸስተን ወዲ ሲላን እውን ስዒቦሞ ሰሓቑ። ስእላይ ቀጺሉ፣ "ናይቶም ንደልዮም ሰባት ሊስታ ተዳልዩ ኣሎ ዶ?" ሓተቶ ንተኸስተ። ተኸስተ ቁጥዕ በለ። መምጽኢኡ ብዛዕባ ሊስታ ናይ ሰባት ክዛረብ ኣይነበረን። እንተኾነ ግን፣ "እወ፣ ናይ 211 ሰባት ስም ሒዝና ኣለና። መዓስ፣ ብኸመይ፣ ብመን፣ ልክዕ ብመሰረት ዝበልካና ተዳልዩ ኣሎ። ናቱ ጸገም የልቦን፣ ተዳሊና ኣለና። ናትካ ትእዛዝ ጥራይ ኢና ንጽበ ዘለና" ብምባል መለሰሉ። ቅድሚ ናብቲ ዘምጽኦ ጉዳይ ምኻዱ ግን ስእላይ፣ "ጉዳይ ኣጽዋርከ?" ኢሉ ካልእ ሕቶ ቀረበሉ። ተኸስተ ሕጂ እውን እንዳተሃወኸ፣ "ኣብ ጽቡቕ ኩነታት ኢና ዘለና። ዋላ እኳ ሓለዋ እንተጸንከረ በብቑሩብ ግን ነእቱ ኣለና። ኣብ ውሽጢ ወርሒ ኣብ ውሽጢ ኣስመራ ስጋብ ኣፍንጭኡ ተዓጠቐ ሕቡእ ሰራዊት ክህልወና ይኽእል እዩ" በሎ። "ወርሒ የብልናን። ንሕና እውን ልክዕ ከማቶም ምስ ግዜ ኢና ንጓየ ዘለና። 2 ሰሙን፣ ኣብ 2 ሰሙን ተዓጠቐ ሰራዊት ክንውድብ ክንክእል ኣለና። እቶም ኣብ ኣዲስ ኣበባ ዘለዉ እውን ብረት ብረት እንዳበሉ ይርብሹ ኣለዉ። ቀዳምነት ክግበሩ ዝግብኦም ነገራት ኩሎም ቀዳምነት ክወሃቦም ደልየ ኣለኹ። እዚ ነገር ዋዛ ኣይኮነን። ንዓናን ንዖምን እቲ ጉዳይ ሓደ እዩ። ሓንሳብን ናይ መወዳእታን ሕጂ ተዳኺሞምና ዳግማይ ክንትስእ ኣዝዩ ነዊሕ እዋን ክሓተና እዩ" በሎ እሞ ኣብ ቅድሚኡ ንዝነበረ ሸሓነ ድፍእ ኣቢሉ ኣጉስዕ በለ እሞ፣ "ሕራይ እምበኣር ንምንታይ ኢኹም ደሊኹምኒ?" ኢሉ ሓተቶም። ተኸስተ ተወደአት ሽጋራ ኣብቲ መንገፊ ኣጥፍኣ እሞ ካልእ ሽጋራ ወሊዑ ኣትከኸ። ንስእላይ በተን ቀያሕቲ ኣዒንቱ በቲ ትኪ ኣሕሊፉ እንዳጠመተ፣ "ዘይተጸበናዮ ነገር ኣጋጢሙ" ምስ በለ፣ ስእላይ ብታህዋኽ፣ "እንታይ ዓይነት ነገር?" ኢሉ ሓተቶ። "ሎሚ ሓሙሽተ ሰባት ክነቃብጽ ነይሩና። እሞ ኣቃቢጽናዮም። ብናይ መን ትእዛዝ?" ከይተረድኦ ድምጹ ዓው ኣቢሉ ስለ ተዛረበ፣ ቁሊሕሊሕ ኢሉ ኣብቲ ቤት ምግቢ ንዝነበሩ ሰባት ጠመተ። ዝሰምዖ ሰብ ኣይነበረን። ኩሎም ነቲ ሒዞሞ ዝነበሩ ላዛኛ፣ ታላቴሊ፣ ማካሮኒ፣ ሳልታታ ደኒኖም ይውሕጡ ነበሩ። "ትእዛዝ ክንጽበ ግዜ ኣይነበረናን፣ ክንገብሮ ነይሩና።" "ስለምንታይ? እንታይ ኣጋጢሙ?" "ከይቀደሙና ክንቅድሞም ነይሩና። ግዜ ኣይነበረን። ምናልባት እውን ናትካ ትእዛዝ እንተንጽበ ኣብ ኢድ ፖሊስ ምሃለና ነይርና። ክረኽበካ ድማ ኣይከኣልኩን ነይረ። እዚ ክብለካ እየ መጺአ" በሎ። "በዓል መን እዮም?" "ብቐጥታ ድዩ ብተዘዋዋሪ ምስጢራትና ዝፈልጡ ሰባት እዮም ነይሮም። ኣማራጺ ኣይነበረናን። ክዓጽዎም ነይሩኒ።" "ብዓንተብኡ ኣብቶም ትሰርዕዎም ሰባት ጥንቃቐ እንተትገብር እዚ ኣይመጋጠመን ነይሩ። ግን ኣይንገብርን ኢና። እቲ ጸገም ኣብዚ እዩ። ገዛ ገዛ ናይ ቆልዑት ኣይኮንናን ንጻወት ዘለና። ክንገብሮ ነይሩና ኢልካ ዘረባ ምስ ኮነ ዝነግረኒ ባምቡላ ኣይኮንኩን። ኣብቲ ዝዓበየ ዕላማና ከይበጻሕና ብንፍጽሞም ንኣሽቱ ጌጋታት እንተተታሓዝናስ እንታይ ይበሃል? ጎቦታት ናቕፋ ናይ ውርደት ሰሓቕ ይስሕቁና። ቴስታ ዲጋሊና" ኢሉ ግንባሩ ብውኛ ሃረመ። "እቲ ጸገም ካብ ጉድለት ጥንቃቐ ኣይነበረን። ሓሙሽቲኦም እሙናት እዮም ነይሮም።" "እሞ ካብ ምንታይ ደኣ ክትብለኒ ኢኻ? ሽለልትነት እዩ፣ ካልእ ኣይኮነን። ንኣብነት ኣቦይ ተኽለ ውሰድ።" "ኣየናይ ኣቦይ ተኽለ?" "ኖ፣ ኣይትበለኒ። እቲ ጡስጡስ ኣረጊት ክኸድዐና ሓሲቡ ነይሩ። ግን ስለምንታይ?" "እንዳፈለጥካዮ እቲ ጉዳይ። ኤኮ ዘፋረ፣ ግዜ ተቐይሩ ኣሎ። ኩሉ ብሰላም ክነብር ይደሊ ኣሎ። ብኣና ተስፋ ቆርጹ ኣለዉ። ብፍላይ እዚ ወፍሪ ቀይሕ ኮኸብ ካብ ዝመጽእ መብዛሕትኡ ሰብ የዝልቕ ኣሎ። 20 ዓመት ቀሊል ኣይኮነን። ኩሉ ግዜ ማርሻንዴትሮ በለ እሞ ኣብ ከባቢ 1977 እተደረፈት ደርፊ ትዝ በለቶ። ኣንታ ኣነ ገሪሙኒ ማርሻንዴትሮ ዶ ዝምለስ መሲሉኒ ተባሂሉ ተደረፈ ደርፊ ሰሚዕካዮ ዶ ኔርካ? በለ። ሰብ ኣይተሓዞን እዩ። ካብ ገዝኡ ተሰዲዱ፣ ተኣሲሩ፣ ተቐቲሉ፣ ፈቖዶ በረኻ ሞይቱ፣ ኣብ ስደት ተገፊዑ፣ ተሳቒዩ፣ ኸርተት ኢሉ። እንታይ ተፈጢሩ? ወላ ሓንቲ። ናጽነት ተኾነት ከም ኮኸብ ሰሜን ክንቀርባ እንዳረሓቐት ትኸይድ ኮይና። ብዘይካ ባዶሽ ተስፋ እንታይ ከቐሪብናሎም ዶ ንፈልጥ ኢና? ስለዚ ሕጂ ህዝቢ ሰላም ተደለየን ተጠለመናን እንተ ጸልኣናን ኣይገርመንን እዩ። ካብ ኣቦይ ተኽለ ንላዕሊ ዝእመን ሰብ ነይሩ ድዩ? ንስኻ እውን ኣዘራርባኻ ከም ተስፋ ዝቖረጸ ሰብ ኮይኑ ኣሎ። ካባኻ ከምዚ ዓይነት ቃላት ክሰምዕ ኣይጽበን እየ። ብሓቂ እዚ ናይ ከተማ ዲሲፕሊን ይገርመኒ እዩ። ኣብ በረኻ እንተዝኸውን እዘን ሕጂ ተዛረብካየን ቃላት ንሞት መፍረዳኻ ነይረን በሎ ስእላይ ቁጥዕ ኢሉ። ዝኾነ ኮይኑ ከምቲ ተኸስተ ዝበሎ ከይቀደሙና ክንቅድሞም ኣማራጺ ዘይነበሮ ውሳኔ እዩ ነይሩ። ብዝኾነ ናይ ኣቦይ ተኽለን እቶም ካልኦትን ነፍሶም ይቀበላ። ዝደለይዋ ሰላም ረኺቦም ኣለዉ በለ ወዲ ሲላ ንፈለማዩ እንዳሰሓቐ። ኩሎም ብሓባር ሰሓቑ። ስእላይ ወዶም ነቦይ ተኽለ ሞት ኣቦኡ ርድእዎ ኢኹም በሎ ንተኸስተ። ኣበይ ኣሎ? ናቕፋ። ምስ ሻዕብያ ኣዛዚ ብርጌድ እዩ። ውሩይ ተዋጋኢ እዩ። ብተወሳኺ ነቦኻ መንግስቲ እዩ ቀቲልዎ ኢልካ ርድኣዮ ኢሉ ቪንኡ ሰተየ እሞ ሽጋራ ወልዐ። ብኣምላኽ ክብለኩም ዝሞተ ሰብ ኣይዛረብን እዩ ኢልና ከይንቐስን። እቶም ዝሞቱ ገለ ሓበሬታ ከም ዘይገደፉ ንሕና እውን ስራሕ ዓያሹ ሰሪሕና ከይንኸውን ተስፋ ይገብር። ብድሕሪ ሕጂ ኣነ ከይፈለጥኩ ዝኾነ ስጉምቲ ከይትወስዱ ናይ መወዳእታ መጠንቀቕታ በሎም። ናቱ ይትሰከፍ፣ ጽፉፍ ስራሕ ኢና ሰሪሕና። ገዛውቶም እውን ብደቂቕ ፈቲሽናዮ ኢና። ዘስግእ የብሉን። ግና ሕጂ እውን እንተኾነ ተመሳሳሊ ጉዳይ ምስ ዘጋጥመና ንእሽተይ ናጽነት የድልየና እዩ። ዘለናዮ ስጋኢ ኩነታት ክርድኣካ ኣለዎ በለ ተኸስተ። ኣዘራርብኡ ሓውሲ ምፍርራሕ ዝሓዘለ ነበረ። ዓይኒ ዓይኒ ተጠማመቱ። ኣብ ገጽ ክልቲኦም ናይ ምንባር ሕቶ ይንበብ ነበረ። ከም ዝበልካዮ ይኹን፣ ግን ከቢድ ጥንቃቐ ክግበር ኣለዎ ካብ ምባል ንላዕሊ ካልእ ኣማራጺ ነበሮም። ኣብ ዝደለዮ እዋን ንሱ ዝደልዮ ውሳኔ ኣብ ግዚኡ ተረኺቡ ከመሓላልፍ ከም ዘይክእል ተረዲእዎ ነበረ። ዘይተዋሕጠሉ ናይ ተኸስተ ሓሳብ ተቐቢሉ ስልጣን ሃቦ። ናይ ድሕነት ህዝቢ ሰባት ኣብ ዝኸድካዮ ከም ዝስዕቡኻ መቸም ትፈልጥ ትኸውን ኢኻ ኢለ እየ በለ ተኸስተ። ንውሕ ዝበለ ስቕታ ኣብ መንጎኦም ሰፈነ። ተደሪሮም ዝወፁ ሰባት እንክወፁ ካልኦት ድማ ይኣትዉ ነበሩ። ወነንቲ ሌና ብዘይ ድኻም ንዘዝመፀ ጋሻ ብሓጎስ የእንግዱ ነበሩ። የብልናን ወይ እውን ተወዲኡ ዝብልዎ ዓይነት መግቢ ነበረን። ኩነታቶም ንነዊሕ እዋን ስራሕ ስኢኖም ዝነበሩ ይመስሉ። ነቲ ስራሕ ስኢኖም ዘሕለፍዎ ነዊሕ እዋን ከማልሱ ብዘምስል መገዲ ዋጋታቶም ዝልከፍ ኣይነበረን። "ግዚኡ ቀሊል ኣይኮነን፣ ኣጸጋሚ እዩ" በለ ተኸስተ ድሕሪ ነዊሕ ስቕታ። "ባዕልና ድማ ኢና ኣጸጋሚ ጌርናዮ። ምትሕጋዝ ኣቢና፣ ነንሕድሕድና ንዋዳእ፣ ተረገምና ህዝቢ። ብዘይካቶም ንንዕቆምን ንጸልኦም ዝነበርናን ናይ ትግራይ ሓርነት ግንባር ዝተሓባበረና የልቦን። ናቶም እውን ቀጻልነት የብሉን፣ የሕዝን እዩ" በለ እሞ ናብ ወዲ ሲላ ምልስ ኢሉ፣ "እቲ ናይ ኣርሚ ኣቪዬሽን ሰብ መን ኢልካዮ ሽሙ?" በሎ። "ሻለቃ ታደሰ ቆሪቾ። እሙን ድዩ?" "ካብ ሕጂ ኣማራጺ የብሉን። ንሕና ምትሕብባሩ ንደሊ፣ ንሱ ገንዘብና ይደሊ። ጡረታ ድማ ኣጋ ምውፅኡ፣ ግን ገንዘብ እንዳበለ ሸጊሩና ኣሎ" በለ። "ዝሓተቶ ክፈልዎ ከልየና እዩ" በሎ ስእላይ። "ሎሚ ተዋሪድና ነርና" በለ ወዲ ሲላ። "እንታይ ተረኺቡ?" "ኣዲስ ኣበባ ዘለዉ ብጾት ዝሓተቱና ኣፅዋራት እንዳፀዓና ጸጋይ እቲ ጋዜጠኛ መጺኡና ነይሩ። እቲ ሃላይ ድማ ሰንቢዱ ነቲ ካርቶን ደርቢዎ። እሞ ኸ?" በለ ስእላይ ሸፋሽፍቱ ዓይኑ ንላዕሊ ገቲሩ። "ምርኣይ እኳ ርእይዎ እዩ፣ ግን ተረድኦ ይመስለንን" በለ ወዲ ሲላ። "ኢለካ ምሽ፣ ኣነ ነዚ ዝኣመሰለ ዕሽነት እየ ዝጸልእ። ጸጋይ ሃላይ ከይመስለካ፣ ተመክሮ ዘለዎ ጋዜጠኛ እዩ። ዋላ እኳ ስለያ ተዘይኮይነ፣ ሓደን ሓደን ኣላጊቡ ክልተ ምባል ኣይጠፍኦን እዩ" ኢሉ ገዓረ። ወዲ ሲላ ሸፋሽፍቱ ረሃጸ። መንዲል ኣውፂኡ ጸረጎሞ። "ካብ ቁጽጽረይ ወጻ ዝኾነ ነገር ሃንደበት ምስ ዘጋጥም እንታይ ክገብር እኽእል?" በለ። "ይፈልጠካ ድዩ? ሓተተ ስእላይ። ኣይመስለንን። ዘይፈልጠካ ተኾይኑ ኣይትቕረብ፣ ሓደገኛ እዩ ምስ በለ ተኸስተ ገብራይ ኣብ መንጎ ዕላሎም ኣተወ እሞ፣ ሕጂ ምስ መን ከም ዘሎ ትፈልጥ ዶ? ኢሉ ንስእላይ ሓተቶ። ምስ መን ኣሎ? ምስ ፊያሜታ ጊላይ ኣብ ዳህላክ ሆቴል። ናትና ሰባት ኣረጋጊጾምለይ ኣለዉ። ኣይትበለኒ። ቁጽሪ 13። ፊልዮ ዲካነ በለ ስእላይ። ቀደም እውን ዘይከውን ኢኻ ጌርካ። ስታይ ዚቶ፣ ቀጸለ ተኸስተ። እታ ለይቲ ምስኣ ከም ዘይሓደርካ ዝኾነ ሰብ ስጋብ ሕጂ ኣይነገረትን ነይራ። ሎሚ ለይቲ ግን ግድን ነጊራቶ ኣላ። ከም ትነግሮ ብኸመይ ትፈልጥ? ኣጸቢቐ ይፈልጥ በለ ተኸስተ ብርእሰ ተኣማንነት። ፊልዮ ዲካነ በለ ስእላይ ከም ብሓድሽ ኣስናኑ እንዳሓራቐመ። ጸርፊ ትርጉም የብሉን በለ ተኸስተ። እሞ እንታይ ኢኻ ሓሽ ትብል ዘለኻ? ንኽልቲኦም ምሕቃቕ። ዝገደደ ዕሽነት። ስለምንታይ? ኣነ ከም ዝፈልጣ ይፈልጡ እዮም። ዓያሹ ይኮኑን። ብዛዕባይ ክሓትዋ እውን ቀንዮም እዮም። ሃንደበት እንተጠፊኣ እሞ ድማ ምስ ጸጋየ ንነገራት ምልግጋቦም ኣይተርፍን እዩ። ግዳ ኢሉ ሓሳቡ ከይወደአ ተኽላይ ዘድንግል ናብኦም ከብል ረኣዮ እሞ ካዕካዕ ኢሉ ሰሓቐ። ክልቲኦም ድማ ስዒቦሞ ሰሓቑ። ተኽላይ መንበር ስሒቡ ተቐመጠ። እንታይ ደኣሉ ክንድዚ ዘስሕቐኩም ዘሎ? ኢሉ ዕላሎም ሕውስ በለ። ስቕ ኢልና ኢና ገለ ዕላላት ኢና ክነዕልል ጸኒሕና በሎ ስእላይ። ከመይ ዝኣመሰለ ዕላል? ሓተተ ተኽላይ። ናይ ሓሶት ሰሓቕ ስሕቁ ከም ዝነበሩ ገሚትዎ ነበረ። ስእላይ ኩነታት ተኽላይ ቀልጢፉ ስለ ዝተረድኦ፣ ከተስሕቐና ዝጸንሐት ዕላል። ሓደ ካብ ሓማሴን ዝመጹ ኣረጊት ሰብኣይ እንታይ ገይሮም መስለካ? ናይ ብሓቂ ዘጋጠመ እዩ ድማ። ኣስመራ ይመጹ እሞ ኣንጻር ወንበዴታት ብረት ተዘይዓጠቕኩ ኢሎም ቱታ ይብሉ። ዋእ፣ እንታይ ደኣ እንድዩ ኣጋጢሙኩም ተተባህሉ፣ ወንበዴታት ርስተይ መንጢሎምኒ፣ ንኻልእ ሰብ ሂቦምለይ ይብሉ። እምቧእ፣ እሞ መንግስቲ ርስትኹም ምስ ናይ ካልኦት ኣጣሚሩ እንተሓረሶ ኸ እንታይ ምገበርኩም ኢሎም ሓትዎም። ሰብኣይ ኣይግድሾምኒ። ደሓንቲ ብረት እሞ ሃቡኒ፣ ንዓኹም እውን ኣይገድፈኩምን እየ በልዎም ይበሃል በለ እሞ ሃንደበት ዝፈጠረ ዕላል ዓው ኢሉ ሰሓቐ። እቶም ካልኦት እውን ሰሓቑ። ተኸስተ ገብራይ ቀጸለ እሞ፣ ኣነ እውን ካልእ ዕላል ከዕለኩም እየ ኢሉ ጀመረ። ሓደ ናይ ማእኸል ሃገር ሚሊሻ ናብ እንዳ ሓንቲ ጸማቒት ስዋ ይኸይድ እሞ፣ ስዋ ተወዲእዋ ስለ ዝነበረ፣ "ተወዲኡ፣ ተወዲኡ" ትብሎ። "በጃኺ ደሓን ዋላ ወሲኸ ክኸፍል" ይብላ። ደሓር ሓንቲ ቆልዓ ጎረቤት ተረድኦ እሞ፣ ተንሲኡ ክኸይድ ምስ በለ፣ እታ ሰበይቲ ትሓዝነሉ። ካብ ጎረባብቲ ደልያ ተምጽኣሉ። ብኡ ገይሮም ይፋለጡ፣ ይለማመዱ። ሓደ መዓልቲ ብሓባር ደቂሶም ይውዕሉ ነበሩ እሞ፣ ኣሎ ምሽ መዓረይ፣ መዓረይ ትብሎ እሞ፣ መዓር ደልያ ኣላ ማለት እዩ ኢሉ ንጽባሒቱ መዓር ሒዙላ ይመጽእ። ካልእ ግዜ ድማ ሽኮረይ፣ ሽኮረይ ትብሎ እሞ፣ ንጽባሒቱ ሽኮር ሒዙላ ከተፍ። መዓረይ፣ ሽኮረይ ክትብሎ ትውዕል፣ ንሱ ድማ ሽኮርን መዓርን ክጓሪ ትውዕል። ሓደ መዓልቲ ሓደ ዓርኩ ይረኽቦ እሞ፣ "ስማዕ እንዶ፣ ዋና እንዳ ሜስ ዲኻ ሒዝካ ሜስን ሽኮርን ከተግዕዝ ትውዕል?" ይብሎ። "ኣይፋለይን፣ ጾማቒት ስዋ እያ። ግና መዓርን ሽኮርን ግዲ ትፈቱ ኮይና፣ መዓረይ ሽኮረይ እንዳበለት ተሸግረኒ በሎ ይበሃል" ኢሉ ኣስሓቖም። ተኽላይ ዕላላቶም ክሰምዕ ጸንሐ እሞ፣ "ኣነ ድማ ዘሕዝን መርድእ ሒዘልኩም መጺአ ኣለኹ" በሎም። ስእላይ ክላእ ኢሉ የእዳዉ ጸጋ በለ እሞ፣ "ዘሕዝን ነገር ክሰምዕ ዝደሊ ሰብ የለን በጃኻ። ህይወት ባዕላ ሓዘን እያ። ዕላል ተለካ ግዳ ኣዕልለና፣ ክንስሕቕ ደሊና ኣለና። ሰሓቕ ጥዑም እዩ" በሎ። "ሓዘን እውን ናይ ሰሓቕ ካልኣይ ገጽ እዩ" በሎ። "ኤ፣ ዳይ ንስተ" ኢሉ ቢኬሪ ሙሉእ ቪኖ ቀድሓሉ እሞ፣ "ብሓባር ንዘሕለፍናዮ ንእስነት ንወፍሪ ቀይሕ ኮኾብን" ኢሉ ቢኬሪኡ ለዓለ። ኩሎም ቢኬሪኦም ኣልዒሎም ኣጋጨዉ። ተኽላይ ቀስ ገይሩ ቢኬሪኡ ኣብ ኢዱ እንዳዞረ፣ "ኣቦይ ተኽለ ከም ዝሞቱ ሰሚዕኻ ዶ?" ሓተቶ ንተኸስተ። "ኣይ ናይ ኣቦይ ተኽለ፣ ኣቦይ ተኽለ ናተይ?" ተኽላይ ብጸሊም መነጽሩ ስምዒት ተኸስተ ቀስ ኢሉ እንዳጽንዐ ርግእ ኢሉ፣ "እወ፣ ናትካ ባሬስታ" በሎ። ተኸስተ ብስንባደ ካብ መንበሩ ነጢሩ ተንስአ እሞ ተመሊሱ ረማዕ ኢሉ ኮፍ በለ። ርእሱ ብኽልተ ኣእዳዉ ሒዙ ድፍእ በለ። ስእላይ እውን ዝሰንበደ መሲሉ፣ "እንታይ? እንታይ ኣጋጢምዎ? መዓስ?" በለ። "ዝሞቱሉ ሰዓት ብርግጽ ኣይተፈልጠን፣ ብግምትና ግን ምናልባት ቅድሚ 3 ሰዓት ክኸውን ይኽእል እዩ።" ተኸስተ ከባቢ ሰዓት 2 ርእይዎም ስለ ዝነበረ፣ "ኣብ ስራሕ ነይሮም፣ ደሓን እዮም ድማ ነይሮም። እዋይ ኣቦይ ተኽለ" ኢሉ ንብዓቱ ደረዘ። "እንታይ ኮይኖም ሞይቶም?" ሓተተ ስእላይ። "እቲ ጠንቂ ስጋብ ሕጂ ተፈለጠን፣ ብኢደ ሰብ ዝሞቱ ግን ይመስል።" ተኽላይ ስምዒታቶም ከንብብ ይፍትን ነበረ። ኣዝዮም ሓያላት ተዋሳእቲ ኮይኖም ተራእይዎ። ምንም ጭብጢ እንኳ እንተዘይነበሮ ዘረብኦም ተጸንዐ፣ ስምዒታቶምን ምንቅስቓሳቶምን ድማ ተዋሃደ ኮይኑ ተሰምዖ። ውሽጡ ነደደ፣ ሕርር ኩምትር በለ። ቢኬርኡ ልዒሉ ፊኔሊ ቪኖ ቢያንኮ ሴኮ ጎርዳዕ ኣበለ። "ሰብ ቀቲልዎም ዘብል ደኣ እንታይ ተረኺቡ?" በለ ስእላይ። "መንበሪ ገዝኦም ፋሕፋሕ ኢሉ እዩ ጸኒሑ። ካብኦም ገለ ነገር ዝደለየ ሰብ ወይ እውን ሰባት ዘለዉ ይመስል" ኢሉ መለሰሉ። ተኸስተ ንብዓቱ ሓንሲሱ፣ "መስኪናይ ኣቦይ ተኸለ፣ መን ጸላእ ኣለዎም እስከ? መስኪናይ ሽማግለ ኣቦ ኩሉ እንድዮም ነይሮም" በለ። ተኽላይ መነጽሩ ኣብ ኣፍንጭኡ ማዕራረየ እሞ፣ "ኣብዚ ዘለናዮ እዋን መን ፈታዊ ኣለዎም እንተበልካ እዩ ዝሓሸ" በሎ እንዳሽካዕለለ። ስእላይ እውን፣ "ኣባህላኻ ልክዕ ኣሎ። ሎሚ ፈተውቲ ኣለውን ኢልካ ክትምካሕ ዕሽነት እዩ። ካብ ፈታዊ ጸላኢ ይሰውረና ምባል እዩ" ኢሉ ጉጥይ ኣበሎ። ተኸስተ የዒንቱን ኣፍንጭኡን ሓንሰሰ እሞ ኣብ ዓሚቕ ሓዘን ተዋሒጡ፣ "መስኪናይ ኣቦይ ተኽለ፣ ብዘይካ እታ ዘፍልሕዋ ማሽን ምስ ሰብ ከማን ቆሊሕ ኢሎም ዘይዛረቡ፣ ምስታ ማሽኖም ንዝሓለፈ 25 ዓመታት ሓንቲ መዓልቲ እውን ተፈላለዮም ኣይፈልጡን እዮም። ከም ሰብ እዮም ዘዛርብዋ ነይሮም። ንሶም ጥራይ እዮም ነታ ማሽን ዝፈልጥዋ። ናይታ ማሽን እውን ሞይታ ኣይትሰርሕን እያ። እታ ገዛ እውን ኣኺልዋ ሞይታ እያ" በለ። ስእላይ ሃንደበት ናይ ብሓቂ ሰሓቐ እሞ፣ "እንታይ ደኣ ኾንካ?" በሎ ተኸስተ። "ንስራሕካ ከተልቅስ እንዲ ተራእዩኒ። እንታይ እሞ ይስሕቕ? ሓድሽ ነገር መዓስ ኮይኑ? ኩሉ ደይ ንነብሱ እዩ ዘልቅሰላ እምበር ዝሞተስ ሞይቱ እዩ። መቓብሮም መዓስ ይዛረብ ኮይኑ? ዶስ ይዛረብ እዩ?" በለ ተኽላይ እንዳተፈላሰፈ። ጽንሕ ኢሉ ካልእ ፊያስኮ ቬኖ ሴኮ ኣዘዘ እሞ፣ "ስጋብ ዘለና ንስተ፣ ንጥዕና፣ ጥዕና እንተልዩና" በለ። ስእላይ ቢኬሮ ልዒሉ፣ "ኢ፣ ክትመውት ትሓስብ ኣለኻ ዲኻ?" በሎ። "መን ኣሎ ንዘለኣለም ዝነብር ኢልካዮ ኢኻ?" በለ። ወጊሑ። ጸሓይ ብቐይሕ ባሕሪ ክትቅልቀል ቁሩብ ተሪፍዋ ነበረ። ኣነን ፊያሜታን። ድሕሪ መጋረጃ ቀይሕ ኮኸብ፣ ምዕራፍ 3። ጥሪ 26፣ 1982፣ ናይ ስራሕ መርዓን ምልሶትን ኮይና ወዓለት። ጥሪ ብቐደማውን ናይ መርዓን ደርዓን ግዜ እንድዩ። ሙሉእ መዓልቲ ትንፋስ ኣይነበረንን። ምስ ግዜ ቅድድም ሙሉእ መዓልቲ ክስራሕ ዝወዓለ ዜና፣ ፊልምታት፣ ፎቶግራፋትን ካሴታት ቴብን ናብ ኣስመራ ኣኪብካ፣ ብድሕሪኡ ናብ ኣዲስ ኣበባ ምስዳድ ንባዕሉ ሓደ ዓብዪ ሕማም ርእሲ ነበረ። ምጽዋዕ ኣብ ኣዳራሽ ቤተ መንግስቲ ዝተኻየደ ናይ ስእሊ ኤግዚቢሽን ኤክስፖን መኽፈቲ ስነ ስርዓትን ወዲኤ ናብ ሆቴለይ ምስ ተመለስኩ፣ ፊያሜታ ጊላይ ተዛንያ ኣብ ዓራተይ ጎቦ ኮይና ምስ ረኣኽዋ፣ ተጻዒኑኒ ዝነበረ ድኻም ከም ግመ በኒኑ ጠፍአ። ዕጽፍ ዝርግሕ ዝብል ሽምጣ ፍቕሪ ተጸሚኡ ነበረ። "ኢዳ ፊያሜታ ሴልሳ፣ ላዕሊ ከመይ ውዒልካ?" "ጽቡቕ ሚያ፣ ሰሜናዊት ጽብቕቲ።" ካብቲ ደቂሳቶ ዝነበረት የእዳዋ ዘርግሓተለይ። ኢድካ ንላዕሊ ዝብላ ዝመስላ ጥባታ ተገቲረን ነበራ። "ራጽ ብረሃጽ ኮይነ ጨንየ ዘለኹ። በጃኺ ባቢራ ኣዝዝለይ፣ ተቓጺለ ኣለኹ" ኢለያ ሻወር ክወስድ ኣተኹ። እቲ ዝሑል ማይ መንፈሰይ ይሓደሶ፣ እቲ ዝሑል ቢራ ድማ ነፍሰይ ይፈወሳ። "ኣታ ኣቦይ ሙት ወዓለገ ኢኻ" በለት። "እንታይ በዲለ?" በልክዋ ሰንቢደ። "ንግሆ እንታይ ኾንካ ተሲእኻኒ? ኣነ ብናይ ወቃሕታ ድቃሴ ላግጸ ኣይፈልጥን እየ። ኣቦይ ሙት ስዲ" በለትኒ። ኣነ እውን ከማኸ ንግሆ ደቃሴ፣ ኣነን ንስኽን ተመርዒና ኣብ ዓራት መሽሚሽና ምስ ተረኸብና በልክዋ እሞ፣ ናይ መርዓ ሓሳብ በይን ከም ዝመጸኒ እንዳገረመኒ፣ "ኣብዚ ደቂሰ ውዒለ ጥራይ ከይትብልኒ" ኢለ ተዋዘኽዋ። ኣብ ገማግም ቀይሕ ባሕሪ ኣብ ዝተኻየደ መደረን ህዝባዊ ሰልፍን ምብጻሕ ጎርጎሶምን ካብ ማዕዶ ርእየያ ነይረ። እንኮ ሰሜናዊት ዕምበባ መሲላ ትረአ ነበረት። ኣብ ዓይኒ ኩሉ ጠማቲኣ ኣትያ ዝረኣያ ድማ ብሕጋ ነበረ። "ጋዜጠኛ ምምርዓው ጽቡቕ ኣይመስለንን መስለኒ፣ ኣቦይ ይሙት" በለትኒ። "ኢ፣ ስለምንታይ?" "መን ንዑ ሙሉእ መዓልትን ለይትን ቋሕመም እንዳበለ ጽበዮ?" "ኣይምሰልኪ፣ ትለምድዮ ኢኺ፣ ዘይልመድ ነገር የለን" በልክዋ። "መን? ኣነ? ፍጹም!" "እሞ ድማ ረሃጽ ረሃጽ እንዳጨነወ ዝመጽእ ሰብኣይ እንታይ ኣእቲኒ?" በለት እሞ ሃንደበት፣ "ሰበይቲ ኣላትካ ዶ?" ኢላ ሓተተትኒ። "የብለይን ብሓቂ። ከም ዝበልክዮ ዋይነይቲ ጓል እያ ጋዜጠኛ ደልያ ትምርዖ። ካብ ግዜ ግዜ የብሉ፣ ካብ ገንዘብ እውን ከምኡ። ንሽመትን ንስልጣንን ዘይተዓደለ ዘለኣለሙ ጋዜጠኛ እንዳተባህለ ዝነብር ምስኪን ፍጥረት መን ይምርዓዎ? መስኪናይ በልክዋ። እሞ እንታይ ደኣ እዩ እቲ ብኢድካ ዘሎ ቀለበት? ንመጋየጺ ቀለበት ኣይግበርን ድዩ? ስለምንታይ ብቕኔ ትዛረብ? ቅኔ ክቃንየልኪ? ሓቂ እንዶ ንገረኒ ቧእ። ብሓቂ መጀመርያ ሓንቲ ንእሽተይ ግጥሚ ክነግረኪ እየ ስምዕኒ በቦኺ በልክዋ። ገማግም ቀይሕ ባሕሪ ኪንዮ ስግር መረብ ኣብ ሰሜናዊ ቀላይ ሰሜናዊ ኮኾብ ንዕግበት ፈጣሪ ኣብቲ ጸሊም መሬት ቦቒልኪ ዝዓምበብኪ ካብ ማዕዶ ዝጽውዕ ኩሑል ጽባቐኺ ከም ጩራ ወጋሕታ ኣንቲ ሰሜናዊት ጽብቕቲ ዕምበባ ሃሩር ናይ ሳሕል ቀዝሒ ናይ ሓማሴን ዘየቐምስሉኺ እንታይ ነውሪ ኣለዎ ቀንጢበ እንተሸተትኩኺ። ከመይ ጽቡቕ ዶ? ከመይ መጺኡለይ በጃኺ? ኣቦይ ሙት ዝገርም ድንቂ ቅኔ እዩ። ገጣሚ ክትገብርኒ ኢኺ መስለኒ። ሓቂ ክነግረኪ ሕጽይቲ ኣላትኒ። ነገርኩዋ። መን እዩ ስማ? ብሕቶታት ዓቕለይ ክተጽብበለይ ጀመረት። ኩነታታ ደስ ስለ ዘይበለኒ፣ እንታይ ክገብረልኪ እዩ? በልክዋ። እንታይ ኣለዎ ንገረኒ። ሮማን፣ ሮማን ሃለተወርቅ ትበሃል። ሕጂ ኸ ደስ ኢሉኪ? ጽብቕቲ ድያ? ብጣዕሚ ጽብቕቲ እያ። ጽጌረዳ ናይ ማእከል ዓዲ በልክዋ። ስምዒታ ከጽንዕ ጀመርኩ። እዚ ሕቶን መልስን ናበይ ከም ዝወስደና ኣይፈለጥኩን። ጽቡቕ፣ ኣቦይ ይሙት? ኣየናይ ጓለይ? ሓተትክዋ ተገሪመ። ሰበይቲ ወይ እውን ሕጽይቲ ዘላቶ ወዲ ደስ እዩ ዝብለኒ በለትኒ። እንታይ ጉድ እዩ? ስለምንታይ? በልክዋ ዝያዳ ተገሪመ። ኦሮማይ ደስ እዩ ዝብለኒ፣ ኣብ ህልኽ የእትወኒ፣ ዝያዳ የሳቕየኒ እሞ ደስ ይብለኒ በለትኒ። ይገርም እዩ። ሕጽይቲ ተዘይትህልወኒኸ? እንድዒ ኣይምደለኹኻን ነይረ። ኣቦይ ሙት ግን ጸጋየ እንታይ ዓይነት ሰብ እየ? በለትኒ። ምቅርቲ። ደንቆሮ ኢኻ ኣቦይ ሙት። ኣቲ ጓል ግደፍ እባ ደንቆሮ ኣይትበልኒ በልክዋ። ስለምንታይ እስከ ንገረኒ? ምሽ ኣብ ዓድኹም ሰብኣይ ይኽበር እዩ ኣይኮን እዩ? ክኽበር ኣለኒ። እውይ መን በለካ በጃኻ? ፈልጥ እየ፣ ገዝሚ ዘይትወሃብ ጓል ሰብኣይ ኣይትረክብን እያ። እዚ ማለት ድማ ሰብኣይ ክቡር እዩ ኣይኮነን ድዩ? ደንቆሮ፣ ኣቦይ ሙት ደንቆሮ ኢኻ። ዋይ ኣነስ እንታይ ኮይነ እየ ደንቆሮ ዝብለካ ወደይ? እንታይ ዓይነት ሰብ እየ ግን? ከም ብሓድሽ ክነግረኪ ምቅርቲ በልክዋ። እሞ ድማ ሙሉእ ለይቲ ምቅርቲ ነበረት። ዋላ እኳ ናይ ምጽዋዕ ፌስቲቫል ሓደ መዓልቲ እንተተረፎ፣ ናይ ኤርትራ ክፍለ ሃገር ቀይሕ ኮኾብ ኩለንተናዊ ኣብዮታዊ ፈረቓ ጉባኤ ካብ ምጽዋዕ ናብ ኣስመራ ቅድሚ ምምላሱ ሽዑ መዓልቲ ናብ ኣስመራ ክምለስ ነበረኒ። ብዙሕ ስራሕ ይጽበየኒ ድማ ነበረ። ካብ ጽባሕ ጀሚሩ ንዝቕጽሉ ሰለስተ ወይ እውን ኣርባዕተ መዓልታት ኣብ ኣዳራሽ ትንሳኤ ዝካየድ ዝርርብ፣ ናይ ነፍሲ ወከፍ ተሳታፋይ ርእይቶን መርገጺኡን፣ ከምኡ ነቲ ጉባኤ ብመገዲ ማኒፌስቶ ዘመሓላልፎ ናይ መወዳእታ ውሳኔ ካብቲ ኣዳራሽ ብቐጥታ ናብ ሙሉእ ህዝቢ ኢትዮጵያ ክመሓላለፍ ነይርዎ። እዚ እኮ ሓቂ ዘረባ ብዙሕ ኣየሰከፈንን። ብዝያዳ ድቃስ ከሊኡኒ ዝነበረ ጉዳይ እተን ካብ ደገ ዝተኣዘዛ መሳርሒታት ሽታ ማይ ኮይነን ምትራፈን ነበረ። ጸሎተይ ኣይሰመረን። ከም ኣቡነ ተኽለ ሃይማኖት ን7 ዓመት ብሓንቲ እግረይ ደው ኢለ ከይጽሊ ድማ ግዜ ኣይነበረንን። ኣብ ጽባሕ እቲ ጉባኤ ኲናት እንተዝእወጅ እንታይ ሒዝካ ኮን እዩ ንናቕፋ ብሰለስተ ግንባራት ክውፈር? ካብ ኣዲስ ኣበባ ዘምጻናዮ ፊልምታትን ካሴታትን ኣጋ ምውድኡ ነበረ። ንሎሚ ዘይኮነ እንዳበልና ነዚ ፊልምታት ከም ሕሱም ኢና ተጠቂምናሉ። ኣብ ኢድና ተሪፉ ዘሎ ጥረ ፊልምታት ካልእሲ ይትረፍ ነቲ ጉባኤ እውን ብሰላም ተወድኣና ጽቡቕ ነይሩ። ኣብ ኢድና ዝነበራ ናይ ቴሌቪዥን ካሜራታት ዝኣረጋ ምዃነን ከይኣክል ንናይ በረኻ ስራሕ ብዙሕ ዘተኣማምና ኣይነበራን። ታሪኽ ስጋብ ኮራርምቱ ተገይጹ ክስሕቀኒ ተራእየኒ። ናይ መወዳእታ ጸሎተይ እንተሎ ኮይኑ ነቲ ዝሰምዕ ኣምላኽ ኣብጻሕኩሞ ንፊያሜታ ኣተሳእኽዋ። ምሳይ ናብ ኣስመራ ክትምለስ ደልያ ነበረት። ስዲ ኢኻ በጃኻ ኢላ ተሸፈነት። ነቲ ኮቦርታ ምስ ኣንሶሎኡ ገፈፍክዎ። ጥራሓ ተረፈት። እውይ ኣቦይ ሙት ደንቆሮ ኢኻ፣ እንታይ ግበር ኢኻ ትብለኒ? ኣንታ ግናይ በለት እንዳጉረምረመት። ሰዓምኒ በልክዋ። ሰዓመትኒ። ትንፋሳ ከም ምኡዝ ሽታ ሽላን ጥዑም ነበረ። እንዳዕዘምዘመት ተሲኣ ክትከዳደን ግዜ ወሰደላን። ምኩሕሓልን ምጽብባቕን ኣይተብዝሕን እያ። ብቐሊሉ ጸባቢቓን ማዕሪጋን ትወጽእ። ቅድሚ ናብ ኣስመራ ምብጋስና ክንቆርስ ናብቲ ቤት ምግቢ ወረድና። ኮሎኔል በትሩ ርእዩና ዓይኑ ጸቐጠለይ። ምስ ፊያሜታ ስለ ዝረኣየኒ ተሓጎሰ ይመስል ነበረ። ሓንሳብ መጻኹ ኢለያ ናብ ኮሎኔል በትሩ በልኩ። ሰላምታ ድሕሪ ምልውዋጥና፣ "ዝደቀስካ ኣይትመስልን ኢኻ" በለኒ። "ምስ ፊያሜታ ደቂስካ ከመይ ኣቢልካ ዓይንኻ ክደን?" በልክዎ። ቀጸልኩ። "ጸላይ በራኺ እታ ምሸት ምሳይ ሓደረን፣ ግን ኣበይ ሓዲሩ ኢልካ ኣይትሕተተኒ። ኣነ ዋላ ንሳ እውን ኣይንፈልጥን ኢና" በልክዎ። ፍሽኽ ኢሉ፣ "ርኢኻ ዶ?" በለኒ። "እንታይ?" "ናይ ቀረባ ዝምድና ንሓበሬታ ኣገዳሲ ምዃኑ፣ ጉድኣት ክበጽሓ ግን ኣይደልን እየ" በልክዎ። "ኣይትስጋእ፣ ከምቲ እንግሊዛውያን ዝብልዎ፣ ናይ ወርቂ እንቋቑሑ ትወልደልካ ደርሆ ኣይትሕረድን እያ። ነቲ ሓበሬታ የቐንየለይ። ቀጽል ጓድ፣ ናብቲ ንደልዮ ቦታ ክትመርሓና ትኽእል እያ፣ ግን ፍቕሪ ከየዕውረካ ይፈርሕ እየ" ኢሉኒ ኸደ። ናብ ፊያሜታ ተመለስኩ እሞ፣ ጽሟቕ ኣራንሺ ስለ ዘይነበረ፣ ዝሑል ፋንታ ኣዘዝኩ። "ቪያ በሎ ዝመስተ፣ ስኮሮኘ እዩ" በለትኒ ብምፍንፋን። "ምስ ፋንታኸ እንታይ ሽግር ኣለኪ?" በልኩዋ። "ስኮሮኘ እዩ" በለትኒ ጸጉራ እንዳነስነሰት። ክትዛረብ ከላ ክሳዳ እውን ምስኣ እዩ ዝንቀሳቐስ። "ስለምንታይ?" ሓተትኩዋ። "ኣብ ሓንቲ ቆጸራ ብሓንቲ ፋንታ እየ ክብረተይ ኣረኪበ። ስኮሮኞ" በለት። ኣስሓቐትኒ። "ዘይወዳእኽዋ ከማን ኣቦይ ይሙት ኣብ ፍርቂ እየ ገዲፈያ።" ከም ብሓድሽ ሰሓቕኩ። "ሕራይ በቦኺ ኢለኪ ኩላ እቲ ዕላል የዕልልኒ።" ፋንታ ዘጽልኣ ዕላል ርእሳ እንዳነቕነቐትን ጸጉራ እንዳነስነሰትን የዕለለትኒ። እቲ ጉዳይ ከም ዝነበረ፣ ሓደ ኣዝያ ትፈትዎ ሰብ ነበረ። ዝተማህረ፣ ሃብታም፣ ጽቡቕ መንእሰይ ነበረ። ዶክተር ኣቤል ይበሃል። ካብ ምስዕዓም ሓሊፎም ካልእ ኣይፈልጡን እዮም። ሓንቲ ናይ ልቢ መሓዛ ድማ ነበረታ። መሓዛኣ ብዕድመን በተሓሳስባን ዝበሰለት፣ ነወዳት ብጽቡቓት ኣስናናን ፍሽኽታኣን ኣብ ልቦም እንዳኣተወት፣ ካብ ሓንቲ መኪና ናብ ካልእ ትናጠር፣ ብማኪና ናይ ቀትሪ ፍቃሪኣ እንዳ ናይ ለይቲ ፍቃሪኣ ትበጽሕ፣ ፍሽኽ ኢላ "ነገር ኣለዎ" እንዳለት ሓዊ ተኾልስ ሓዊ ለይቶ ነበረት። ሰሚራ ትበሃል። ፊያሜታ ናብ እንዳ ዶክተር ኣቤል ትኸይድ ምስ ሰሚራ ነበረ። ኩሉ ግዜ ሰሚራን ኣቤልን "ኣይትፈልጥን ኢኺ እምበር ኣዝማድ ኢና" ይብልዋ ነበሩ። ድሕሪ ገለ እዋን ጉድ ይስማዕ። ሰሚራን ኣቤልን ክወጹ ጀሚሮም ኣለዉ ዝብል ወረ። ንግዚኡ ኣይኣመነትን። እቲ ዕላል ክደጋገም ምስ ጀመረ ግን በይና ናብ እንዳ ወዲ ገዛ ኣትያ ዘይትፈልጥ ጓል ሓፍ ኢላ ናብ እንዳ ዶክተር ኣቤል ትኸይድ። ቀዳም መዓልቲ ምሸት ከባቢ ሰዓት 7 ነበረ። ሰሚራን ኣቤልን ብድኻም ተሰኒፎም ተሓቋቒፎም ደቂሶም ትረኽቦም። መስኪነይቲ እንዳበኸየት ንገዛኣ ብጉያ ትምለስ። ግዜ ይሓልፍ። ሰሚራን ኣቤልን ድማ ይፈላለዩ። ፊያሜታ ትሕጸ፣ መርዓ ኣብ ጥሪ ይቑጸር። ገዝሚ ተዳልዩ ንውራይ ምድላው ኮነ። ሓደ መዓልቲ መሓዛኣ ሰሚራ ከም ተሓጸየት በጋጣሚ ትሰምዕ። ንሕጹያ ድማ ትፈልጦ ነበረት። ቅድሚ ሕጂ ክልተ ግዜ ንውጻእ ኢሉ ሓቲቱ ዝኣበየቶ ወዲ ነበረ። ኣፈወርቂ ይበሃል። ቴሌፎኑ ስለ ዝነበራ ትድውለሉ፣ ይቋጸሩ። ገዛ ወሲዱ ፋንታ ይጋብዛ። ፋንታ ሽዑ ንመጀመርያ እዋን ተቐልቀለ ልስሉስ መስተ ብምንባሩ ከም ፍሉይ ነገር ይረአ ነበረ። ተጋበዘታ ፋንታ ሰትያ ከይወደአት እቲ ዝግበር ይግበር። ብኽንደይ መከራ ካብ ብዙሓት ሰረቕቲ ሓልያ ዘጽንሓታ ክብራ ሰኣነታ። ብፍርቂ ጥርሙዝ ፋንታ "ሸይጠያ፣ ኣቦ ይሙት" ምስ በለት ሰሓቕ ሞትኩ። ኣይጸንሐትን ጠኒሳ። ኣዲኣ ከም ዝጠነሰት ይፈልጣ። ከምዛ ኮሌራ ዝሓዛ መግቢ ክጨንዋ ክተምልስ ልባ ጠፊእዋ። ጉዕን ዓዋዘን ጥራይ ትምገብ ነበረት። ዝወረዶም ኣቦኣን ኣዲኣን ዝገብርዎ ኣይነበሮምን። እንኮ ጓሎምን ዓይኒ ስድራን ነይራ። ኣሕዋታ ክቐትልዋ ደልዮም ነበሩ። ኣቦኣን ኣዲኣን ግን ኣብ ጎድና ደው በሉ። ከም ኣጋጣሚ ንሶም እውን ተራኸቡ፣ ከም ናይ ጓሎም ዕጫ ስለ ዝገጠሞም ነበረ። ፊያሜታን ኣፈወርቅን ክምርዓዉ ተወሰነ። ቃል ኪዳን ፈሪሱ ተመርዓዉ። ዕድል ኣይገበሩን፣ ጥንሲ ከይድዋ። ኣይተሰማምዑን፣ ድሕሪ 7 ወርሒ ተፋትሑ። "እዋይ ኣነስ እንታይ ዓይነት ሰብ እየ? ህልኽ ከማይ የለን" በለታ መወዳእታ። "ምቅርቲ ህልኸኛ" በልኳ። እንታይ ዓይነት ሰብ እየ ኣብ ዝበለትሉ ምቅርቲ ምባል ለመድክዎ። ግን ድማ ጨው ዘለዋ ምቅርቲ ቆልዓ ነበረት። "ብሓቂ ህልኸኛ እየ። ኣቦ ይሙት ንወዲ ኣጸልል እየ ዘብሎ። እንታይ እንዳገበርኪ? ክትርእየኒ እንዲኻ? ደሓን ንርኢ። ድማ ምስ ሓደ ወዲ ነዊሕ ክጸንሕ ኣይክእልን እየ። ገዲፍክዮ ሃጽ በል እዩ ዝመጸኒ። ናቱስ ኣይትስግኢ፣ እንተበዝሐ ንሰለስተ ኣዋርሕ ኢና ብሓንሳብ። ካብኡ ባው ምባል እዩ በልክዋ። ናብ ኣስመራ ተበገስና። ካብ ምጽዋዕ ናብ ኣስመራ ጉዕዞ ንላዕሊ ናብ ሰማይ ምሕኳር እዩ። እንዳቐረብካዮ ክትከይድ ሰማይ መመሊሱ ይሃድን። ኣስመራ በጺሕና፣ ጽምጽም ኢላ ኣላ። ኩሉ ሰብ ናብ ምጽዋዕ ዝኾብለለ እዩ ዝመስል። መሪሓትኒ ትኽ ኢልና ናብ ማይ ተመናይ ኣምራሕና። ገዛውቲ ማይ ተመናይ ብቁጠባ ተሰርሑን ከም ሰንሰለት ተተሓሓዙን እዮም። እቲ ኣሰራርሓ ገዛውቲ ልክዕ ናይ ኣዕራብ ገዛውቲ እዩ ዝመስል። ግና ካብ ጫፍ ናብ ጫፍ ናይ ደቂ ሓማሴን ገዛውቲ እዩ ክበሃል ሰሚዐ ኣለኹ። ወፋሮ ቀይሕ ኮኾብ ነቲ ገዛውቲ ብዙሕ ኣይደፍርዎን እዮም። ናብ ገዛኣ ምስ ቀረብና መልቀስ ሰማዕና። እውይ ወይ ኣነ ግዲ በለት ርእሳ ሒዛ። ሰንቢደ፣ ኢሂ እንታይ ኾንኪ በልክዋ። ኣደይ ዶ ትኸውን? ኣታ እንታይ ዝገብሮ? እውይ ኣቦይ ሙት ጸጋያ ካብዛ መኪና ኣይወርድን እየ በለትኒ። ሓሚመን ነይረን? እወ ልበይ ትብል ነይራ። ካብ መኪናይ ወሪደ ንሓደ መንእሰይ ጸዊዐ ነቲ ኩነታት ኣጣለልኩ። በጃኺ ሕማቕ ፋል ኣይትግበርለን። ኣዴኺ ደሓን እየን። ኣቦይ ተኽለ ዝበሃሉ ሰብኣይ እዮም ሞይቶም በልክዋ። እውይ ኣቦይ ተኽለ በለት። ሕማቕ ኣርዳኣይ ዝኾንኩ ኮይኑ ተሰማዓኒ። እንታይ ፈሊጠ? ኣባ ሓጓኣ ወይ እውን ሓወቦኣ ይኾኑ። ናይ ተጋሩ ዝምድና መቸም ከም ሰንሰለት ተኣሳሰረ እዩ። የዒንታ ንብዓት ቆጺረን ነበራ። ንምንታይ ምዃኑ እንድዒ ሓንቲ ዝሰማዕኽዋ ዋዛ ትዝ በለትኒ። ሓደ ጥረ መንዜታይ ንኻልኣዩ ኣብ ማዕዶ ኮይኑ ይደሃዮ እሞ፣ ኣዴኻ መይታ ስለ ዘላ ንግሆ መጺኤ ከርድኣካ ስለ ዝኾንኩ ኣይትውጻእ ኢኻ ይብሎ። ሰብኣይ ከኣ ኣይ ኣይ ኢሉ ከልቅስ ምስ ጀመረ፣ ናይ እንዳ መን ሃላይ ኢኻ? ሕጅስ መን ኣርዲኡኒ ክትብል ኢኻ ተልቅስ ዘለኻ? ኢልዎ ይበሃል። ኣይሰሓቅኩን። ትፈልጥዮም ኔርኪ? ሕማቕ ኣጋጣሚ በልክዋ። ኣቦይ ተኽለ ካብ ብቆልዓ እየ ዝፈልጦም። ብንእሽነተይ ኩሉ ግዜ ካሪሜለ ሒዞምለይ ይመጹ ነይሮም። ብጣዕሚ እዮም ዝፈትዉኒ ነይሮም። ሕጂ ሕጂ ከማን ኣብ ዝተጸልኦም ይጽውዑኒ ነይሮም። ናይ ፓራዲዞ ቤት ሻሂ ባሬስታ እንድዮም ነይሮም ኢላ ንብዓታ ኣውሓዘቶ። ንሽዑ ምሸት ዝነበረና መደብና ብሰንኪ ሞት ኣቦይ ተኽለ ኣመሓላሊፍናዮ ተፈላለና። እታ መዓልቲ እቲኣ ከይተረድኣትኒ ከደት። ብዛዕባ እቶም ካብ ደገ ተላእኹ መሳርሒታት ሓድሽ ነገር ኣይነበረን። ኣይበጽሓን ዝብል ሕማቕ ዜና ነበረ። ምስ መን እየ ዝበኣሶ? ኣምላኽ እውን እቲ ናይ ቀደም ኣምላኽ ግዲ ይኮነን ክሰምዓኒ ይከኣለን። ምናልባት ንሱ እውን ኣሪጉ ኸውን። ካብ ኣስመራ ኣብዮት ኣደባባይ ናብ ስታድዮም ንግስቲ ሳባ፣ ናብ ስቱድዮ ሬድዮ ኣስመራ፣ ካብ ስቱድዮ ናብ ኣዳራሽ ትንሳኤ ክጎይ ነበረኒ። ጉያ ጉያ ዝበጻሕክዎ ኣምላኽ ይፈልጦ። ንምንባር ምጉያይ የድሊ፣ ከም ጽሉል ምጉያይ። ለይቲ እውን ከምቲ ቀትሪ በሪሩ ሓለፈ። ወፍሪ ቀይሕ ኮኾብ ኣካይዳ ግዜ ከይተረፈ ቀይርዎ ነበረ። ብሓደ ጎነይ ከይተገላበጥኩ ከም ዕንጨይቲ ነቒጸ ሓዲረ። ናይ ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ጉባኤ ኣባላት ካብ ፌስቲቫል ምጽዋዕ ተመሊሶም ኣኼብኦም ቀጺሎም ነበሩ። ቅድሚ ምጅማር ስርሖም ወጋሕታ ናይ ዘርኣይ ደረስ ሓውልቲ እምነ ኩርናዕ ምቕማጥ ስነ ስርዓት ተኻይዱ ነበረ። ሓደ ተዛራባይ በቲ ሓደ እንዳተተክአ መደረ ብመደረ ኾነ። እቲ ኣዳራሽ ብጣቕዒት ኣንቀጥቀጠ። ኣሽሓት ጫማታት ዝዕቀን ፊልምታት ተቐድሐ። ካሜራታት ረሰኑ። ራድዮ ኣብዮታዊት ኢትዮጵያ ምስ ኣዳራሽ ትንሳኤ ተራኺቡ ከይዲ ናይቲ ጉባኤ ናብ መላእ ኢትዮጵያ ኣቃልሐ። ስግር ጎላጉልን ኣኽራናትን ወሓይዝን ሩባታትን ተሰምዐ። ብርዒ ጋዜጠኛታት ፈሰሰ። ተዛረብቲ ራድዮን ቴሌቪዥንን ትንሓጎም ነደደ፣ ደረቐ። ብርኪ ጠለመ፣ የእምሮ ረሰነ። ገለ ሰብ ብድቃስ ክወድቕ ደለየ። ሽዑ መዓልቲ ጥራሕ 20 ተዛረብቲ መደረ ኣስሚዖም፣ 49 ይተርፉ። 49 መደረታት ኣብ ውሽጢ ክልተ መዓልታት። ጽንዓት ይሃበና ጥራሕ። ብኸምዚ መንገዲ መንኮርኮር ታሪኽ ንሰለስተ መዓልታት ተጓዕዘ። ኣብ መንጎ ከይዲ ናይቲ ጉባኤ ድማ ነቶም ኢትዮጵያ ወይ ሞት ዝብል ጭርሖ ተሰኪሞም ንሕብረት ተቓለሱን ዝወደቑን ኤርትራውያን ሓርበኛታት፣ ከምኡ እውን ኣብዮታዊት ኢትዮጵያ ወይ ሞት እንዳበሉ ንሓድነትን ንኣብዮትን ክቃለሱ ዝወደቑ ኣባላት ኣብዮታዊ ጦር ሰራዊት ናይ ዝኽሪ ሓወልትታት እምኒ ኩርናዓት ተቐሚጦም ነበሩ። ጥሪ 31 1982 ታሪኻዊ ማኒፌስቶ ኣስመራ ተፈነወ። ዝወፀ በዓል ሸውዓተ ነጥቢ ማኒፌስቶ። ቀዳማይ፣ መስተውዓልን ቆራጽን መራሒ ኣብዮትና ጓድ ሊቀመንበር መንግስቱ ሃይለማርያም፣ ናይ ግዜያዊ ወታደራዊ ምምሕዳር ደርግን ናይ ኢሰፓ ኣኮ ሊቀመንበር፣ ናይ ኣብዮታዊ ሰራዊት ላዕለዋይ ኣዛዚ፣ ጥሪ 25 1982 ኣብ ከተማ ኣስመራ ኣብ ዝተጋብአ ናይ ወፍሪ ቀይሕ ኮኸብ ኩለንተናዊ ኣብዮታዊ ወፈራ ኣህጉራዊ፣ ጎደባኣዊን ናይ ኢትዮጵያን ህሉው ኩነታት ብፍላይ ድማ ጸገማት ክፍለ ሃገር ኤርትራ ብዝምልከት ንመላእ ህዝቢ ኢትዮጵያ ዝገበርዎ ታሪኻዊ መደረ ብሓደ ድምፂ ሙሉእ ድጋፍና እንዳሃብና ብወንበዴታት ንዝዓነወ ቁጠባ ክፍለ ሃገር ኤርትራ ብኩለንተናዊ ወፍሪ ቀይሕ ኮኸብ ዳግማይ ንምጥያስን ንህዝቢ ሓራ ንምውፃእን ንዝሃብዎ ኣብዮታዊ መምርሒታት ተግባራዊ ንምግባርን ኣብ መጻኢ ድማ ኣብዮታዊ መንግስትና ንዘህንጽጾም ተልምታት ዕዮ ንምፍጻም ኣብ ቅድሚት ተሰሊፍና ስጋብ ናይ ህይወት ዝበጽሕ ኣድላይ ዘበለ መስዋእትነት ንምኽፋል ድልዋት ምዃንና ቃል ንኣቱ። ካልኣይ፣ ብዘይካ ካብ ሕብረተሰብና ዝተተፍኡ ናይ ኢምፐርያሊዝምን መድሓርሓርትን ሓይልታት ንዝኾነ ኣካል ዘይውክሉ ጸረ ናጽነት፣ ጸረ ሓድነት፣ ጸረ ህዝብን ጸረ ሰላምን ዝኾኑ ናይ ወንበዴ ጉጅለታት ናይ ጥፍኣት መልእኽቶምን ካብ ብሕጂ ክቕጽል ስለ ዘይብሉ ንሓንሳብን ንሓዋሩን ብቕልጽም ሓፋሽ ህዝብና ክድምሰሱ ኣለዎም። ብተወሳኺ እውን ነዞም ወንበዴታት ደገፍ ዝህቡ ናይ ውሽጢ ተሓባበርቶም ጸላእቲ ሓፋሽ ስለ ዝኾኑ ንዖም እውን ክንድምስሶም ምዃንና ንረጋግጽ። ነዚ መሰረት ብምግባር ኣብዮታዊ ሰራዊትና ኣብ ዘካየዶ ናይ ምክልኻል ውግእ ንዝወስዶም ስጉምትታትን ኪንዮ ምድጋፍ ኣብ ጎኑ ደው ከም ንብልን ደጀኑ ከም ንኸውንን ንረጋግጽ። ሳልሳይ፣ ኣብ ትካል ወንበዴታት ብዘይፍላጥ ብጌጋ ተገዲዶም ኣብ ዕላማ ጥፍኣት ዝተሰለፉ ወገናት ውፁእ ህዝብና ኣብ ወጻኢ ኣብ ስደት ዝከላበቱ ዘለዉ ኢትዮጵያውያን ስደተኛታት ነቶም ብደም ህዝቢ ዝሽቅጡ ወንበዴታት ሸለል ብምባል ኣብዮታዊ መንግስትና ንዝገበረሎም ሙሉእ ምሕረት ተቐቢሎም ናብ ወላዲት ሃገሮም ብቕልጡፍ ንኽምለሱን ኣብ ጎኒ ህዝቦም ደው ንኽብሉን ጉባኤና ብሙሉእ ድምፂ ጻውዒቱ የቕርብ። ራብዓይ፣ ኣብ ኣብዮታዊት ኢትዮጵያ ዝህነጽ ናይ ሶሻሊስት ኢኮኖሚ ብፍሉይ ድማ ናይዚ ክፍለ ሃገር ትንፋስ ዘይህብ ሽግር ኣብ ግምት ብምእታው ሕብረተሰብ ዳግማይ ናብ ተመሳሳሊ ሽግር ንኸይወድቕ እንኮ ዋሕሱ ምውዳብ ብምዃኑ ብመሪሕነት ኣብዮታዊ ጓድ ሊቀመንበር ሓረስታይና ብዝተሓንጸጸሉ መደብ ብቕልጡፍ ናብ ኣፍረይቲ ማሕበራት ስራሕ ንኽውደብ ጻውዒትና እንዳቕረብና ኣድላይ ዘበለ ሓገዝ ንምግባር ድልዋት ምዃንና ነረጋግጽ። ሓምሻይ፣ ሕሉፋት ጸላእቲ ህዝቢ ኢትዮጵያ ናይ ጸረ ናጽነት፣ ጸረ ሓድነት፣ ጸረ ሰላም መርገጺኦም ብደም ውጹዓት ንዝሽቅጡ ዕሱባት ቀተልቲ ሰባት ዝሕግዙ ናይ ደገ ሓይልታትን ትካላት ስለያን ንኹንን ደገፎም ንኸቋርጹ ድማ ነጠንቅቕ። ሻድሻይ፣ ንብዙሓት ኣሽሓት ዓመታት ጸኒዑ ዝጸንሐ ክቡር ታሪኽ ኢትዮጵያ ብምብካል ብናይ ገዛእትን ኢምፔርያሊስትን ጸቕጢ ዘስፋሕፍሐ ባዕዳዊ ዕብለላ ኣብ ልዕሊ ህዝቢ ኢትዮጵያ ከም ዝወረደ ብምስትብሃል ኣብዮታዊ መንግስትና ናይ ኢትዮጵያ ናይ ናጽነትን ናይ ቃልስን ታሪኽ ኣዕሚቑ ተንቲኑ በቲ ዝወደቐ ፊውዶ ቡርዥዋ ስርዓት ተዓፊኑ ንዝነበረ ታሪኽ ብምሕዳስ ንስለ ናጽነትን ሓድነትን ሃገሮም ንዝሞቱ ኢትዮጵያውያን ጀጋኑ ናይ መዘከርታ ሓወልቲ ንኽስራሕ ብዘሕለፎ ወሳነ መሰረት ጓድ ሊቀመንበር መንግስቱ ሃይለማርያም ናይ ግዜያዊ ወታደራዊ ምምሕዳር ደርግን ናይ ኢሰፓ ኣኮ ሊቀመንበር ናይ ኣብዮታዊ ሰራዊት ላዕለዋይ ኣዛዚ ኣብ ዶግ ዓሊ ናይ ትውሩይ ጅግና ራእሲ ኣሉላን ኣብ ኣስመራ ናይ ዘርኣይ ደረስ ኢትዮጵያ ወይ ሞት ዝብል ኣርማ ተሓንጊጦም ንስለ ሓድነት ንዝተቓለሱን መስዋእትን ዝኾኑን ከምኡውን ኣብዮታዊት ኢትዮጵያ ወይ ሞት ብምባል ንሓድነትን ንኣብዮትን ክቃለሱ ንዝወደቑ ኣባላት ኣብዮታዊ ሰራዊት መዘከርታ እምነ ኩርናዕ ምቕማጦም እናድነቕና ኣብ መጻኢ ኣብዮታዊ መንግስትና ታሪኽ ናይዚ ክፍለ ሃገር እንዳጽንዐ ብገዛእቲ ንዝተዋህቡ ኣስማትን ዝተዘርግሐ ተጽዕኖ ናይ ወራር ባህሊ ናብ ሓቀኛ ታሪኽ ናይ ምቕያር ስጉምቲ ንኽወስድ ንሓትት። ሸውዓተ፣ ኪንዮቲ እዋናዊ ኣብ መንጎ ኢምፔርያሊዝምን ሶሻሊዝምን ዘሎ መደባዊ ቃልሲ ዓለምና ነቲ ኣብ ቀይሕ ባሕርን ማእኸላይ ምብራቕን ዘሎ ጂኦፖለቲካ ክንርኢ እንከለና፣ ኣብ ልዕሊ ኣብዮት ኢትዮጵያ ዝካየድ ዘሎ ሽርሒ ኢምፔርያሊዝም፣ ነዚ ኣብዚ ከባቢ ዘሎ ሚዛን ሓይሊ ናብ ወገን ኢምፔርያሊዝም ንምቕያር ምዃኑ ግሉጽ እዩ። ስለዚ ድማ ናይ ኣብዮት ኢትዮጵያ ዓወት፣ ዓወት ጸረ ኢምፔርያሊስት ሓይልታት፣ ከምኡውን ስዕረት ኣብዮት ኢትዮጵያ፣ ስዕረት እዞም ሓይልታት ብምዃኑ፣ ቃልስና ካብዚ ከባቢና ሓሊፉ ብደረጃ ዓለም ለኸ ዘለዎ ኣገዳስነት ብልዑል ዓለም ለኻዊ ስምዒት ንርድኦ ኢና። ነዚ ብምርዳእን ኣንጻር ኢምፔርያሊዝም እነካይዶ መሪር ቃልሲ ክፋል ዓለም ለኻዊ ቃልሲ ኣንጻር ኢምፔርያሊዝም ብምዃኑ፣ ኩሎም ጸረ ኢምፔርያሊስት ሓይልታት ከምቲ ቅድሚ ሕጂ ኣብ ጎንና ደው ዝበሉ፣ ሕጂ እውን መብጽዖም ከሐድሱ ጻውዒትና ነመሓላልፍ ዝብል ነበረ። እቲ ማኒፌስቶ ናይ ሙሉእ ኢትዮጵያ ሸቃላይ ህዝቢ ጻውዒትን ናይ ሙሉእ ትምኒቱን ሃገራዊ ድሌቱን መግለጺ ነበረ። ጎቦታት ናቕፋ ዝሰምዕ እዝንን ዘስተውዕል ልብን እንተሃልይወን፣ ምኸሮ ምኸሮ፣ ተኣቢ ግን መከራ ይምከሮ። እቲ ማኒፌስቶ ዕርገት ናይ ሓደ ምዕራፍ ስራሕ፣ ጅማሮ ናይ ቀጻላይ ምዕራፍ፣ ኣሃዱ ናይ መፈጸምታ መጀመርታ ነበረ። ወፍሪ ቀይሕ ኮኾብ፣ ከምኡውን ሰላም ኣዴና ኣቦና ዝብሉ መዛሙር ተቓልሑ። ዕምባባታትን ስየታትን ተበተኑ። ከምቲ ልሙድ ፊልምታትን ፎቶግራፋትን ናይ ቴፕ ካሴታትን ሒዘ ናብ ኣርሚ ኣቪዬሽን በረርኩ። እንታይ ከም ዝወረዶ ይፈልጥኒ፣ ሻለቃ ታደሰ ቆርቾ ኣዝዩ ተቐይሩኒ ኣሎ። ኣብ ዝኸድክዎ ኣይኮነን ዶ ከዛርበኒ፣ ብዓይኑ ክርእየኒ ከማን ኣይደልን እዩ። "እንታይ ኢኻ ከምዚ ትድንጊ?" ኢሉ ከም ሰራሕተኝኡ ወጨጨለይ። ኣነ እውን ክውድኣኒ ግዲ ጀሚሩ ኮይኑስ ኣይተዓገስኩዎን። "እንታይ ማለትካ እዩ? እታ ኣየር ነዚ ስራሕ ጥራሕ ዶ ኣይኮነትን ተመዲባ? ተዘይደልየ እኮ ካብዚኣ ምንቕ ኣይትብልን እያ። እንተምጽኤ ኣነ ገድድ" በልክዎ። የዒንቱ ሓዊ ክተፍኣ ደልየን ነበራ። ጥዕና ዘለዎ ይመስልኒ። ጭንቀት ዝሓደሮ መስል፣ ስራሕ በዚሕዎ እዩ ዝኸውን ብምባል መሊሰ ሓዘንኩሉ። ውሽጣዊ ሕርቃን ከኣ ብንእሽተይ ምኽንያት ከም ቦምባ ናይ ምፍንጃር ናይ ኩላትና ልሙድ ባህሪ ኮይኑ ኣሎ። እቲ መንእሰይ መካኒክ ርሕቕ ኢሉ ዕዘበና ነበረ። "ሻለቃ ቀልጥፍ እባ" በሎ። ሻለቃ ታደሰ ላዕለዋይ ሓላፊ ከም ዝኣዘዞ ነቶም ብካርቶን ተዓሸጉ ፊልምታት ሒዙ ብግስ ምስ በለ፣ "መን እዩ ሰብ?" በልክዎ። ንሕቶይ መልሲ ከይሃበ፣ "ዝረሳዕካዮ ነገር ኣሎ ድዩ?" በለኒ። ኣብ ጎልጎል ኣርሚ ኣቪዬሽን ከም ኣንበሳ ዝጓዝም ዝነበረ ሰብኣይ ሸቖጥቆጥ ኣትይዎ ምስ ረኣኹ ገለ ነገር ተሰምዓኒ። "ካብ በልካስ ኣሎ" በልክዎ። "እንታይ?" ኢሉ ፍጠተለይ። "ፊልም ኣበይ ኣሎ?" "ኣብ መገዲ ኣሎ፣ እጽበ ኣለኹ። ይቕሬታ፣ ቁሩብ ክንጽበ ኣለና" በልክዎ። እቲ መንእሰይ መካኒክ ዓቕሉ ግዱ ተወዲእዎ ናባና መጸ። ነዊሕ ቁመቱ ድንኪ ቀየረኒ። "እንታይ ንጽበ ኣለና?" በለ። ሻለቃ ታደሰ ነቲ ጉዳይ ኣረድኦ። እቲ መንእሰይ ዋላ እኳ ሕርቃኑ ክሓብእ ተፈተነ፣ ኣይኮነሉን። "ጓድ ከመይ ኣለኻ? ጸጋዬ ሃይለማርያም እበሃል" በልክዎ። ቁሩብ ኣዕለቢጡ፣ "ዑቕበ ሲላ እበሃል" በለኒ ፍሽኽ ኢሉ። 99 ኣስናን ዘለዎ መስል። "እንታይ እዩ ክንድዚ ሃታ ሃታ? እታ ኣየር እንተኾነ ንናትና ስራሕ እያ ተቐሪባ፣ ኣይኮነን ድዩ?" በልክዎ። "እንተኾነ እውን ብእዋኑ ክትከይድን ክትመጽእን ኣለዋ። መካኒክ ኢኻ ሓቀይ?" በልክዎ። "እየ፣ እሂ። ኣብ ናይ ትራፊክ ምቁጽጻር ስራሕ እንታይ ኣእተወካ ኢለ?" በልክዎ። ሻለቃ ታደሰ ክርህጽ ጀመረ። "ኣብ ዝኾነ ስራሕ ምትሕባር ሓጢኣት ድዩ?" በለኒ። ዘረብኡ ቀጸለ። "ሓንቲ ኣየር ከይከደት ናይ ካልእ ጽገና ክጅምር ኣይክእልን እየ። ኣብዚ ሰሙን ድማ ኩሉ ሰብ ግዜ የብሉን" በለኒ። ከታልለኒ ይፍትን ከም ዝነበረ ተረዲኡኒ። ኩነታት ሻለቃ ታደሰ ድማ ንናይ ዑቕባይ ሓሶት ኣግሂዱ የርኢ ነበረ። ዋላ እኳ እንታይ ከም ዝሰርሑን እንታይ ክገብሩ ይዳለዉ ከም ዘለዉ እንተዘይፈለጥኩ፣ ቅድሚ ሕጂ ካብ ኢዶም ወዲቑ ተበተነ ብረት ኣብ ዓይነይ ቅጅል በለኒ። ስምባደ ሻለቃ ታደሰ ተራእየኒ። ኮሎኔል በትሩ ኣስመራ ዝኣተናላ መዓልቲ፣ ብፍላይ ዕድሚኡ ንጡረታ ዝቐረበን ሽግር ገንዘብ ዘለዎን ሰብ ሃዲኖም እዮም ዝረኽብዎ ዝበላ ዘረባ ኣብ ኣእዛነይ ቃጨለት። ፍጹም ክኸውን ኣይክእልን። ከመይ ኢሉ ክኸውን? ሻለቃ ታደሰ ዝኣክል ጅግና ክብሪ ሕልንኡ ኣሕሊፉ ክሸይጥ እሞ ኣይከኣሎን በልኩ ብልበይ። ሓሳባተይ ልጓሞም ስሒቶም ስለ ዝሃለሉ ንነብሰይ ነቐፍኩዋ። ንዑ ገዲፈ ብዛዕባ ነብሰይ ክሓስብ ጀመርኩ። ባዕለይ ካብ ዝኣተኽዎ መንቀራቕሮ ዝወፀሉ መገዲ ሓርበተኒ። ሃንደበት ሓሳብ መጸኒ። "ኣብዚ ከባቢ ቴሌፎን ህሉ ዶ?" በልክዎም። "ኣሎ፣ ይሂ" በለኒ ሻለቃ ታደሰ። "እቲ ተሪፉ ዘሎ ፊልም የርክብ ተኾይኑ ንምሕታት እዩ። እንድሕር ዝድንጉ ኮይኑ ተኣየር ክትከይድ" በልክዎ። ሻለቃ ታደሰ ብእፎይታ ተንፈሰ። ዕቑባ እውን ፍኹስ በሎ። ሻለቃ ታደሰ ናብ ክለብ መኮንናት ሓይሊ ኣየር ወሰደኒ። መኮንናት ሓይሊ ኣየር በብዓይነቱ መግቢ ተቐሪቡሎም ይምገቡ ነበሩ። ቅድሚ ምብራሮምን በሪሮም ምስ ተመልሱን ክበልዑ ኣለዎም እዩ ዝበሃል። ኣብ ኣመጋግቦም ጽቡቕ ሸውሃት ዘለዎም ይመስሉ። ኩሎም ናይ ኩናት ክዳን ተኸዲኖም ነበሩ። ናብ ቤት ጽሕፈት ኣይደወልኩ። ረዛን ቴሌፎን ኣልዒላ ገና ሃለው ምስ በልኩ፣ "ኣነ እውን ደልየኩም ነይረ" በለትኒ። "ይህ እንታይ ተረኺቡ?" "እቶም ካብ ደገ ተኣዘዙ ካሜራታትን ፊልምታትን መጺኦም ኣለዉ። ሕጂ ኣብ ማዕርፎ ነፈርቲ ተደዊሉለይ፣ ሰብ ሰዲደ ኣለኹ።" "እዋይ፣ ንዓኽስ እንታይ ክገብረልኪ?" "እንታይ ኢልኩም?" "በቃ መጻኹ፣ ካልእ ኸ?" በልኩዋ፣ ልበይ ብሓጎስ እንዳዘለለት። "ጓድ ኮረኔል በትሩ ብጣዕሚ ደልይኩም ኣሎ። መጻኹ ሕጂ" በልኩዋ እሞ ቴሌፎን ዓጼ ንሻለቃ ታደሰ፣ "እቲ ፊልም ክድንጉ እዩ፣ ትኺድ ተኣየር" በልኩዎ እሞ ናብ ከተማ በረርኩ። ወፍሪ ቀይሕ ኮኸብ ኣርማ ናይ ቃልስና ዝብል መዝሙር እንዳፋጽኹ ተሓንበብኩ። ኩሎም ሽባኻታት ፍሉይ ጽባቐ ተጎናጺፎም ይረኣዩኒ ነበሩ። ጎራዙ ኣስመራ ነፍሲ ወከፈን ወፅአን ኣብ ጎደናታት ተሰርዓ ይመስላ ሽባኻታት። ረዛን ምስ ኮረኔል በትሩ ተሰማ ብቴሌፎን ኣራኸበትኒ። "ደሓን ዲኻ ደሊኻኒ?" በልክዎ። "ብዛዕባ ጃሚንግ እዩ ነይሩ።" ጸጉረይ ደው በለ። ብዛዕባ ጃሚንግ ምስማዕ ኸማን ኣጽሊኡኒ ኣሎ። "እንታይ ተረኽበ?" በልክዎ። "የስምዑ ኣለዉ። ሕጂ ድማ ብ41 ሜትር ባንድ ክፍንዉ ጀሚሮም ኣለዉ። እንታይ ኢኹም ትጽበዩ ዘለኹም?" "እንታይ ይብሉ ኣለዉ?" "ደርጊ በዚ ሒዝዎ ዘሎ ሻድሻይ ወራር ክውዳእካ ተበጊሱ ኣሎ። እዚ ሻድሻይ ወራር ከምቲ ንደርጊ ወሳኒ ዝኾነ ንዓኻ እውን ንህላወኻ ሓንሳብ ናይ መወዳእታን ምዃኑ ፍለጥ፣ ተላዓል" እንዳበሉ ጉስጉሱ ኣለዉ። "ከመይ ኢሉ እዩ ግን እዚ ኩሉ መሳርሕን ዓቕሚ ሰብን ከለና ናይ ወንበዴታት ራድዮ ምዕፋን ሲኢና?" በለኒ። ሕርቃኑ ኣብ ድምፁ ይስማዕ። "ሓደ ነገር ግዳ ክሕብረካ" በልክዎ። "እንታይ?" "ሻለቃ ታደሰ ቆርቾ ዝበሃል ኣርሚ ኣቪዬሽን ዝሰርሕ ሰብ ትፈልጥ ዶ?" በልክዎ። "እወ፣ ይሂ።" ሎምን ቅድሚ ሕጅን ብዛዕባ ዝገጠመኒ ኣጠራጣሪ ኩነታት ነገርክዎ። "ግን ስማዕ፣ እዚ ኩሉ ናተይ ስምዒት ክኸውን ይኽእል እዩ፣ ተጋጊ ክኸውን ይኽእል እየ። ግና ነቲ ጉዳያት እንተስተባሃልኩምሉ ኣይከፍእን እዩ" በልክዎ። "ብዛዕባ ጥንቃቐ ኣይትስጋእ፣ ብሓቂ ዘገርም እዩ" በለኒ። ቴሌፎን ከም ብሓድሽ ክትጽውዕ ጀመረት። ናይ ወተሃደራዊ ጉዳይ ፖለቲካ መምርሒ ደው ኢሉ ወጨጨለይ። "እንታይ ኢኹም ትጽበዩ ዘለኹም? ሳቦታጅ እንተኾይኑ ድማ ክንፈልጦ።" ብወገን ፖለቲካ መምርሒ ወተሃደራዊ ጉዳያት እቲ ረስኒ ወሲኹሎ፣ ግን ኣሕሪቑኒ። ሳቦታጅ ዝብል ቃል ክሰምዕ ከለኹ ይሓርቕ፣ የሕምመኒ። ወተሃደራዊ ክዳን ዘይለበሰ ሰብ ስለምንታይ ኣብ ጥርጣረ ከም ዝኣቱ ኣይርድኣንን እዩ። ተኣማንነት ብወተሃደራዊ ክዳን ኣይዕቀን እዩ። ናብ ሓላፊ ቴክኒከይ ደወልኩ። ወንበዴታት ብ41 ሜትር ባንድ ዝፍንውዎ ዘለዉ መደብ ካብ ኣስመራ ክትከላኸሎ ከም ዘይትኽእል ሓበረኒ። "ስለምንታይ ቀዲምካ ዘይነገርካኒ?" ኢለ ኣነ እውን ብሪጋይ ወጨጭኩ። "ቀዲሞምን እምበር ደው ኢለ ክነግረኩም ኢለ ነይረ። እሞ ሕጂ እንታይ ይገበር ኢኻ ትብል ዘለኻ?" "ካብ ኣዲስ ኣበባ ኢንጂነራት ናይ ኣንቴና መጺኦም ነዘን ኣብ ትራክ ቢ ዘለዋ ናይ ኮሚኒኬሽን ኣንቴናታት ኣመሓይሾም እንተዘይከይዶም ካብዚ ዋላ ሓደ ክንገብር ኣይንኽእል ኢና። ተወሰኽቲ ቴክኒሽያናት ድማ የድልዩና ኣለዉ። ቀትርን ለይትን ክንከታተል ክንመውት ኣይኮንናን። ስጋብ ሽዑ እንታይ ክትገብር ትኽእል?" "ዋላ ሓንቲ። ን40 ሜትር ባንድ ዝኸውን ናይ ማእከላይ ማዕበል ኣንቴና የብልናን። ቀዲምና ክንዳለወሉ ኣይምኽኣልናን ዶ?" ሓተትክዎ። "ብኸመይ? መዓስ ምስ ፈለጥና?" ከም ኣረጊት ተራገምኩ። ረዛን ናብ ኣዲስ ኣበባ ደው ኢላ ኣራኸበትኒ። ናይ ሬድዮ ድምፂ ኢትዮጵያ ኢንጂነራት ኣይኮነን ዶ ነቲ ዘይከኣል፣ ነቲ ዝከኣል እውን ብቐሊሉ ይከኣል እዩ ኢልካ ምምላስ ኣይኮነሎም እዩ። ቀዲምካ ብዛዕባ ጸገማት ምዝርዛር እዩ ዝቐንዖም። ነቲ ጸገምን ናይቲ ፍታሕ ኣገዳስነትን ከረድእ ምስ ጸናሕኩ፣ ነዚ ስራሕ ዝተሓዝአ ባጀት የብልናን። እቲ ባጀት እንተሃለወ እውን ነዊሕ ግዜ ይሓትት እዩ። ኣንቴና ምምሕያሽ ቀሊል ስራሕ ኣይኮነን። ሰሚዕኻ ጓድ፣ ኮለፍክዎ ብሕርቃን። ኣነ ሕጂ ብዛዕባ ባጀትን ግዜን ይዛረብ ኣለኹን። እቲ ስራሕ ብቕልጡፍ ክስራሕ ኣለዎ እየ ዝብል ዘለኹ። ኣብ ናይ ፈነወ ማዕበል ኲናት ኢና ዘለና። እዚ ቀዲምካ ክፍለጥ ኣለዎ። ኣብ ኲናት ኢና ዘለና። ኢድና ኣጣሚርና በጀት ዶ ግዜ ዶ ክንብል ኣይንኽእልን ኢና። ኲናት እዩ፣ ንዋጋእ። እቶም ኣንቴናታት ተመሓይሾም ስጋብ ዝውድኡ ምናልባት ካልእ ኣማራጺ ይህሉ ኸውን እዩ። ከመይ ዓይነት? ካብ ኣዲስ ኣበባ ምፍታን። እሞ ግበሮ እምበር። ኣብቲ ሰዓት ዝፍነዉ መደባትና ከሞ ከመይ ክንገብሮም ኢና? ሕልኽልኽ ዝበለን ዘሸግር ስራሕን እዩ። ሰርዞም። ላዕለዋይ ኣካል ቅድም ክውስን ኣለዎ። ሓወይ፣ ነቲ ውሳኔ ካብ እንዳ ዝደለኻዮ ኬድካ ሕተት። እቲ ስራሕ ግን ክግበር ኣለዎ። ዝርዝር ነገራት እቲ ኣብዚ ዘሎ ቴክኒሻን ክነግረካ እዩ። እቲ ናይቶም ኣብ ትራክ ቢ ዘለዉ ኣንቴናታት ምምሕያሽ እውን ብቕልጡፍ ክሕሰበሉ ኣለዎ ኢለ ርእሱ ርእሱ ምስ በልክዎ፣ ኣብኡ ኾንኩም ነዚ ኣብዚ ዘሎ ሓፈጽቲ ሓዊ ኣይስምዓኩምን ይመስለኒ። ብሰንኩም ኣነ ኣብዚ ኮይነ ዝልብለበሉ ምኽንያት የብለይን በለ። ኣዲስ ኣበባ፣ ኣስመራ፣ ሕጂ እንታይ ኣምጽኦ ኣብዚ? ኣብ ዝኾነ ኣብቲ እቲ ስራሕ ሓላፍነት ኩላትና እዩ ዝሓትት ኢለ ኣማረርኩ። ነቲ ዝወጸ ታሪኻዊ ማኒፌስቶ ኣስመራ ብምቕባል፣ ህዝቢ ኣስመራ ጽባሕ ኣብ ስታድዮም ንግስቲ ሳባ ንዘካይዶ ናይ ድጋፍ ሰልፊ ዘድሊ ምድላዋት ክገብር ወዓልኩ። ምሸት ካብ ኣዲስ ኣበባ ተደዊሉ ናይ ጃሚንግ ስራሕ ብጽቡቕ ትግበር ከም ዘሎ ተሓበረኒ። ኣብ ቤት ጽሕፈተይ ከም መዳፍዕ ተር ኢሎም ዝተሰርዑ ሓደስቲ በዓል 300 ሚሊ ሜትር ሌንስ ካሜራታት ከም ኣዛዚ መኮንን ብዒንተይ በጻሕክዎን። ንኲናት ተዳሊና ኣለና በልኩ። ጽቡቕ መዓልቲ ኣውዒለ። ምስ ነብሰይን ምስ ዓለምን ተዓረቕኩ። እቲ መንጎ ስራሕ ዘጋጥም ጭቕጭቓት እውን ብቕንዕና እምበር ብኽፋእ ተበገሰ ኣይነበረን። ዝወዓለት ምውቕቲ ጸሓይ ኣራንሺ ጊንዳዕ መሲላ ጠለቐት። ንፊያሜታ ደወልኩላ። ኣብ ዝሓለፈ ሳልስተ መዓልታት ኣይደወልኩላን። ስለምንታይ ከም ዝጠፋእኹ ምርዳእ ግን ኣየድለየንን። ስራሕ ከም ዝበዝሓካ ምሸት ምሸት ኣብ ቲቪ ክርእየካ ቀንየ ብምባል ይቕረታ ገበረትለይ። ምሸት ሰዓት 7 ፊት ንፊት ንያላ ሆቴል ክንራኸብ ቆጸራ ሓዝና። ልክዕ ኣብ ቆጸራና ተራኸብና። ዝሕል ዝበለ ጥዑም ምሸት እዩ ነይሩ። ምልእቲ ወርሒን ከዋኽብትን ነቲ ሰማይ ኣማዕሪጎሞ ነበሩ። ካብቲ ጉባኤ ዝወጸ ህዝቢ ብናይ በዓል ስምዒት ነቲ ጎደና ኣጻቢብዎ ነበረ። ኣብ መኪናይ ደይባ ኮፍ ምስ በለት ጸጉራ እንዳነስነሰት፣ "ኢዳ ናይ ሰለስተ ወርሒ ኣፍቃሪ" በለት። ኣቀማምጣኣ ፍሉይ እዩ። ገጻ ናባይ፣ መንኩባ ኣብ መስትያት ናይቲ መኪና፣ ደረታ ንፍሕ ኣቢላ፣ የእጋራ ዝርግሕ፣ ቦርሳኣ ኣብ ዳሕራይ መንበር ድርብይ ኣበለቶ እሞ፣ ቀሚሻ ሓፍ ኣቢላ ድንን ኢላ ሰብነታ ሸተተቶ። "እንታይ ትገብሪ ኣለኺ?" በልኩዋ ተገሪመ። "ዓሳ ዓሳ ጨኒ ከይከውን ንምርግጋጽ እየ። ደንቆሮ?" በለትኒ። "ጉድ ኢኺ። ከመይ እሞ ኣፍቃሪ ሰለስተ ወርሒ?" በለትኒ መሊሳ። "መን ይፈልጥ፣ ካብኡ ንላዕሊ እውን ጸንሕ እኸውን እየ" በልኩዋ። "ኣይ፣ ንሱ ደኣ ከይተሓልመ ተፈትሐ እንድዩ። ብኸመይ?" "ናቕፋ ኣብ ሰለስተ ወርሒ እተሓዝ ዶ መስለካ? ፍጹም። ስለምንታይ ዘይተሓዝ?" ኢለ ቀጸልኩ እሞ፣ "ኣቀማምጣ መሬት ተሸግረና ኸውን እምበር፣ ናይ ሻዕብያ ኒሕ ተኾነ ጠጠው ከብለና ኣይክእልን እዩ። መሬት ናቕፋ ግን ቀታሊ እዩ" በልኩዋ። "ኣዋይ ጃህራ" ኢላ ቀጸለት እሞ፣ "ኣቦይ ሙት፣ ነዚ ዓዲ ዘጥፍኣ ጃህራ ናይ ኣምሓራን ሓሶት ናይ ሓማሴንን እዩ" በለትኒ። ዘረባኣ እንዳስሓቐኒ ሞተረ ማኪና ተሳእኹ እሞ፣ "ናበይ ንኺድ?" በልኩዋ። "ናብ ዝደለኻዮ" በለትኒ። "ደሓን ንስኺ ምርሕኒ፣ ኣስመራ ናትኪ ከተማ እያ። ብዓይንኺ ክርእያ እየ ዝደሊ።" "ኣይትላገጽ በቦኻ፣ ብሓቂ እየ። ሕጅስ ንስኻ ኣስመራ ኣይፈልጣን እየ ትብል ኣለኻ? ወፋሮ ቀይሕ ኮኾብ ኩሉ እንዲኹም ተማልኡ" በለትኒ። "ከመይ ኩሉ?" "ዋእ፣ ነዚ ከተማ ኣብ ትሕቲ ቁጽጽርኩም ኣእቲኹሞ። ወፈራ ፍቕሪ። ቀጻልነት ዘለዎ ድማ ንሱ እዩ። ወፍሪ ቀይሕ ኮኾብ ንደቂ ኣንስትዮ እውን ይሓቁፍ እዩ" በልኩዋ እሞ፣ "ብሓቂ ናበይ ንኺድ?" ኢለ ደጊመ ሓተትኩዋ። "ካራቨል" በለትኒ። ካራቨል ካብ ሆቴል ኒያላ ብዙሕ ኣይርሕቕን እዩ። ኣብ ሓደ ከባቢ እዩ። ብላዛኛ፣ ፓስታ ኣል ፎርኖ ተፈለጠ ባርን ሬስቶራንት እዩ ክብሉ ሰሚዐ ኣለኹ። መኪና ኣዚረ። "ብሓቂ እየ ነስመራ ብዒንትኺ ክርእያ ዝደሊ። ናይ ሓደ ከተማ ጽባቐ ህንጻታቱ ምጽባቖም ወይ እውን ምግፋሕ ጎደናታቱ ጽሬቶም ኣይኮነን። ብግምተይ ጽባቐ ናይ ሓደ ከተማ ወይ እውን ሕመቑ እቶም ኣብ ውሽጢ ዝነብሩ ሰባት እዮም። ማለተይ ብዘይ ልቢ ናይ ሰብ ከተማ በይኑ ትርጉም የብሉን። ጫካ ናይ ህንጻታት ወይ እውን ኩምራ ናይ ጽሩባት ኣእማን እዩ ዝኸውን ዘሎ ብዘይ ሰብ በልክዋ። ሓደ ገጣማይ ብዛዕባ ከተማ ኣስመራ ዝገጠሞ ግጥሚ ነገርክዋ። እስከ ናይ ልብና ሎሚ ንኽንዛረብ፣ ብዘይ ሰብ ክፈቶ ይከኣል ድዩ ሃገር? ናይ ሕልመይ ከተማ ህንጻ መዓስ ኮይኑ ኹምራ ናይ ኣእማነ፣ ናይ ሕልመይ ከተማ ጎደና ዘይኮነ ሓጹር ናይ ኣእማነ፣ ናይ ሕልመይ ከተማ ናይ ሕልመይ ሃገር፣ ልቢ ሰብ እንዳኣሉ ዶብን ደረትን ዘይብሉ፣ ህንጻ እንተነውሐ ቤት እንተጸፈፈ፣ ጎደና እንተገፍሐ፣ ቅጽራ እንተተነጽፈ፣ ሰብ ሰብ ተዘይጨንዩ ኣብ ምንታይ ወግዑ? ኣነ ምዕሩግ ዝብሎ ልቢ ሰብ እንዳኣሉ፣ ከተማ በሪሑ ዓይንን እንተደጉሐ፣ ብርሃን ሰብ ዘይብሉስ ፋዕራ እኳ ዘይብሉ፣ እቲ ዘለኣለማዊ ሃልሃልታ ናይ ተስፋ ሽምዓ፣ ጸላም እንዲ ኩሉ፣ ኩሉ እውን ጸላም። ምሽ? በልክዋ። ስለምንታይ ደራሲ ዘይትኸውን ኣቦ የሙት? በለትኒ። በየናይ ዕድለይ። ደራሲ ክትከውን ደምን ረሃጽን የድልየካ ይበሃል። ነፍሲ ወከፍ ሰብ ኣብ ልቡ ሓደ መጽሓፍ ኣለዎ። መብዛሕትና ግን ኣይንጽሕፎን ኢና። ሒዝናዮ ንመውት። ደረስቲ ዝኾኑ ፍሉያት ፍጡራት እዮም። ናይ ደቂ ሰብ ተምሃሮ እዮም። ምስ በልክዋ፣ ናይ ሓማሴን ልቢ ብቐሊሉ ይርከብን እዩ በለትኒ። ነቲ ዛዕባ ቀየራ። ስለምንታይ ዘይርከብ? ኣብታ ወሳኒ ቦታ ተተንኪፉ ናይ ዝኾነ ሰብ ልቢ ይርከብ እዩ ኣይመስለክን? በልክዋ። ብራቮ ቀይሕ ኮኸብ በለት እሞ ቀጺላ። ኣብ ከብዱ እንተትንክፍዎ ግን መሓሸ። ጉዳይ ከብዲ ይቐርጽ እዩ እንዲኹም ትብሉ ግዲ። ከብዲ ከይመልአት ልቢ ትርከብን እያ። ጣፍ እምበር ነገር ኣይሰኣናን። ወረ ደኣ መሊኡ ኣሎ እንድዩ በለትኒ። ኣብ ኣፍ ደገ ካራበል ብዙሓት ማካይን ተሰሪዐን ኣለዋ። ኣብ መኪና ኾንካ ምግብን መስተን ክትእዝዝ ይከኣል እዩ። መኪና የመዓራርየ ዶ ምስ ኣበልኩ፣ እሞኸ ፋንታ ዶ ምጻልኪ በልኳ። ቪያ በለት። ዝብላዕ ኣይደለየትን። ኣነ ዊስኪ፣ ንሳ ድማ ቢራን ስፕራይትን ኣዘዘት። ኣሳሰይቲ ከምቶም ናይ ኣዲስ ኣበባ ዓቕልኻ የወድኡኻን እዮም፣ ስሉጣት እዮም። ኣብ ኣስመራ ናይ ቤት ሻህን መስተን ኣሰራርሓ ከም ጥበብ እዩ። እቲ ህዝቢ እውን ህርኩትን ኣብ ዝተዋፈሮ ስራሕ ድማ ዘድምዕ እዩ። ስራሕ ክቡር እዩ፣ ስልጣን ክበር እዩ። ኣብ ስራሕ ቅልጣፈን ስሉጥነትን ኣሎ። ኩሉ ድማ ብስርዓት እዩ። ዘሎ ጸገም ስርዓትን ቢሮክራሲን ቁሩብ ተተንኪፉ ንቕንቕ የለን። ካብ ዊስከይ መዓኩሞ። ብሓቂ ሎሚ ጸቢቅ ክለኺ በልክዋ። ሓመዳዊ መሳሊ በዓል እድያት እጥርጥር ቀሚሽ ምስ ነጸልኡ ተኸዲና ነይራ። ኣከዳድናይ? በለትኒ። እወ፣ ብጣዕሚ የጸብቐልኪ በልክዋ። ኣዋልድ ኣስመራ ደይ ሕጂ ኢሰፓ እኮ ምስ መጻና ኢና ክንቀያይርን ከተማ ክንወጽን ዝጀመርና በለት። ቅድም ከ? እዋይ፣ ኣየነይቲ ጓል ጸባቢቓ ትወጽእ ነይራ? ስለምንታይ? ካብ መገዲ ክንግፈፍ ናብ ኣንበሳ ሆቴል ኣብ ዓይኒ ከይንኣቱ ሸበጥ ጌርና ጋቢ ደሪብና ኢና ንወጽእ ነይርና። እውይ፣ ካብ 75 ስጋብ 79 ዘሕለፍናዮ ግዜ ንክዝክሮ የስካሕክሐ በለትኒ። ኣቦ ይሙት፣ ሕጂ ደኣ እንታይ ሓሳብ ኣለና ድዩ? ኢሰፓ እኮ ካብ ዝመጽእ ዝዕምጸና የለ። ከም ድሌትና ተኸዳዲና ኣጋየጽና ንወጽእ። ትፈልጥ፣ ደቂ ኣንስትዮ ክጸባበቓን ክጋየጻን ክወጻን ምስ ዝጅምራ ናይ ሰላም ምልክት ምዃኑ በለት። እፈልጥ እየ፣ ንመጻኢ ኸኣ እሞ ግደፍዮ። ኦሮማይ፣ ካብ ቀይሕ ኮኸብ ዝመጽእ ደኣ ጨና ፈቆዶ ጎደና ሃነን እዩ ዝብል በለትኒ። ጽቡቕ እዩ፣ እዚ ኢና ንደሊ። ወዱ ጓሉ ስግኣት ዘይኮነስ ኩርዓት እንዳተሰምዖ ቀኒዑ ክጓዓዝን ርእሰ ምትእምማን ክህልዎን በዓል መሰል ምዃኑ ክፈልጥን። እዚአን ደቀቕቲ ዝመስላ ሰብኣዊ ነገራት ኣዝየን ኣገደስቲ እየን። ብኢትዮጵያዊነትና ኩላትና ብማዕረ ንኾርዓሉ ኩነታት ክፍጠር ኣለዎ። ዕላማ ወፍሪ ቀይሕ ኮኸብ ድማ እዚ እዩ ኢለ ሓጻር መደረ መሳሊት ገበርኩላ። እቲ ግዜ ተመሊሱ ከም ዘይመጽእ መቸም ተስፋ ኣለኒ በለት። ዋላ ኣነ በልክዋ። እዋእ፣ እንተ ተመሊሱ ተመጺኡ ግን ቪያ ቪያ ካሜሌ በለት። ቀደም ከ ካብ ምኹብላል እንታይ ኣትረፈኪ? እንደይ እንታይ ፈሊጠ? ገዛይ ኣትየ ብዘይ ሓሳብ ኣደይ እንጀራ ሃብኒ ምባል ለሚደ ይኸውን። ኣቦይ ሙት ካብ መሓዙተይ ኣነ ጥራይ ኣብዚ ተሪፈ ዘለኹ። እንታይ ዓይነት ሰብ እየ ግን? እንድዒ፣ ሓቂ ክነግረካ፣ ኣነ ካብ ዓደይ ኣይስደድን እየ። ከዳሚት ዓረብ ካብ ዝኸውን ሞት ይሕሸኒ በለት። ስጋ ክብለኪ ኣለኹ ፊያሜታ፣ ናይ እሙን ዜጋ መዳልያ ይግባኣኪ እዩ በልክዋ ብዋዛ። ጅዳን ኣቡዳብን ገንዘብ ኣሜሪካ መሊኡ ግናሲ እንድዒ በጃኻ። እንታይ ዓይነት ሰብ እየ ግን? ምጭውትን ኩርዕትን። ዊስኪ ደገምኩ። ንሳ ኣበየት። ናብ ካልእ ቦታ ምቕያር እውን ኣይደለየትን። መወጻ ሒዛ ስና ክትምውጽ ጀመረት። መወጽ ካብ ኢዳ ኣይትፈልያን እያ። ካብ ስና እውን ኣይትፈልያን። ኣመዋውጽኣ ጥበባዊ እዩ። ክትምውጽ ጸኒሓ ሃንደበት፣ "ሕጽይትኻስ ከመይ ሕብሪ ክዳውንቲ ትፈቱ?" በለትኒ። ሕቶኣ ሓደ ክሓታ ዝሓሰብክዎ ዝረሳዕክዎ ነገር ኣዘከረኒ። ግን ንዑ ገዲፈ፣ "እንታይ ይዓብሰልኪ?" በልክዋ። "በቦኻ ንገረኒ፣ ክፈልጥ ደልየ።" "ቀጠልያን ጸሊምን እመስለኒ።" "ኣቦይ ይሙት፣ ድሕሪ ሕጂ ቀጠልያን ጸሊምን ሕብሪ ዘለዎ ክዳን ኣይክደንን እየ" በለት። "ኣይትምሓሊ" በልክዋ። ቀጺላ ድማ፣ "ጨናኸ ከመይ ዓይነት ትፈቱ?" ሓተተትኒ። "ቫኔል 5።" "ካልኣይቲ መዓልቲ ቫኔል ኣይልከይን እየ። ዋላስ ንዓኻ ክብል ክልከየልካ?" "በጃኺ እስከ ከምዚ ዝኣመሰለ ሕቶ ግደፍኒ" በልክዋ። "ኢሂ፣ ዘኪርካያ ምሽ? ኣጆኻ፣ ክትከዳ ኢኻ። 3 ወርሒ ጥራሕ። ሕራይ ዶ?" ኣዘራርባኣ ናይ ዋዛ ኣይነበረን። ድምጽን ስምዒት ሓዘንን ሓዚሉ ነበረ። እታ ምልእቲ ወርሒ ኣብ መንጎቶም ሹባኻታት ቅልቅል ኢላ ትረአ ነበረት። "ፊያሜታ፣ ሓደ ነገር ክሓተኪ" በልክዋ። "እንታይ?" በለትኒ፣ ምምዋጽ ኣስናና ኣቋሪጻ። "ኣብ መንጎኽን ኮሎኔል ታሪኩ ወልዳይን እንታይ ኣሎ?" ኢለ ሓተትክዋ። ኮሎኔል ታሪኩ ናብ ኣፍዓበት ትወስዶ ኣየር እንዳተጸበየ ከሎ እየ ረኺበዮ ነይረ። ጸጉሩ ካብ ናይ ቀደሙ እንተወሓደ 3 ኢንች ነዊሑ ኣሎ። "ቅድሚ ምኻድካ እንታይ ነይሩ ጸጉርኻ ተትሕጽሮ?" ኢለዮ ነይረ። ሓይሉ ከም ናይ ሳምሶን ኣብ ጸጉሩ ዘሎ ይመስል ኣይሕጽሮን እዩ። "ድሕሪ ዓወት" በለኒ ብዝሑል ድምጽን ስምዒትን። ስለምንታይ ከም ተቐየረኒ እኳ ንግዚኡ እንተዘይተረድኣኒ፣ ክርእየኒ ዝደለየ ግን ኣይመስልን። ምስ ተፈላለና ግን ኣብታ ቀዳመይቲ ምሸት ምስ ፊያሜታ ብዓይኒ ተለዋወጥዎ ጽልኢ ይኹን ፍቕሪ ትዝ በለኒ። ክሓታ እንዳበልኩ ድማ ረሲዐዮ ነበርኩ። "ዋላ ሓደ" በለትኒ ብዘይ ምጥርጣር። ምልእ ኣቢላ ድማ፣ "ስለምንታይ ግን ሓቲትካኒ?" ኢላ ሕቶ ናባይ መሊሳ ደርበየታ። "ኣብ እንዳ ጓድ ሰለሙን በትረ ዘሕለፍናያ ምሸት ትዝክርያ ዶ?" "እወ፣ ብስነ ስርዓት። ንምንታይ ከም ዝክራ ትፈልጥ ዶ?" "ስለምንታይ?" "ንዓኻ ዝረኸብኩላ ምሸት ብምንባራ።" "ድዩ ዋላስ ኣነ ንዓኺ ዝረኸብኩላ ምሸት?" ኢለ ተዋዘኽዋ። ናብ ቀዳመይቲ ሕቶ ክምለስ፣ ሽዑ ምሸት ምስ ኮሎኔል ታሪኩ ሃንደበት ፊት ንፊት ምስ ተራኸብኩም፣ ብዒንትኹም ተቀያየርኩሞ ገለ ነገር ፍቕሪ ድዩ ጽልኢ ስለ ዘይተረድኣኒ እዩ በልክዋ። ንደቂ ኣንስትዮ ብዝምልከት ክልተ መትከላት ኣለዋኒ። ቀዳማይ፣ ምሳይ ዝወጻ ደቂ ኣንስትዮ ታሪኽ ህይወተን ግድን ክፈልጥ ኣለኒ። ከይፈለጥኩ ምስ ዝተርፍ ከብደይ እዩ ዝቐርጸኒ። እተን ዕጹዋት ኣዋልድ ኣዲስ ኣበባ ኩሉ ግዜ ከብደይ ምስ ኣሕመማኒ እየን። ኩሉ ሚስጥረን ኣብ ከብደን ስለ ዝገብርኦ ሚስጥራውነተን የሕርቐኒ። ካልኣይ ድማ፣ ኣዋልድ ዋላ ደለናኒ ባዕለን እንተመጻ፣ ኣነ ደልየ ከም ዘምጻእክወን ገይረ እየ ዝሕዘን። ጓል ኣንስተይቲ ምሳይ እንከላ ክብረትን ሓበንን ክስምዓ እየ ዝደሊ። ጓል ኣንስተይቲ ኣይኮነን ዶ ብፍቕሪ ኣብ ጽልኢ እውን ክትከብር ኣለዋ ዝብል ጽኑዕ እምነት ኣለኒ። ንፊያሜታ ዘቕረብኩላ ሕቶ ግን ካብዘን መትከላት ጥራይ ተበገሰ ኣይነበረትን፣ ካብኡ ዝዓመቐ ነበረ። ኣፍቃሪት ኮሎኔል ታሪኩ እየ ወይ እውን ምስኡ ዝኾነ ርክብ ኣለኒ እንተትብለኒ እንታይ ምገበርኩ ኣይፈልጥን እየ። ምናልባት እውን ኣብታ ሕሞት ደሓን ኩኒ ኢለ ገዲፈያ ምኸድኩ። ንኽብርን ሓድነትን ኣብዮታዊት ኢትዮጵያ ኣብ ጎዳጉዲ ናቕፋ ቀትሪ ብሃሩር ለይቲ ብቁሪ እንዳተሳቐየ ነብሱ ንመስዋእቲ ዘዳለወ ጅግና ኣፍቃሪቱ ሒዘ ኣብ ጎደናታት ኣስመራ ክዛወር እንተዝርከብ ሕልናይን ዕድመይ ሙሉእ ድቃስ ዝህበኒ ይመስለንን። ደጊመ ንፊያሜታ፣ "ፊያሜታ፣ ብኣምላኽ ሒዘኪ ኣለኹ፣ ሓቂ ንገርኒ። ዋላ ሓደ የብልናን እብለካ ኣለኹ። እንኪ እስከ መሓልለይ። ኢደይ ሃብክዋ። ብዘይ ጥርጥር ኢደይ ጠቂዓ መሓለትለይ። ግና ፊያሜታ። ኦፋእ፣ ነገር እንተደሊኻ ወሪደ ክኸደልካ እኽእል እየ። ኩሉ ዝጠመተኒ ምሳይ ርክብ ኣለዎ ማለት ግን ኣይኮነን። ትምኒት ናይ ሰብ ኣይክላእን እዩ። ጓል ድማ ዕላማ ትምኒት እያ በለትኒ። ኣመንክዋ። ካብታ ምሸት ጀሚራ ኣስመራ እንዳጸበበት እናኸደት፣ ድሕሪ ስራሕ ቀጻሊ ምሸት ምሸት ንራኸብ ጀመርና። ንጥዑም ጀላቶ ናብ ኡጎ፣ ንጥዑም መስተን መግቢ ጸዓዱን ካራቨል፣ ጥዑም ካፕሬቶን ዊስኪን ሼል፣ ንጥዑም ቶስት ኣጂፕ፣ ንጥዑም ጽማቕ ፓፓያ ወይ ማንጎ ወይ ባናና ወይ እውን ኣራንሺ ቤት ቁርሲ ማይ ጃሕጃሕ፣ ንጥዑም ቡን ትረስተለ፣ ሰንበት ሰንበት ጥዑም ኣየር ንምውሳድ ሰምበል መዕርፎ ነፈርቲ፣ ክንዛወር ከረን ምጽዋዕ፣ ጎደናታት መንደፈራ ስጋብ ብሎኮታት። ዓለም ናይ በይንና ኮይና ነይራ። ዊን ኣብ ዝበለና ኢድ ንኢድ ተተሓሒዝና ንጓየ እሞ ደኺምና ኣብ ትሕቲ ጽላል ሽባኻታት ነዕርፍ። ጸሓይ ክትዓርብ ኣብ ትሕቲ ጽላል ሽባኻታት ኮይንና ነስተማቕራ። ከይተራኸብና ውዒልና እንተሓዲርና ምንፍፋቕ ክመጽእ ጀመረ። ተለማሚድና። ፍቕሪ መበገሲኡ ምልምማድ እዩ። ልማድ የተኣሳስረካ እሞ ካብ ትሕቲኡ ምውጻእ ድማ ስቓይ ይኸውን። ደይ ፍቕሪ እውን ቤት ማእሰርቲ ናይ ጥዑም ስቓይ እዩ። እሞ ድማ ክልቴና ኣነ ናታ እሳ ናተይ እሱራት ኮንና። ቃል ኪዳን ኣይኣሰርና ወይ እውን ኣይተመርዓና፣ ግን መርዓውቲ ናይ ፍቕሪ ነይርና። ፍቕሪ የመርዑ፣ የጋይጽ፣ የወቅብ። ልቢ መንእሰያት ገዲፍካስ ልቢ ኣረግቶት ከማን የሐድስ። ዓለም ናይ ውልቅና ኮይና፣ ክልቴና ብፍቕሪ ነጋይጽን ንውቅብን ነበርና። የዒንትና ካልእ ኣይጥምታን። ፍቕሪ ንባዕሉ ዓዊሩ የዕውረካ እዩ ድዮም ዝብሉ ሓቀይ? ንኹሉ ነገር ጽቡቕ ውቁብ ገይሩ የርእየካ። ብዓይኒ ፍቕሪ ዓለም ሕቋፍ ዕምባባታት እያ። ዝኾነ ድምጺ ናብ ጥዑም ሙዚቃ ይቕየር። ኣብ ግዜ ሓዘን ሕጉስ ይገብረካ። ብዓይኒ ፍቕሪ ዘይእመን ይእመን፣ እቲ ዝእመን ድማ የጠራጥር፣ የበሳጩ፣ ጸርጸር የብል። ፍቕሪ ናብ ቁልዕነት እዩ ዝመልሰካ። ጥዑም ቁልዕነት ወይስ ጥዑም ዕሽነት? ከም ልማድና ኣጋምሸት ተራኸብና። ጥሪ ኣብቂዑ ለካቲት ኣትዩ ነበረ። "ሎሚ ደስ ዝበለካ ትመስል፣ እንታይ ተረኺቡ?" በለትኒ። ብሓቂ እውን ኣብ ጽቡቕ ስምዒት ነበርኩ። "ሳላኺ ፍቕሪ ሒዙኒ ኣሎ" በልክዋ። "ግናይ ምስ መን?" በለትኒ። "ምስ ኣስመራ።" "ኣነ እውን ምስ ወፍሪ ቀይሕ ኮኾብ ፍቕሪ ሒዙኒ ኣሎ። ብሓቂ ኣቦ የሙት ግን ሰላም ዘይህበኒ። ፍቕሪ ሰላም ኣይህብን እዩ።" ናብ መገዲ መዕርፎ ነፈርቲ ተበገስና። ናይ ኣስመራ ዕራርቦ ጸሓይ ኣዝያ ውቅብቲ እያ። ተናፊስና ናብ ከተማ ምስ ተመለስና ብቐጥታ ናብ ቤት ቁርሲ ፓራዲዞ ኣምራሕኩ። "ናበይ ኢኻ?" በለትኒ። "ፓራዲዞ፣ ጥዑም ቡን ደስ ኢሉኒ ኣሎ" በልክዋ። "ኖ ኖ፣ ኣብኡ ኣይንሰትን ኢና፣ ትረስተለ ንኺድ" በለትኒ። ጸጉራ እንዳነስነሰት መወጻ ሒዛ። "ኣብዚ ኸ ዘይንሰቲ፣ ጥዑም ቡን ናይዚ ከተማ ኣብዚ ኣሎ እንድዩ ዝበሃል።" "ኣቦይ ተኽለ ካብ ዝሞቱ ቡኖም ተበላሽዩ ኣሎ እዮም ዝብሉ። ኣነ እኳ ኣይጠዓምክዎን፣ ግን ዋላ እኳ ጥዑም ተዝኸውን ኣብዚ ኮይነ ቡን ኣይሰትን እየ። ነቦይ ተኽለ እንዳዘከርኩ ክሓዝን ኣይደልን እየ። ኣነ ንሓዘን ኣይተፈጠርኩን።" "ንምንታይ ደኣልኪ ተፈጢርኪ?" "ንፍቕሪ፣ ንደስታ።" "ይኹነልኪ" ኢለ ናብ ትሬስተለ ኣምራሕኩ። ኣብ ጎደናታት ብዙሓት ሰባት ኣይረኣዩን። ባዶ ምዃኖም ስፍሓት ዝወሰኹ ኣምሰሎም። ኣስናና ክትምውጽ ጸንሐት እሞ ሃንደበት፣ "ልበይ ደስታ ይኹን ሰላም የብሉን። ስቕ ኢለ ይሓዝን። ብኸይ ብኸይ ይመጸኒ። ቀደም ከምዚ ነበርኩን። እንታይ እየ ኮይነ? እስከ ንገረኒ" በለትኒ። "እንታይ ኾንኪ ዲኺ?" "እንድዕልካ ደንቆሮ" በለትኒ። ትሬስተለ በጻሕና። ንሳ ቡን ኣይደለየትን። ሻሂ ብለሚን ኣዘዘት። ኣስመራ ብዙሕ ቡን ኣይስተን እዩ። መብዛሕትኡ ሰብ ሻሂ እዩ ዝሰቲ። ሻሂ ናይ በራድ፣ ኪያንቲ መዓመር። ተዋሕደ ሸሞንተ ቢኬሪ ሻሂ ኣብ መዓልቲ። "ቀደም ከመይ ነይርኪ?" መቸም ሕቶታት ምሕታት ኣይከየንን እዩ። "ንዝኾነ ነገር ብዙሕ ግዲ ኣይነበረንን፣ ሕጉስቲ እየ ነይረ። ሕጂ ግን ዘይነበረኒ ጠባይ ጀሚሩኒ ኣሎ። ስለምንታይ ግን?" "ግደፎ እስኻ፣ ኣይርድኣካን እዩ። ኣቦይ ሙት ደንቆሮ ኢኻ። እስከ ብዛዕባ ሕጽይትኻ ኣዕልለኒ።" "ክላእ ግደፎ፣ ብዛዕባ ክሰምዕ እውን ኣይደልን እየ። እንታይ ዲኣኸ?" ግና ሕጅስ ናብዚ እንተ ትመጽእ እንታይ እየ ዝገብሮ? እንድዒ። እውይ፣ ንስኻስ ዋላ እንተ ትመውት ኣብ መቓብርካ ቀይሕ ፍዮሪ መቐመጥኩልካ። ግን ኣይትሙት። ንስኻ እንተ ሞትካ ኸ መን ክሕስወና? እንዳበለት ክትላገጽ ድሕሪ ምጽናሕ፣ ግና ንስኻ ዝኸድካላ መዓልቲ እንታይ ክውሕጠኒ እዩ? ኣብ ምንታይ ኮይነ ክኣቱ? በለትኒ። እተን ሕቶታት ንዓይ ዘይኮነስ ንነብሳ እየን ነይረን። በጃኺ እስከ ከምዚ ሕቶታት ንየው በልዮ። ሕጂ እንታይ ገዲሽና እዩ ብዛዕባ ምፍላይ ነዕልል? ካልእ ነገር ከለና በልክዋ። ትፈትወኒ ዶ? እስከ ንገረኒ። ልበይ ከውሒ ናይ ናቕፋ ድዩ መሲሉኪ? ኣነስ ኣቦይ ይሙት ምውሳን እኳ እየ ዘይክእል። ኩሉ ነገር ከም ጸወታን ዋዛን እንዳወሰድክዎ። ወይ ሰላም ገይረ ይነብር፣ ወይ ኣይጠፋእኹ፣ ናተይ ገዛ የብለይ፣ ሓዳር የብለይ፣ ሴንዛ ካሳ፣ ሴንዛ ማሪቶ። እንታይ ግን ወደይ ምውሳን ዘይኮነለይ ኢላ ትም በለት። ስምዒታትና እንዳተጠናነገ ክኸይድ ተሰማዓኒ። ከም ዋዛ፣ ከም ጸወታ፣ ከም መሕለፍ ግዜ ዝጀመርክዎ ነገር ካብ ቁጽጽረይ ወጻኢ ካባይ ንላዕሊ ኮይኑ ከጥሕለኒ ተፈለጠኒ። ኣነ እውን ከምኣ ጥሒለ ድየ ክተርፍ ወይ እውን ነጢረ ክወጽእ ክውስን ኣይከኣልኩን። ናበይ ከም ዝኸይድ ዘይፈልጥ ሱቕ ኢለ የንሳፍፍ። መዕለቢና ሰማየ ሰማያት ጥራይ ዝፈልጦ። ሻይን ቡንን ዘምጽኣልና ዘይኮነስ ካልእ ሰራሕተኛ መጺኡ ሕሳብ ተቐበለና። ንፊያሜታ ምስ ረኣያ ደስ ኢልዎ ሰላምታ ተለዋወጡ። ዝርርቦም ብትግርኛ ነበረ። ብዛዕባ ኣቦይ ተኽለ የዕልሉ ነበሩ። ምስ ከደ መን እዩ በልክዋ። ወዲ ሓዎም ነቦይ ተኽለ እዩ። ክሓተኪ እባ እንዳበልኩ ኣቦይ ተኽለ ከመይ እዮም ሞይቶም ኢለ ሓተትክዋ። ይገርመካ እዩ፣ መዓስ ንሶም ጥራሕ ኣብ ካልኣይ መዓልቶም ዓባይ ሓብቶም እውን መይተን ተረኺበን። ኣቦይ ተኽለ ሰበይቶም ምስ ዓረፋ ምስ ዓባይ ሓብቶም እዮም ዝቕመጡ ነይሮም። ከምኦም ዝፋተዉ የሕዋት ርእየ ኣይፈልጥን እየ። የሕዝነካ እዩ ፓቮሪኒ ምስ በለት ከም ናይ ሕልና ጸሎት ትገብረሎም ዘላ ትመስል ድንን ኢላ ምስ ተከዘት፣ ነቦይ ተኽለ ፈዳይን እዮም ቀቲሎሞም። ሓፍቶም ግን ዝሞታሉ ምኽንያት ኣይተፈልጠን። ዋላ እኳ ኣነ ብጥዒተን ዝፈልጠን እንተነበርኩ ብሕማም ልቢ እየን ሞይተን ይበሃል ኣሎ። ዘረባኣ ቀጺላ፣ ነደይ ለምለም ብጣዕሚ እየ ዝፈትወን። መሓዛ ኣደይ እየን ነይረን። ኣብ ሓዘን ይኹን ሓጎስ ኣይፈላለያን እየን ነይረን። እዋይ ኣደይ ለምለም ምብላዕ ምስታይ እየን ዝፈትዋ። እዋይ ጽሬት ኣተሓዛ ገዝአን፣ ኣብ ምድሪ ቤት እንጀራ ኢኻ ትቕረበሉ። ብህፃነይ ከለኹ ሰንበት ሰንበት ኣብሊዐን ኣስትየን ንሲነማ ሰልዲ ይህባና ነይረን። ካብ ናብ ኣዝማድና ምኻድ ናብአን ምኻድ ይብርሃኒ ነይሩ። ገዛ ላዕሊ ኣቑሑ ሕፀቢ የለን። ሕኪት እኮ እየ ብቐደመይ በለትኒ። ሕራይ በልኳ ነታ ዕላል ክትቅጽላ ደልየ። ኣደይ ለምለም ድሮ ዝሞታላ መዓልቲ ነደይ ብዛዕባ ኣማውታ ሓወን የዕሊለንኣ ነበራ። እንታይ ኢለን ጓለይ? ኣቦይ ተኽለ ኣብዚ ቀረባ እዋን ኩሉ ነገር ኣይብርሃንን እዩ ዘሎ። ስርሐይ ሓደገኛ እንዳኾነ ይኸይድ ኣሎ። ከይገድፎ ድማ ፈሪሐ እንዳበሉ ይሻቐሉ ነይሮም ኢላ ሃብቶም ዘዕለለቶ የዕለለትኒ። እንታይ ይኸውን ግን ክንዲ ዘሻቕሎም ዝነበረ? ሓተትክዋ። እንድዒ ከምቲ ዝበልኩኻ ግን ቅድም ሕጉስ ሰብ እዮም ነይሮም ኢላ ስቕ በለት። ፊያሜታ ጊላይ ሓደ ባህሪ ኣለዎ። ሓቅን ሓሶትን ሓዋዊሳ እያ ትዛረብ። ንእሽተይ ሓቂ ሒዛ ሓሶት ትውስኸሉ። ስለዚ ድማ ካብቲ ተዕልሎ ኣየናይ ሓቂን ሓሶት ምዃኑ ፈሊኻ ምፍላጥ የጸግም። እዚ ግን ኣመል ኮይኑዋ ንጸወታ ኢላ እምበር ብኽፋእ ትገብሮ ነገር ኣይነበረን። ሓደ መዓልቲ ካብ ቤት ጽሕፈታ ቴሌፎን ደዊላ ዝገበረትኒ ትዝ በለኒ። ኣደይ ደዊላትለይ ጸኒሓ። እሂ ገዛና ተኸቢቡ ኣሎ። እንታይ? እወ፣ ኣልጊት ትፈልጣ እንዲኻ? እወ፣ እንታይ ኮይና? ኣልጋነሽ መሓዛ ፊያሜታ እያ። ጎረባብቲ እየን። ብሓንሳብ በልዓ ተሓቋቒፈን ሓድራ። ኣይፈላለያን እየን። ኣልጋነሽ ኣዝያ ቅንዕቲ ሰብ እያ። ክትዛረብ ከላ ንጽባሕ ዝበሃል ኣይትፈልጥን እያ። ብዘይ ብኡ እውን ኣዝያ ሕንቅቕቲ እያ። ኣብ ሓደ ቦታ ኮፍ ምባል ኣይትኽእልን እያ። ምስ ፊያሜታ ጊላይ ሓደ ክልተ ግዜ ጋቢዘያ ኣለኹ። ንሳ እውን ጥዑም ሽሮ ተጋሩ ሰሪሓ ጋቢዛትኒ ነይራ። ኣብ ገዛ ብረት ተረኺቡ በለትኒ። ኣይትበልኒ በልኩዋ። ካብ መንበረይ ነጢረ ተላዒለ ኣብ ናይ ሻዕብያ ቦምባ ኮፍ ኢለ እባ ሽሮ ተጋሩ ክበልዕ ኣምስየ ኢለ ብውሽጠይ ሓሰብኩ። እወ ሒዞም ኣለዉ በለትኒ። እሞ ንስኺ እንታይ ኾንኪ? ንዓይ እውን ደልዩኒ ኣለዉ። ሕጂ ዝድውለልካ ዘለኹ ካብ ካልእ ቦታ እዩ። ስለምንታይ ኢኺ ትድለይ? ኣብ ገዛ ኣጽዋር ከም ዝነበረ ይፈልጥ ነይረ። ርግጸኛ እየ ከም ትነግሮም እያ። ሕጂ በቃ ምጥፈእ እዩ። ደጊመ ሓዝሓዝ ክኣቱ ኣይደልን እየ። ደሓን ኩን ኣሞሬ ማሬ ቻው። ሓንሳብ እሞ ፊያሜታ ቴሌፎን ከይትዓጽውያ ዘይከውን ነገር ኣይትግበሪ። ኣበይ ኢኺ እሞ ዘለኺ? እንዳበልኩ እንከለኹ ቴሌፎን ኣብ እዝነይ ዓጸወታ። ከጸናንዓ ደልየ። ብሓንሳብ ብዙሓት ሓሳባት ኣብ ርእሰይ መጹኒ። እንታይ ከም ዝገብርን ናበይ ከም ዝኸይድን ጨኒቑኒ። ኔው ነጀው እንዳበልኩ እንከለኹ ቴሌፎን ደጊማ ጭር በለት። ንሳ ነበረት። ብኣምላኽ ክሕዘኪ ኣበይ ኣለኺ? ንገርኒ መጻኹ ምስ በልኩዋ ሰሓቐት እሞ ኣደይ ይሙት ሓስየ ደንቆሮ በለትኒ። ብሕርቃን ቴሌፎን ኣብ እዝና ዓጸኽዎ። ኣብ ጥቓይ እንተትህሉ ብጽፍዒት ጉንዲ እዝና መላደድኩዋ ነይረ። ዳሕራይ ምስ ተራኸብና ኣቦይ ሙት ኣነስ እንታይ ይሕሸኒ? ስቕ ኢሉ ሓሶት ይቕድመኒ። እንታይ ዓይነት ሰብ እየ ግን? ምቅርቲ ሓሳዊት ካብ ምባል ሓሊፈ ካልእ ኣማራጺ ነበረንን። ጥዑም ሓሶታ ተላሚደዮ ኣለኹ። ግናኸ ኣብ ገለገለ ነገራት ይጠራጠር እየ። ኣደይ ትሙት እንተኢላ ግን ኣይትሕሱን እያ። መን እዩ ዋና ቤት ሻሂ ፓራዲዞ? እንደይ ኣበይ ፈልጦ? እዛ ከተማ ንእሽተይ እያ፣ ሰብ እውን ፋለጥ እዩ። ፓራዲዞ ድማ ብቡኑ ፍሉጥ ገዛ እዩ። ድሕሪ ምባል ብዛዕባ ኣቦይ ተኽለ ዝነገርክኒ ግን ሓቂ ድዩ? ሓተትኩዋ። ከም ልማዳ ዋይ ኣነ ኣንታ ግናይ ዋላ ሓቂ ተዛሪበ ኣይትኣምነኒ ኢኻ ማለት ድዩ ደንቆሮ ምስ በለት ኣደይ ትሙት ሓቂ እዩ በለትኒ። ከምዛ ዋዛ ዋዛ ዘዕለለትኒ ዕላል ኣተሓሳሰበኒ። ኣብ ውሽጢ ፓራዲዞ እንታይ ይካየድ ይህሉ? ኣቦይ ተኽለኸ እንታይ ፈሪሖም እዮም ስጋብ ክንድኡ ተጨኒቖም ነይሮም? እንታይ ከይፈልጡ ነይሮም? እንታይ እዩ ኸ ናብ ሞት ኣብጺሕዎም? እቲ ጉዳይ ዝያዳ ኣተሓሳሰበኒ። ዝያዳ ዘስግኣኒ ድሕነት ፊያሜታ ነበረ። ስጋብ ክንደይ ሓደገኛ ሓበሬታ ሒዛ ከም ዝነበረት እውን ኣይትፈልጥን ነበረት። ስምዕኒ ፊያሜታ በልኩዋ። እዚ ሕጂ ዝነገርክኒ ንዝኾነ ሰብ ከይትነግሪ፣ ኣዝዩ ሓደገኛ እዩ። ተረዲእኽኒ? ጸወታ ኣይኮነን። ናይ ኩላትና ህይወት ኣብ ሓደጋ ዘውድቕ እዩ። ነዴኺ እውን ስቕ ክብላ ሓብርየን። ኣዝዩ ሓደገኛ ሓበሬታ እዩ ብምባል ኣጠንቀቕኩዋ። ስለምንታይ? እንታይ እቲ ሽግር? በለትኒ። ንግዚኡ እንታይ ምዃኑ ብንጹር ኣይፈለጥኩዎን። ኣብ ቀረባ መዓልታት ግን ይበጽሖ ኸውን እየ። ግን ብፈጣሪ ኢለኪ ብዛዕባ እዛ ጉዳይ ንዝኾነ ሰብ ከይተተንፍሲ ኢለ ናብ ገዛኣ ወሰድኩዋ። ንመጀመርታ ግዜ ማይ ተመናይ ብጸልማት ምኻዳ ኣፍርሓኒ። ግን ክትፈልጠኒ ድማ ኣይደለኹን። ናይ ነገር ሰይጣን ኮይኑ ድማ ልቺ ኣይነበረትን። ንዓይሲ ኣጠንቂቕካኒ፣ ንስኻ ኸ ደኣ ዘይትጥንቀቕ በለትኒ። ከመይ? ናጻ ኢኻ፣ ከምቶም ካልኦት ብዘይ ዓጃቢ ናብ ድሌትካ ትንቀሳቐስ። ዝሞተሉ ዝፈልጥ መን ኣሎ ኢልክዮ ኢኺ። ብናጽነት ነቢርካ ብናጽነት ምሟት ይሓይሽ። ብዝኾነ ብዛዕባ ሞት ሓሲበ ኣይፈልጥን እየ በልኩዋ። ደሓን ወዓል ወይ እውን ደሓን ሕደር ኣይትብለንን እያ። ከም ልማዳ እሺ እምበኣር ኣይትንኣስ በለትኒ። ኣነ እውን ከምታ ዝመሃረትኒ ኣይትንኣሲ በልኩዋ። ካብ ማይ ተመናይ በሪረ ወጻኹ። ቤተይ ምስ ኣተኹ ቴሌፎን ትጽውዕ ነበረት። ሃሎ በልኩ። ፊያሜታ መሲላትኒ። ኣምላኽ ኣውጺኡኒ እምበር ሃሎ ፊያሜታ ክብል ተዳልየ ነይረ። ሮማን ሕጽይተይ ነበረት። ደሓን ዲኻ ወደይ? እንታይ ደኣ እዩ ክንድዚ ምጥፋእ? ሙሉእ ምሸት ክድውል ኣምስየ በለትኒ። መእተውየይን መውጽኤይን ናበይ ይፍለጥ ኢልክዮ ኢኺ? ስራሕ በዚሑ ኢለ ሓሰኽዋ። ስጋብ ሕጂ? ሰዓተይ ረኣኽዎ። ሰዓት 9:30 ኮይኑ ኣሎ። ሃንደበት ሓደ ሓሳብ ትዝ በለኒ እሞ ቡን ክናፊቐዮ ኣለኹ በልኩዋ። ምፍላሕ ቡን ገዲፈዮ እንዴ በለትኒ። ኢሂ ጓለይ፣ ዕጣንኪ ዓጢንኪ ተትምህልለይ ግዳ ደስ ምበለኒ ነይሩ። ኣጽሊኡኒ ኣሎ። ንዓኻ ከፍልሓልካ ከለኹ እዩ ደስ ዝብለኒ ነይሩ፣ ውቃበይ ዝመጸለይ። መሳኪን ጀበናታትኪ። ኣዝዮም ብዙሓት ጽቡቓት ሰብ ዝመስሉ ጀበናታት ነይሮማ። ስራሕ ስኢኖም ኣለዉ በለት ሓዘን ብዝሓዘለ ድምጺ። ሮማን ንቡን ምፍላሕ ናብ ኪነታዊ ፈጠራ እያ ተበርኾ። ንወልፊ ወይ እውን ንኣምልኾት ኢላ ኣይኮነትን ቡን ተፍልሕ፣ ነቲ ጥበባዊ ጽባቐኡ ኢላ እያ። ንሳ እውን ነቲ ናይ ቡን ምፍላሕ ጥበባ ትኾርዓሉ እያ። ቡን ክነፍልሕ ኢለን ሸበድበድ ዝብላ ኣዋልድ ይገርማን እየን። ቡን ዝፈልሕ ርግእ ኢልካ እንዳጸባበቅካ እዩ። ስነ ስርዓቱ ግርምኡ እዩ ደስ ዝብለኒ። እንተዘይኮይኑ ዳ እንታይ ዶ ትርጉም ኣለዎ እዩ እያ ትብል። ቅድሚ ቡን ምፍልሓ ተሓጻጺባ ክዳን ሓበሻ ትለብስ እሞ ቀጢን ነጸላ ኣብ ዝባና ሸው ኣቢላ ልዕልቲ ቡን መሲላ ኣብ መንበራ ትቕመጥ። መሪጻ ዝቐረበቶ ፈሓም ከምታ ትደልያ ኣናኺሳ ሃልሃል ምስ በለላ ኣብታ ፍልይቲ ናይ ቡን ፈርኔሎኣ ትቕርቦ። ቅድሚ መንከሽከሻ ምድለዋ ዝሰማምዓ ሙዚቃ ትመርጽ እሞ ምስቲ ሙዚቃ ብዝሰማማዕ ህርመት ብዝሰማማዕ መገዲ ቡና ብስልቲ ትቆልዎ። ከም ናታ መኣዛ ዘለዎ ቡን ትቆሉ ጓል ስጋብ ሕጂ ኣይገጠመትንን። ሓንቲ ፍረ ቡን ኣይተሓራን እያ። ሓደ መልክዕ ሓደ ሕብሪ ሒዞም ወፁ። በቲ ሙዚቃ እንዳተዓጀበት ብስልቲ ነቲ ገዛ ብምሉኡ እንዳኾለለት ተጭንዎ። ቆልያ ምስ ወደአት ከም ካልኦት ደቂ ኣንስትዮ ጉድኡ ለይ ኣይትብልን እያ። ባዕላ እያ ትጎድኦ። ኣጓድኣ ቡን ሙሉእነት ክህልዎ ኣለዎ እያ ትብል። ፈሓም ከም ብሓድሽ ተናኸስ። ጽቡቕ ገይሩ ምስ ተናኸሰላ ብጥንቃቐ ሓጺባ ካብ ዝቐረበተን ጀበናታታ ሓንቲ ውፂኣ ትስኽትት፣ ካልእ ሙዚቃ ትቕይር። የዒንታ ካብታ ጀበና ፈጺመን ኣይለዓላን እየን። እቲ ማይ ንውሱን ግዜ ይፈልሕ፣ ኣብ ውሱን ግዜ እቲ ቡን ተእትዎ፣ ንውሱን ግዜ ይፈልሕ፣ ኣብ ውሱን ግዜ እታ ቡን ትመጽእ እሞ ተገናፍላ። ኩሉ ብመደባ ይኸውን። ፈናጅል ብቐይሕ ጨርቂ ኣብ ዝተሸፈነ እንዳ ቡን ይቕርቡ። ሰብ ይሃሉ ዋይሃሉ ግድን ሽዱሽተ ፈናጅል ትቕርብ። ፈናጅላ እዝኒ ዘይብሎም ክኾኑ ኣለዎም። ኣተሓሕዛ ፍንጃል ከይተረፈ ናይ ባዕሉ ስርዓት ኣለዎ እያ ትብል። ኣየታሕዛ ፈናጅል ኣየሰታትያ። ጀበና ብስርዓት ትወርድ፣ ጀበና ብስርዓት ትወርድ። ዕጣን ብስርዓት ይተክኽ። ጀበና ሸረኽረኽ እንዳበለ ይፍክር። ዕጣን ሂር ኢሉ ክተክኽ፣ ሽታ ናይ ዕጣንን መኣዛን ናይ ኣውል ቡንን ተዋሂዶም ኣፍንጫ ክስርስሩ ከም ብሓድሽ የእዳዋ ተሓጻጺባ ስጋ ቡና ዝግ ትብለላ ምስቲ ትኪ ዕጣን ሓቢራ ብሓሳብ ተዓርግ። ፍሽኽ ኢላ ፍሽኽታ ተጎናጺፋ ቡን ዝግ ምስ በለት ሓሳባ እውን ዝግ ይብል። ህይወት ዝግ ትብል። ልስልስ ዝበለ ሙዚቃ ትቕይር። ጀበና ሓፍ ኣቢላ ቡና ብቐጢኑ ብዝግታ ትቐድሓ። ተፍልሖ እውን እኮ ቡን ኣይኮነን፣ ምሩጽ ናይ ፈረንሳይ ኮኛክ እዩ ዝጥዕም። ሓንቲ ፍንጃል ተኣኽለካ እያ። ንሳ እውን እንተኾነት ልዕሊ ሰለስተ ፍንጃል ኣይተፍልሕን እያ። ዕጣና ዒግ ክብል ብዒንቲ ሕልና ይመጸኒ፣ ንሳ ድማ ኣብ ማእኸሉ። መኣዛ ቡና ተዘከረኒ። ብድሕሪ ቡን ምፍልሓ ዝስዕብ ስነ ስርዓት እውን ከምኡ። "እንታይ ደኣ ትም ኢልካ?" በለትኒ። "ቡን ክተዘኪሩኒ" በልክዋ። "ሕማቕ ትዝታ" በለት እሞ፣ "ኣስመራ ከመይ ገብረካ ኣሎ? ቴሌፎን ምድዋል እውን ኣቋሪጽካ ኣለኻ" በለትኒ። ኣዘራርባኣ ናይ ጥዕና ኣይነበረን፣ ነገር ነገር ጨኑ ነበረ። "ምብዛሕ ስራሕ ገዲፍኪ ደሓን እዩ። መግቢ ንስራሕ ከሎ እንታይ ኸይከውን ኢልክኒ ኢኸይ? ንባዕለይ ፓስታ መሲለ ሙሉእ ነብሰይ ፓስታ ፓስታ ጨኑ ኣለኹ" ኢለ ክዕጀውጅው ጀመርኩ። "ኣብ ቲቪ ክርእየካ ከለኹስ ጎራዙ ኣስመራ መፅአን ዝወዳእኻ ኢኻ ትመስል። መቸም ኣዋልድ ክትበሃላ ወዲ ብዘይካ ደድሕሪ ጓል ምኻድ ካልእ ቀልቢ ዘለዎ ይመስለክን እዩ። እስኪ ጸግሸይ ስጋ ኻይለካ ንገረኒ። እንታይ ስጋብ ሕጂ ኣይዞርካን? በጃኽ እስከ ግደፍና። ገለ ነገር ተሰሚዐ ግን ቀቲለካ እየ ነብሰይ ዘጥፍእ። ትፈልጥ ኢኻ ምሽ ጸግሸይ? ናተይ ናይ በይነይ ኢኻ። ግን እንታይ ይገበር? ዕድለይ ኮይኑ ናይ ኩሉ ኢኻ። ልበይ ግን ናታ ይበሎም ኢኻ ሕራይ?" እንዳበለት ሓንሳብ ክትጨቕጭቐኒ ጸኒሓ ኣብ መወዳእታ "ንምዃኑ መዓስ ኢኻ ትመጽእ?" ኢላ ሓተተትኒ። "ክንብገስ ከለና ብዝተነግረና ሓደ ክልተ ወርሒ ተርፈና ኣሎ። እንተ ተቕርቦ ወረ እንተኾይኑ ግን ክልተ ሰሙን እኳ ትጸንሑ ይትመስሉን ኢኹም። ፍቅር ገና እንታይ ዶ ተሰሪሑ እዩ? ናይ ዓውደ ኲናት ግጥም ከማን ዘይተጀመረ? እሱ ክንደይ ናይ ግዜ ኸይወስድ?" በለትኒ። ቀሊል መዓስ ኮይኑ ዝነውሐ ኲናት ኣፍሪቃ ብሓደ ረፍዲ ዝውዳእ ኣይኮነን። ጸላእትና ዝናዕቑ ሰባት ኣይኮኑን። ቅርጺ መሬት ናቕፋ ድማ ኣዝዩ ከቢድ እዩ። ብዙሕ መስዋዕትን ቃልስን ዝሓትት እዩ ኢለ ኸረድኣ ፈተንኩ። "ኣብ ቀረባ እዋን ናብኡ ኸይከድኩ ኣይተርፍኒ" በልክዋ። "ንስኻ ድማ እንታይ ክትገብር ኢኻ? ወታደር ኣይኮንካን" በለትኒ። "ጋዜጠኛ እውን ብዓቕሙ ወታደር እዩ" ወተሃደር ይትኩስ፣ ጋዜጠኛ ታሪኽ ይስንድ። ከከም ኩነታቱ ክልቲኦም ይዋግኡ። እዋይ ዕድለይ ኢላ ክትነብዕ ጀመረት። ንብዓታ ኣብ ቀረባ እዩ። ጀሚርኪ ኸኣ። ሕጅስ እንታይ ኮይነ ኢልኪ ክትነብዒ ዘለኺ? ኣጆኺ፣ ዋላ ሓደ ኣይከውንን እየ ብምባል ከጸናንዓ ፈተንኩ። ሕንቕንቕ ክትብል ጸንሐት እሞ፣ ናይ ኣስቴር ካሴት ሰዲደልካ ኣለኹ። ጽባሕ ክበጽሓካ እዩ። ኣነ እውን ድሕሪ ሒደት ሰሙናት ዓመታዊ ዕረፍቲ ወሲደ ክመጸካ እየ። ፍቕሪ ብቴሌፎን ኣይጽገብን እዩ በለትኒ። ፊያሜታ ብወገና ናይ ኩኩ ካሴት ሂባትኒ ነበረት። ምናልባት 100 ግዜ ሰሚዐዮ ይኸውን እየ። ክልተ ናይ ፍቕሪ ካሴት። ጉዳይ ገዛናኸ? በልኩዋ። ጽቡቓት መጋረጃታት ኣስሪሐ ኣለኹ። ተሪፉኒ ዘሎ ዓራት ምቕያር እዩ። ጽቡቕ ይሰልጠኒ ኣሎ በለትኒ። ምስ ሮማን ወዲኤ ቴሌፎን ምስ ዓጸኹ ኣይጸንሐትን፣ ደጊማ ደወለት። ፊያሜታ ጊላይ ነበረት። ምስ መን ደኣ ኢኻ ፍርቂ ሰዓት ሙሉእ ክተዕልል ጸኒሕካ ኣታ ግናይ? በለትኒ። ምስ መን መስለኪ? ሕጺትኻ? ጽቡቕ ኣለኺ። እንታይ እያ ትብለካ? እንታይ እያ ደልያ? ናብኣ ቴሌፎን ንምድዋል ኢኻ እሞ ንዓይ ገዛይ ኣብጺሕካኒ። ኣቦይ ይሙት፣ ዝሰራሕክዎ ግፍዒ እዩ ከም ዘሕስረኒ ዘሎ። ሕስርቲ ኮይነ፣ ኣቦይ ይሙት እንዳበለት ነገር ከተልዕል ደለየት። ንኺድ ኢለኪ ነይረ እኮ፣ ንስኺ ኢኺ ገዛ ኣብጽሓኒ ግድነት ኢልክኒ፣ ኣይኮነን ድዩ? በልኩዋ። ኣብዚ ቀረባ እዋን ሓድሽ ባህሪ ክርእየላ ጀሚረ ኣለኹ። ምሳይ ሕደሪ ይብላ እሞ ትኣቢ። ገዛኣ ምስ ኣብጻሕኩዋ ድማ ትኹሪ። እንተ በልኩኻ ከሞ። ሕራይ እሞ እንታይ ግበሪ ኢኺ ትብልኒ? እንድዕልካ ደንቆሮ። ሕራይ እሞ ሕጂ ዶ ክመጸኪ? ኣይደልን እየ። እሞ እንታይ ክገብር? እንድዕልካ። እሞ ሕራይ ክልምነኪ። ገዛይ ወሲድካ ከም ኣቕሓ ጉሒፍካንሲ ሞት ተኾነ ኢላ ቴሌፎን ኣብ እዝነይ ዓጸወታ። ክድውለላ ኢለ ቴሌፎን ኣልዓልኩ እሞ መሊሰ ኣቐመጥኩዋ። ትምክሕተይ ተቓለሰኒ፣ ተማጎትክዎ፣ ሰዓረኒ። ዋላ እኳ ከም ትጽበየኒ እንተተረድኣኒ፣ ጨኪነ መደቀሲየይ ሓዝኩ። እንታይ ምዃኑ እንድዒ ግን ድቃስ ኣበየኒ። ውሽጠይ ባዶ ኮይኑ ተሰምዓኒ። ፍቕሪ የዕበድብደኒ ከይህሉ፣ መቸም ዕድመይ ዘፍቅደለይ ኣይመስለንን። ወዲ 18 ዓመት ጎበዝ ኣይኮንኩን። ወይስ ፍቕሪ ዕድመ ይውስኖን እዩ? ኣይፈልጥን እየ። ገሪሙኒ። ጉድ ዝረኸበ ኣረጊት ልበይ ንኽልተ ደቂ ኣንስትዮ ብማዕረ ክፈቱ ክእል እዩ ኢለ ተገረምኩ። ህይወት ጋሻ ነገር እያ። ገለ ገሊኡ ዋዛ እዩ፣ ሓንሳብ ሓንሳብ ድማ እቲ ዋዛ ይመርር። ኣብ መንጎ ክልቲኤን ክውስን ኣይከኣልኩን። ንሕማቕ ድዩ ንጽቡቕ ክትውስን ዘይምኽኣል ስቓይ እዩ። ልበይ ክደሚ ተሰምዓኒ። ዝኣሰርክዎ ቃል ኪዳን ከም እሾኽ ወግኣኒ። ኣብ ትሕቲ ጽላል ሽባኻታት ዝተረኽበ ፍቕሪን ደስታን ብቐሊሉ ዝርሳዕ ስለ ዘይነበረ፣ ነቲ ቁስሊ ልበይ መሊሱ ጎድኣኒ። ፍቕሪ ጥራይ ዘይኮነ ድማ፣ ኣብ ልዕሊ ፊያሜታ ዘንጸላለወ ሓደጋ መሊሱ ተሓሳሰበኒ። ሕጂ ክፍለይ ኣይክእልኒ። ከመይ ገይረ? ሰብ ፈቲኻ ሃንደበት፣ በቃ ኣኺልካኒ፣ ኣኺልክኒ፣ ጸጊበ ክበሃል ኣይከኣልን እዩ። ነዚ ክገብሩ ዝኽእሉ እንተልዮም ዕድለኛታትን ጽኑዓት እዮም። ኣነ ኣይተዓደልኩን። ድኹም እየ። ተላሊኻ ምፍላይ ኣይክእልን እየ። ስቓይ ይኾነኒ። ተዘክሮታተይ ክርስዕ የሸግረኒ። ዝፍጽሞ ነገር ኩሉ ስምዒተይ ስለ ዝትንክፈኒ፣ ናተይ ናይ ውልቀይ ገይረ ከትርፎ እየ ዝደሊ። ዕሽነት ምዃኑ ፈልጥ እየ። እንታይ እሞ ይገበር? ዓሻ እየ። እንዳበልኩ ብሓሳብ ክሕውትት ድሕሪ ምጽናሕ፣ ናብ ቤት ጽሕፈት ኮሎኔል በትሩ ደወልኩ። ኣይነበረን። ናብ ቤቱ እውን ደወልኩ። ኣይነበረን። ኣከታቲለ ናብ ሆቴላት እምባሴራን ኒያላን ደወልኩ። ኣብ ክልቲኤን እውን ኣይነበረን። ኣበየናይ ጉድጓድ እዩ ኣትዩ? እንዳመሰየ ኸደ። ጸኒሐ ካልኣይ ዙርያ ደወል ጀመርኩ። ሕጂ እውን ክረኽቦ ኣይከኣልኩን። ሃንደበት ካብ ርሑቕ ድምጺ ዝፍንጀር ነታጒ ተሰምዐ። ለይቲ ጸጥ በለ። ሃሩር ገይሩለይ ድቃስ ኣብዩኒ ክገላበጥን ከዕለብጥን ሓደርኩ። ንግሆ ጽቡቕ ስምዒት ከይተሰምዓኒ ናብ ስራሕ ከድኩ። እትው ክብል ቴሌፎን ካብዝን ናብትን እደዋወል ነበረ። እዋእ፣ ጓል ጸጋየ፣ ሰራዊት እኮ ግዜ የብሉን። ንዓኹም ደው ኢሉ ይጽበን እዩ። እንታይ ኮንኩም ኢኹም? ጋዜጠኛታት ሎሚ ድሕሪ ቀትሪ ኣብ ሰለስቲኡ ግንባር ኣትዮም ክሓድሩ ኣለዎም። ትእዛዝ እዩ። በለኒ ጓድ ኮሎኔል ኣምበሉ ካብ ወተሃደራዊ ጉዳያት መምርሒ ፖለቲካ ደዊሉ። መን ኣበየናይ ግንባር እንታይ ሒዙ ከም ዝስለፍ መደብ ኣውጽኤ ወዲኤ ነበርኩ። ድሉዋት እዮም። ሰዓት ክንደይ ኣርሚ ኤቪዬሽን ይብጽሑ? ሓተትክዎ። ልክዕ ሰዓት 14:00። ተቐቢለ ኣለኹ ጓድ፣ በልክዎ ብወታደራዊ ቋንቋ። እቶም ካብ ደገ ዝተኣዘዙ መሳርሒታት በጺሖም እንድዮም ጓድ? በጺሖም እዮም፣ በጺሖም እዮም ጓድ። ድሉዋት እዮም። ኣብ ዓውደ ኲናት ዝብተኑ ወረቓቕትኸ? እሶም እውን ተዳልዮም ኣለዉ። ዳሕራይ ክትርከብዎም ትኽእሉ ኢኹም። ሰዓት 13:00 ተመሊሰ ክድውል እየ። እሺ ጓድ፣ ትእዛዝ ተቐቢለ ኣለኹ። ብወታደራዊ ፕሮፓጋንዳን ጎስጓስን ሰፊሕ ልምዲ ዘለዎ ናይ ወታደራዊ ሓበሬታ መኮንን እዩ። ብዛዕባ ጸገማት ኤርትራ ዓሚቕ ኣፍልጦ ኣለዎ። ብዙሕ ኣይዛረብን እዩ፣ ግን ብሓይሊ እዩ ዝሰርሕ። ኣብ መንበሩ ተሰመረ መስል ካብ ቤት ጽሕፈቱ ኣይወጽን እዩ። ናይ ሓሶት ኣስናኑ ፈጺሙ የቐልቅለኒ እዩ። ኣስመራ ብወንበዴታት ኣብ ተኸበበትሉ ጽንኩር እዋን ብጥሜት ዝኣክል እየን ናይ ቅድሚት ኣስናኑ ረጊፈን። ወንበዴታት ከምተን ኣስናኑ ከይረገፉ ናብ ዝኾነ ቦታ ዝንቀሳቐስ ኣይመስልን እዩ። ናይ ኣብዮታዊ ሰራዊት ተጋድሎን መስዋእትን ክለዓል እንከሎ ንብዓት እዩ ዝቕድሞ። ረዛን ነቶም ናብ ግንባራት ዝኸዱ ናይ ዜና፣ ራድዮ፣ ቴሌቪዥን፣ ሲኔማን ፊልምን ፎቶግራፍን ጋዜጠኛታት ጸዊዓትለይ ስለ ዝነበረት፣ ወታደራዊ ዕጥቆም ለቢሶም ሓደስቲ ምሩቓት ወታደራት ይመስሉ ኣተዉ። ኩሎም መንእሰያት እዮም። በቲ ዘለበስዎ ዕጥቂ ድማ ኮሪዖም ነበሩ። እሺ ጓዶች፣ ዝተመደብኩምሉ ግንባር ኩልኹም ፈሊጥኩም ኣለኹም፣ በልክዎም። ኩሎም ፈሊጦም እዮም። ካብ መንጎኦም ነቶም መራሕቲ ጋንታታት ክኾኑ ዝተሓረዩ መዛንኦም እንዳጸዋዕኹ ኣላለኽዎም። ብጣቕዒት ተቐበልዎም። መንፈሶም ልበይ ተንከፈኒ። ጥዑይ ወንን መንፈስን ነበረ። ናብ ዓውደ ኲናት ንምኻድ ዝነበሮም ባህጊ ኣብ ገጾም ንበብ ነበረ። ብባህርየይ ስምዒታዊ እንድየ፣ ስምዒተይ ተንኪፉኒ፣ ክዛረብ እውን ቃላት ሓጸረኒ። ሕራይ በሉ፣ ካብ ብሎሚ ግቡእኩም ትፈልጡ ወተሃደራት ስለ ዝኾንኩም ምኽሪ የድልየኩም እዩ። ግን በጃኹም ብዝተኻእለኩም ክሳድኩም ኣድንኑ። የቕናዕኩም። ቻው፣ እናሸንፋለን፣ ኢለ ቀልጢፈ ገጸይ ኣዘርኩ። ንብዓት ክቋጽራ ዝጀመራ የዒንተይ ስለምንታይ መራሒ ናይ ኲናት ክኸውን ከም ዘይክእል ነገራኒ። ዶስ ኣዘዝቲ ኲናት እውን ትእዛዝ ክህቡ ከለዉ ከምዚ ናተይ ይስምዖም ይኸውን? ካልኦት ምስ ወጹ ፍሬው ዘሪሁን ብድሕሪት ተረፈ እሞ የዒንቱ ሰለምለም ከብለን ጀመረ። ገንዘብ ጥራይ ከይትብለኒ፣ በልክዎ። ሕጂ የድልየኒ ድዩ? ሚኒ ድራፍት ይጽበየኒ ኣሎ። እሞ እንታይ ደኣ ኣሎ? ሓተትክዎ። ቅድሚ ምኻደይ ሓደ ነገር ክነግረካ ደልየ። ቀጽል። ኣያ፣ ኩነታትካ ደስ ኣይበለንን። ኣየናይ ኩነታት ኢኻ ትብል ዘለኻ ወደይ? ድቃስ ስኢነን ዝሓደራ ኣዒንተይ ቀይሐን ነበራ። ምስታ ፊያሜታ ጊላይ ትበሃል ጓል ዘለካ ርክብ ደስ ኣይበለንን፣ በለኒ። ኣበይ ትፈልጣ? በልክዎ ተገሪመ። ኣነ ጥራይ መዓስ ኮይነ፣ ከተማ ብምሉእ እዩ ዝፈልጣ፣ በለኒ። ብምንታይ? ንኽንደይ ገዛ ምፍራስ ምኽኒት ዝኾነት መባልዒት እያ እዮም ዝብልዋ። ኣብ ኣስመራ ፍልጥቲ እያ። ንሓደ ክትቅበል ካልእ ክተፋኑ እያ ግዜኣ ኣሕሊፋቶ። ንኽንደይ ቤተሰብ ዘፍረሰት፣ ክንደይ ጀጋኑ ሽጉጥ ዘማዘዘት እያ። ንኽንደይ ጥዑያት ኣጸሊላ ደርበየት። ቀደም ካብ ኣሜሪካውያን ዘይትፍለ፣ ሕጂ ድማ ምስ ናይ ማእከል ሃገር ሰባት ሓደገኛ ክትከውን ትኽእል እያ። ስለዚ ሕሰበሉ፣ በለኒ። ብዛዕባ ካልእ ትፈልጦ ነገር ኣሎ ዶ? በልክዎ። ብጉዳይ ኣዋልድ ኣስመራ ኤክስፐርት እንድየ፣ በለኒ። ከንቲባ፣ ከንቲባ እንዲኻ? ሓቀ። ሕራይ፣ ብዛዕባ ኣዋልድ ኣስመራ በል ንገረኒ፣ ኢለ ዓደምክዎ። ከንቲባ ግዜ ዘጥፍእ ዓይነት ሰብ ኣይኮነን። ስለዚ ናብ ጉዳዩ ኣተወ። ክነግረካ፣ ኣዋልድ ኣስመራ ረብሓን ጃህራን እንተዘይኮይኑ ፍቕሪ ዝበሃል ነገር ኣይፈልጣን እየን። ዝፈትዋኻ ኮይኑ እንተተራእዩካ ሓቂ ከይመስለካ፣ ግሉጻትን ቅኑዓትን ኮይነን ይቐርባኻ። ናይ ሓሶት ፍቕሪ የርእያኻ። ፍሉይ ክእለት ናይ ሓሶት ፍቕሪ ኣለወን። ጃህረአን ድማ ዓዲ እዩ ዝሕድግ። እቲ ኩሉ ደሓን ዝኾነ ሰብ ናተይ እዩ ወይ ናተይ ነይሩ ምባል ይፈትዋ እየን። በዚ ፍቕሪ እንዳረኣያኻ በቲ ድማ ከም ትቐንእ እገብራኻ እሞ ዕረፍቲ ይኸልኣኻ፣ ይጭቕጭቓኻ፣ የጠራጥራኻ፣ ዝቐንዓ መሲለን የሳቕያኻ። ግን እዚ ኩሉ ናይ ብሓቂ ኣይኮነን፣ ሓሶት እዩ። ንፉዓት ተዋሳእቲ እየን። እቲ ዓሻ ድማ ኣብ መጻወዲኤን ኣትዩ ይቕርቀር። ደምካ መጽየን የዕጽምትኻ ግሂጸን ስጋብ ዝውድኣ ኣይፍንዋኻን እየን። ከም ቁርዲድ እየን ዝለግባኻ። ንዓኻ ስኢነስ እንታይ እየ ዝኸውን? ኣብ ምንታይ እየ ዝኣቱ? ናበይ ክኸይድ? ድሕሪ ሕጂ ንኻልእ ከፍቅር ኣይክእልን እየ። እንታይ እየ ዝኾኖ? ስለምንታይ ግን ገዲፍካኒ ትኸይድ? ይብላኻ። ሓቂ መሲሉካ ክትሓዝነላ ትጅምር እሞ ልብኻ ድማ ክመቓቐል ይጅምር። ጽንሕ ኢለን ድማ ሕጽይትኻ ወይ ሰበይትኻ እንታይ ዶ ሕልፈይ ትብጽሐን ኢኻ? ኣነ እውን የፍቅረካ እንዴ ክብላኻ ይጅምራ። ዕላምአን ንጹር እዩ። ቀዳማይ ልብኻ ሰሊበን ክበልዓኻ፣ ካልኣይ ድማ ኣብ በዓልቲ ቤትካ ወይ ሕጽይትኻ ክፈልያኻ። ጎራዙ ኣስመራ ንሓደ ወዲ ካብ ሰበይቱ ወይ ካብ ሕጽይቱ ክምንጥላ ከም ጅግንነት እየን ዝሓስቦ። ንሳ ዓይኒ ክንደይ ሰብኡት እንድያ ካብ ሓዳሮም ፈላልያቶም ክበሃለለን ሕጉስ እየን ዝብላ። ተውፅኣ ቆልዓ በይና ተትግህፀካ ድማ ሓደ ዘረባ እዩ። ምሸት ምሸት ከማዛብእ እንዳተፀዋውዓ ብዕስለ ይወፍራኻ። ናይ ማእኸል ሃገር ሰብ ፍቕርን ትምክሕትን ከይብሉንን ስለ ዘለዎ ተለቂሑ ተመርቂሑ ኣደናጊሩ ድዩ ጉቦ በሊዑ ንዓዓን ንመሓዙታን ሙሉእ ለይቲ ክጋብዘንን ዝሓተትኦ ክፍጽም ቃል ክኣትውን የምሲ። ሓንቲ ስራሕ የእትወኒ ትብሎ ሕራይ፣ ካልአይቲ ፓስፖርት ትብሎ ሕራይ፣ ሳልሰይቲ ወሰኽ ደሞዝ ወይ እውን ምዝውዋርን ካብ ቦታ ስራሕ ተሓቶ ሕራይ። ገሊአን ድማ ሓወይ፣ ሓፍተይ ወይ ሓወቦይ ያፍትሓለይ ይብልዎ ሕራይ። ንኹሉ ቃል ይኣቱ። መስኪናይ ብጸገማት ናይታ ዘውፅኣ ዘሎ ጓልን መሓዙታን ይጽመድ። ንሓፂን ብሩሱኑ ከም ዝበሃል ግዜን ትንፋስን ኣይህብኦን እየን። ስርሑን ዋኒኑን ገዲፉ ብዛዕባ እታ ዝፈትዋ ጎርዞን መሓዙታን ይኸውን ሓሳቡ። ዘፍቀረ ዓይኒ ብሉን መሓዙታ ተኣኪበን የዕጹምቱ እንዳገሃጻ ብልበን እንዳሰሓቓን ብዛዕባ ጽባቐ ናይታ ቆልዓ ኣጋኒነን ይዕልኦ፣ የራስንኦ፣ የጸልልኦ። ገለ ዕሽው ዝበሉ ናይ ማእኸል ዓዲ ሰባት ኩሉ እቲ ኩነታት ሓቂ መሲልዎም ሓዳሮም ወይ እውን ሕጺቶም ይጠልሙ። እንተዘይኮይኑ ድማ ባዕለን ኣድራሻ ገዝኡ ረኺበን ምስ ሓዳሩ ወይ እውን ሕጺቱ የባእስኦ። እቲ ሓዳር ቀደሙ እውን ንፋስ ተኣትይዎ እንተነይሩ ይብተን፣ ጽኑዕ እንተነይሩ ድማ ነቕነቕ ይብል። ግሂፀን ምስ ወድኦ ወይ እውን መኸዲኡ ምስ ቀረበ እንታይ ይገብራ ምስለካ? ብዘይ ዝኾነ ምኽኒት ምኹራይ ምኒን ምባል ትጅምር። ካልኣይ መዓልቲ ኸይርኤካ ምባል ትጅምር። መሓዙታ በብሓደ ከርሕቃ ጅምራ። መኸደይ ስለ ዝቐረበ እያ ከምኡ ኮይና ኢልካ ሓዚንካላ ዝያዳ ከተሐጉሳ ትፍትን። ስጋብታ ናይ መወዳእታ ሓርካም ትተርፈካ። ግን በቃ ዝኾነ ምኽኒት ደልያ ፍቕርን ቅንዕን ዝሓደራ ኣምሲላ ትባእሰካ። እስኻ ገንዘብካ ዘሪኻ ወዲእኻ ብዕዳን ዕንዲዳን ተጠላቒኻ መስሓቕ ሰብ ኮንካ ስለ ዝፍለያ ዘለኹ እያ ተባኢሳትኒ ኢልካ ብልብኻ ሓዚንካ እንዳኸድካ ንሳ ብውሽጣ ትስሕቀካ። ኣብ መወዳእታ ኮነ ኢለን ዝበኣሳኻ ፍትወት ዘይኮነስ ተንኮል እዩ። ሕስረተን ክሽፍና ሕሱራት እየን። መዕለቢአን ከየጣጥሓ ድማ ዝጉሕፋኻ ከይመስለካ። ኣብዚ ኸለኻ ምስ ካልእ ወዲ ምውፃእ ዝጅምራ እውን ኣለዋ። ብቕንእ ክትጽለል ትደሊ፣ ንሰን ድማ ኣወዳት ክበኣሱለን ከሪዓ መፍቶተን። ናይ ማእኸል ዓዲ ሰብ ድማ ዓሻ እዩ። ከይዱ ኣምባጓሮ ይልዕል። ገሊአን ግን ምስ ፍትወተን ከም ተፈላኻየን ከምስላ ዘይገብርኦ ነገር የልቦን። እንዳፈተዋኻ ከም ተፈላያኻ ዘምስላ ስለምንታይ ይመስለካ? ዋላ ገዛኻ ኣቲኻ ንኸይተዕርፍ ክትዝክረን ናይ ሓድሽ ዓመት ናይ ልደት ፋስጋ እንዳበልካ ዋዛ ሰባት ኣይኮኑን። ኣካይድአን ኣይፍለጥን እዩ። ኣትማን ሳዕሪ እየን። ንፍቕሪ ግዲ የብለንን። ፍቕሪ እንታይ ምዃኑ ኸማን ዘይፈልጣ ዝፈልጥኦ ጥቕምን ጥቕሚ ምጉያይን ጥራይ እዩ። እዋይ ኣዋልድ ኣዲስ ኣበባ ኣብ ቅድሚ እዚአን ካብ መልክዕ በል ካብ ጠባይ በል ብኹሉ ተዓደላ። እመቤታት እንዴን ተፈቴናኻ ፈቴናኻ ተጸሊአናኻ ድማ ከምኡ። ካብ ጥቕሚ ፍቕሪ እየን ዘቐድማ። ኣብ ናይ መሃያ ሰሙን ጋብዘኒ ትብል ጓል ኣዲስ ኣበባ የላን። ስጋ ብዓንቀርካ እያ ትጋብዘካ። ኣብ ካልእ ግዜ እውን ከም ተጸገምካ ተሪኣ ሱቕ ኣይትብለካን እያ፣ ዘለዋ እያ ትህበካ። ኣብ ኣስመራ ግን ሃባ እንተዘይኮይኑ እንካ ትብል ቃል ኣይፈልጣን እየን። ሳንቲም ቀያሕ ኣይትወፀን እያ። በዚሑ ተባሂሉ እታ ናይ ተጋሩ ሽሮ ይጋብዛኻ። ንዕኡ እውን ብኽንደይ ልማኖ እዩ። ኢደን ኣይፍትሓለን እዩ። ሓደ መዓልቲ ዕድለይ ኮይኑለይ መጽሓፍ ተዝጽሕፍ ካብ ኣዋልድ ኣስመራ ተጠንቀቕ ብዝብል ኣርእስቲ መጽሓፍኩ ነይረ ኢሉ ብዛዕባ ጠባይ ደቂ ኣንስትዮ ኣስመራ የዕለለኒ። ብዙሕ ሓሴናኸየን ግዲ በልክዎ። ንብዙሓት ተዓዚበየን እየ፣ ግን ኣብ መጻወድየን ኣይኣተኹን። እዚ ኩሉ ዝነግረካ ዘለኹ ክጥንቀቕ ደልየ። ብዘይካ ረብሓ ፍቕሪ ይፈልጣን እየን። ካብ ሓፈሻዊ ሓሳብ ተበጊስና ኩለን ከምዚአን ክንብል ንኽእል ኣይመስለንን። ዋላ እኳ ከም ዝበልካዮ ዝገብራ ገለ ደቂ ኣንስትዮ እንተለዋ ኩለን ከምኡ እየን ኢልና ምድምዳም ግን ቅኑዕ ኣይኮነን ኢለ ክካትዖ ፈተንኩ። ክትርኢ እንዲኻ፣ ኣብ ነብስኻ ክትሪኦ ኢኻ። ከምኣ ኸማን ናይ ማእኸል ዓዲ ኣወዳት ብምድንጋርን ምትላልን ውሩይ የለን። ንኽንደይ ዓበይቲ ሰባት ዘጸለለት፣ ክንደይ ሓዳራት ዝበተነት፣ ሽጉጥ ዘማዘዘት እያ። ይቕሬታ ግበረለይ እምበር ኣይተዓሹ። ንስኻ ገርህ ኢኻ። ልብኻ ንጹህን ቅኑዕ ኣተሓሳስባን ስምዒትን ዘለካ ሰብ ኢኻ። ንሰብ ትሓዝንን ብተፈጥሮኻ እውን ርህሩህ ኢኻ። ነዚ ድማ ሓንቲ መደናገሪት ሰብ ክትጻወተልካ ክርኢ ዘይደሊ በለኒ። ከንቲባ እንዳተዛረበ እንከሎ ብእዝነይ እንዳሰማዕኽዎ ብልበይ ግን ምስ ፊያሜታ ብዛዕባ ዝነበረና ርክብ ሓስብ ነበርኩ። ሓቂ እዩ፣ ከይተረዳእኒ ኣብ ውሽጠይ ኣትያ ነበረት። ቀትሪ ብቴሌፎን፣ ለይቲ ብኣካል ካባይ ትፍለይ ነበረትን። ክልቴና ተጣቢቕና ነበርና። ከምቲ ከንቲባ ዝበሎ ብምልምማድን ስምዒትን ሒዛትኒ ነበረት። ፍቕሪ እንታይ እዩ? ልምዲ ምልምማድ እዩ። ለሚደ ኣለኹ። ምልምማድ የተኣሳስር፣ ትዝታታት ይፈጥር፣ ምፍላይ ድማ ስቓይ ይኸውን። ስቓይ ምልምማድ። ሕማቅ ቅንኢ ኣብ ልቢ ይእጎድ። ሽዑ ናይ ልምዲ ባርያን ግዙኡን ምዃን ስዕብ። ኣብቲ ደረጃ ክበጽሕ ዝተረፈኒ ነበረን። ከምቲ ከንቲባ ዝበሎ ተታልነኒ ዶ ትህሉ? ፊያሜታ ተታልለኒ እያ ዝብል ሓሳብ ክኣምኖ ጸገመኒ። ከምቲ ከንቲባ ዝበሎ ኣነን ፊያሜታን ዝተላለናሉ ሰሙን ሓደ ክልተ መሓዙታ ኣብ መኪና የጠፍኣን ነበራ። ሪሞርኪዮ ኮይነን ኣሸጊረናን ነበራ። ስለ ዝፈትዋ ግን ይፈትወን፣ ስለ ዘኽብራ እውን የኽብረን ነበርኩ። ንዓ ምሕጓስ ደስ የብለኒ ስለ ዝነበረ ይሕጉሰን። ነዚ ዝገብር ዝነበርኩ ግን ንጃህራ ወይ ራእዩለይ ዘይኮነስ ካብ ፍቕሪ ተበጊሰ ነበርኩ። ከታልላኒ፣ ክላጽያኒ፣ ከራግፋኒ ብውሽጠን ሓደ ሓድሽ ዝብላዕ ዓንጃል ከዓ ተረኺቡ እንዳበላ ይበልዓ ይሰትያ ነይረን ማለት ድዩ? ክኣምኑ ከበደኒ። ከምቲ ከንቲባ ዘዕለለኒ መሓዙታ ብዛዕባ ጽባቐን ዝናን ፊያሜታ እንተዘይኮይኑ ካልእ ዕላል ኣይነበረንን። ብተዘዋዋርስ ንዓዓ ምርካበይ ስጋብ ክንደይ ዕድለኛ ምዃነይ እሞ ካብኣ ንኸይፍለ ድየን ዝደፍኣኒ ነይረን? ንርእስከ ግን ኣብ ቀረባ እዋን ንድሓር ፊያሜታ ክትቅየረኒ ጀሚራ ኣላ። ከምቲ ቀደም መሓዙታ ኣይትጽውዕን እያ። ክርእየን እውን ኣይትደልን። ብዘይካ ጽማቕን ጸባን ካልእ ነገር ኣይትወስድን፣ ኣይትጋበዝን። ኣነ እውን ክሰቲ ኣይትደልን። ገንዘብ ከውፅእ እውን ደስ ኣይብላን። ሓዚናትለይ ዶ ትኸውን? ዋላስ ንግብዣን መስተን ዘውፅኦ ገንዘብ ኣኪበ ኣብኣ ከውዕሎ ደልያ ትኸውን? ኣየናይ ይኸውን? ንጥቕሚ ክትብል ድያ ቀሪባትኒ? ከምኡውን ካብ ሕፂተይ ፈልያ መዕለል ክትገብረኒ ጥርጣረ ሓደረኒ። ክፈልጥ ደለኹ። እሞኸ ክትነግረኒ ዘይደለየቶ ነገርከ እንታይ ይኮን እዩ? ምጭቕጫቕ ምኹራይ ምሳይ እንከላ ብሓሳብ ኣርሒቕካ ምጋሽ ጀሚራ ኣላ። እንታይ ይኮን ይኸውን? ክገርመካ ኣይትፈልጣን ኢኻ ይበሃል ይብሉ ናይ ሓመይቲ ወረ እዩ። እዚ ከተማ ድማ ብሕሜታ ፍሉጥ እዩ። ድንግል ኣይኮነትን፣ ትዘውር እያ። ግን ትዘውር ከም ካልኦት ጋቢ ተሸፊና ዘይኮነት ፊት ንፊት እዩ በልክዎ። ከም ድሌትካ ኣብ ዓውደ ፍቕሪ ኣነ ብኣ ኣ ኣ ኣ እየ ዝኣምን በለኒ። ማእኸል ፍቕሪ ኸ ተፈጢሩ ድዩ በልክዎ እሞ ብዋዛ መኢሰማ፣ መኢገማ፣ ኣኢሴማ፣ ኣኢወማ፣ ኢሰፓኣኮ፣ ሁገኣዘ፣ ገማግል ወዘተረፈ። ብኣሕፅሮተ ቃላት ምዝራብን ፋሽን ናይ ግዜና ኮይኑ ከም ዘሎ ትዝ ኢሉኒ። ኣ ኣ ኣ ኣ ኣርባዕተ ኣ ኣለልየን፣ ኣምጻየን፣ ኣሐጉሰን፣ ኣባርረን ማለት እዩ። ኣነ በዚ እየ ዝኣምን። እሰን እውን እንተኾና በዚ ኣተሓሕዛ ዕጉባት እየን። ጨው ምድሪ በለ። ንደቂ ኣንስትዮ ጨው ምድሪ እንዳበለ ምጽዋዕ እዩ ዝፈቱ። ንዑ ኩለን ደቂ ኣንስትዮ ጨው ምድሪ እየን። ኣየ ከንቲባ፣ እዚ ከተማስ ብዘይ ባእኻስ እንታይ ምኾነ በልክዎ። ምኻደይ ነዘን ጨው ምድሪ ናይ ኣስመራ ኩለን ብራድዮ ሓብረለይ ኢኻ። ከንቲባ ድሕሪ ዓወት ተመሊሱ ክመጽእ እዩ በለለይ። ቻው" በለኒ። "ከንቲባ፣ ነብስኻ ሓሉ፣ ሕራይ ዶ?" በልክዎ። ከንቲባ ኣብ ርእሰይ ጥርጣረ እትዩለይ ከይዱ። ዋላ እኳ እምነተይ ኣብ ቦትኡ እንተነበረ፣ ካብ ምጥርጣር ግን ፈጺመ ነጻ ክኸውን ኣይከኣልኩን። ብሓቂ ከምቲ ሰባት ዝብልዎ ዶ ትኸውን? ብዛዕባ ጠባያ ዝዕለል ተጋነነ ክኸውን ይኽእል እዩ። ሰብ ካብ ርእሲ ሰብ ኣይወርድን እዩ። ኣብ ዓይኑ ዘሎ ጉንዲ ዘይረኣየ፣ ብዛዕባ ኣብ ዓይኒ ብጻዩ ዘሎ ገፈል እዩ ዝዛረብ። በቲ ሓደ ድማ ሓዊ ዘይብሉ ትኪ ኣይረአን እዩ ይበሃል እዩ። ጸወታና ግን ጸወታ እንተኾይኑ ማለት እዩ፣ ክገድፎ ኣይደለኹን። ስጋብ ክሳደይ ኣትየዮ እሞ ናበይ ከ ክገድፎ? ምናልባት እውን ገለ ትምህርቲ ከኣ ረኽበሉ ኸውን። ኣተሓሳስባይ ጉጉይ ከም ዝነበረ ይሰኣንኩዎን። ምናልባት እውን ፍቕሪ ሂዙኒ ይሕሉ። ንሱ ድማ ኸውን ብቕኑዕ መገዲ ክሓስብ ዘይምኽኣለይ። ፍቕሪ ዝሓዞ ሰብ ትኽክል ክሓስብ ኣይክእልን እዩ ዝበሃል። ፍቕሪ ዘይነበረ ሓድሽ ኣመል የምጽእ። ነቲ ዓቢ ናብ ቆልዓ፣ ነቲ ጭዋ ናብ ባዕለገ፣ ነቲ ኩሩእ ናብ ሕሱር፣ ነቲ በሊሕ ናብ ዓሻ፣ ነቲ ዓቃል ናብ ሓራቕ፣ ነቲ ፈጣጥ ናብ ዕውር ይገብሮ ይበሃል። ፍቕሪ ዘይገብሮ የብሉን። በንጻሩ ድማ ነቲ ፈራሕ ጅግና፣ ነቲ በዓለገ ጭዋ፣ ነቲ ስሱዕ ለዋህ፣ ነቲ ዓሻ ለባም፣ ነቲ ተዛራባይ ዓባስ፣ ንዘዋር ቆራቢ ክገብር እውን ይኽእል እዩ። ንዓይ ከ እንታይ ገይሩኒ ይህሉ? ኣይፈልጥን እየ። ብዛዕባ ነብሰይ ክፈልጥ ተመነኹ። ከምዚ ዓይነት ሓሳብ ነብስኻ ምዕሻው እዩ በልኩ። ናብ ቤት ጽሕፈት ኮሎኔል በትሩ ደወልኩ። ጸሓፊኡ ብኣገዳሲ ጉዳይ ስራሕ ናብ ኣዲስ ኣበባ ሃንደበት ከም ዝገሸ ነገረኒ። "መዓስ ምለስ ኸውን?" "ኣይፈለጥኩን ጎይታይ። ብሓደ ኣገዳስን ሕጹጽን ጉዳይ እዩ ነይሩ። ዝምለስሉ መዓልቲ ኣይፈለጥኩን።" ቴሌፎን ዓጸኽዋ። ኣባላት ድሕነት ህዝቢ ንዝኾነ ነገር ብሚስጥር እዮም ዝሕዝዎ። ዜና ተላኢኹሎም ከማን ሚስጥር ኢሎም ኣብ ናይ ሚስጥር ሰነድ እዮም ዘቐምጥዎ። ብዛዕባ ፓራዲዞ ዝበጽሓና ሓበሬታ ንመን ከም ዘሕልፎ ጠፊኡኒ ጭንቕ በልኩ። ንዘይከውን ሰብ ነጊረ፣ ዳሕራይ ብፍላጥ ይኹን ብዘይፍላጥ ንጸላኢ ከይነንቅሖ ስግኣት ስለ ዝሓደረኒ፣ ግድን ንኮሎኔል በትሩ ክጽበ ነበረኒ። መዓልታት ሓለፉ። ሮማን ዝሰደደትለይ ካሴት ምብጽሑ ክተረጋግጽ ደዊላ ነይራ። እቲ ካሴት በጺሑኒ ነበረ። መደወሊኣ ግን ንሱ ጥራይ ኣይነበረን። ኣስመራ ትመጸሉ መዓልቲ ንኽትነግረኒ እውን ነበረ። ናብ ዓውደ ኲናት ንምብጋስ ኣብ ተጠንቀቕ ከም ዝነበርኩን ኣብ ዝኾነ መዓልቲ ክንብገስ ከም ንኽእልን ነገርኩዋ። ብሓቂ ድማ ምድላዋታይ ወዲኤ ዝብገሰሉ መዓልቲ ጥራሕ እየ ዝጽበ ነበርኩ። እቲ ኲናት ሎሚ ዶ ጽባሕ ይጅምር እንዳተባህለ ኩለን የእዛን ናብ ናቕፋ ተተኺለን ነበራ። ኣብ ፈቐድኡ ወጥሪ ዓሲሉ ነበረ። ኣብ ገጽ ወፋሮ ቀይሕ ኮኾብ ጭንቀት ይረአ ነበረ። ገጽ ናይ ጓድ ሊቀመንበር ንምርኣይ ዘይተረበጸ ኣባል ኣይነበረን። ታሪኽ ናይቲ ዕለት ንምንባብ ገጾም ናይ ኣብዮታዊት ኢትዮጵያ ዕለታዊ ታሪኽ፣ ዓወትን ስዕረትን፣ ደስታን ሓዘንን፣ ጸገማትን ፍትሓቶምን፣ ተስፋን ዕርበትን ኩሉ ተመዝጊቡ ዝረኣየሉ ገጽ እዩ። ተቐማጦ ከተማ ኣስመራ እዚ ቅንያት እዚ እንታይ ከም ዝሰምዑ እንድዒ፣ ከም ደርሆ ብእዋኑ ኣትዮም ምስፋር ጀሚሮም ኣለዉ። ከተማ ጽምጽም ኢሉ፣ ጎደናታት ናተይን ናይ ፊያሜታን ጥራይ ነበሩ። ከም ወትሩ ኣብ ኣፍ ደገ ካራቨል መሳርዕ ማካይን ኣይነበራን። እታ ገኝን ኣኽላባታን ጥራይ ኣብ ጎደናታት ይረኣዩ ነበሩ። እታ ገኝ ጽልልቲ ኮይና ካብ ሰብ ኸልቢ ይሓይሽ እንዳበለት ከተእው ትሓድር ነበረት። ኮራኩር ኣብ ቅርጫት ሒዛ ትዘውር። ኣኽላባታ ኣብ ዝኸደቶ ከቢቦማ ይኸዱ። ኣብ ዝደቀሰቶ ከቢቦማ ይድቅሱ። ንሶም ከለዉ ኣየናይ ወዲ ክቐርባ? በጃጅሎም ዶ ክቐትልዎ ኮይኖም? ቀደም ሓደ ኣዝያ ትፈትዎ ኣፍቃሪ ነይርዋ። ልዕሊ ነብሳ እንዳፈተወቶ ጠለማ ኣይከኣለቶን፣ ተጸለለት። "ኣነ ሰብ ኣይፈቱን እየ፣ ኣደ ኣኻልብ እየ እሞ ኣደ ኻልብ በሉኒ" ትብል። ጥዑም ድምጺ ነበራ። ሓለፍቲ ጎደና ብዝተኽቡላ ሰናቲም ድማ ትናበር ነበረት። "እንታይ ደኣ ዓጺኻኒ? ኣነ ኸማን ዘይዓጸኹኻ?" በለትኒ ፊያሜታ። ካብ ሰብ ከልቢ ይሓይሽ ትብል። ግናኸስ ብደይ ሰብ ክትነብር ኣይትኽእልን እያ። ብዘይ ሰብ መን ዶ ክነብር ይኽእል እዩ? ኣምላኽ ከማን ንባዕሉ ብዘይ ሰብ ምሃለዎ ዶ? እንዳበልኩ ብዛዕባ ተጸልልቲ እታ ገኝ ይፈላሰፍ ነበርኩ። ስቕተ ኢለ ኣይትሕጐስን እያ። ኩሉ ሓሳባተይ ምስኣ ክህሉ እያ ትደሊ። ስቕተ ኢለ ብዛዕባ ሮማን ምሕሳብ ዝጀመርኩ ይመስላ እሞ ነገር ትጅምረኒ። እንታይ ኾንክ ደኣ ክትዓጹኒ? ሓተትኳ። እስኻ እትኸደሉ መዓልቲ ከም ጥንስቲ ምቑጻር ሰልችኒ በጃኻ። ኣቦ ይሙት። እዋይ ዝወፈራ ብምባል ምስ ዕድል ኣማረረት። እዚ ቅንያት ሰሓቓን ጸወታኣን ጠፊኡ ካብ ዓዲ ሓዘን ዝመጸት ጋሻ መሲላ ኣላ። እሞ በልክዋ። እሞሲ ንዓኻ ዘረስዓኒ ወዲ ክደሊ ኣለኒ። ንስኻ ድማ ናብ ሕጺትኻ በለትኒ። በቃ እዚ እዩ በልክዋ። ኣብዘን ውሕዳት መዓልታት ናይ ሓሶት ኩርኣ ገዲፋ ምምራር ጀሚራ ኣላ። ሕዝን፣ ትክዝ፣ ፍዝዝ፣ ድንዝዝ ትብል። ክንድቲ ኣነ ከዛርባ ትደልዮ ኣብ ከቢድ ስቕታ ተዋሒጣ ሕዝን ትክዝ ኢላ ከም ሓድሽ ሰብ ንነዊሕ እዋን ኣተኲራ ትጥምተኒ። ከምዚ ክትገብር ከላ ብዓይኒ ፍቕሪ ትርእየኒ ዘላ ኮይኑ ይስምዓኒ። ኣብ ውሽጢ ኣትየ ክሪኣ እንዳደለኹ ይጭነቕ። ሕጂ ተረዲኡኒ፣ ክትገድፍኒ ደሊኺ ኣለኺ ማለት እዩ ኢለ ዋዛ ወሰኽኩሞ። ንስኹም ደኣ ኣይኮነን ዶ ነፍቃሪ ሃገር ከማን ትኸድዑ በልክዋ። ሰሓቐት። እወ፣ ከምዚ ክትስሕቂ ከለኺ ዘጸብቐልኪ፣ ሓዘን ናትኪ ይኮነን በልክዋ። ኣቦይ ይሙት ካብ ብሕጂ ዘይስሕቕ። ኢሂ ፊያሜታ። ኣይርዳእካን እዩ በጃኻ፣ ወይ ኣነ ግዲ ኢላ ከናፍራ ብሓዘን መጠጠተን። ክጠልመካ ዝደለኹ ይመስለካ ኣሎ ምሽ? እንካስ ከይደይ ጥቓዕ በለትኒ። እሞ እንታይ ደኣ እዩ ኢለ ጥቓዕኹላ። ኣቦይ ይሙት ትገርም ኢኻ ደንቆሮ በለትኒ። እሞ ካልእ እንታይ ኣለዎ ንገርኒ በልክዋ። ኣይነግረካን እየ። ካባይ ተሓቢእዮ ነገር ኣሎ ፊያሜታ? ኣነ ንስኽን ከምዚ ኢና በልክዋ። ናይ ውልቀይ ጸገም እዩ፣ ባዕለይ ክፈትሖ እየ በለትኒ። ዋላ ሓደ ዝሕግዘኪ ነገር የልቦን ማለት ድዩ? ዋላ ሓደ ኢላ ንብዓታ ኣፍሰሰት።